كل الرغاف. بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم። السلام عليكم ورحمة الله وبركاته። የተከበራችሁ ወንድሞቼ እህቶቼ፣ መላ ዓለም ትገኙ፣ السلام عليكم ورحمة الله وبركاته። በትግርኛና በአማርኛ ፕሮግራሙ እናደርገዋለን ዛሬ። እሱ ደግሞ ጉዳዩ የዲያስፖራ ተጋሩ ለምንድን ነው የሰላም ጉዳይ ያልተቀበሉት የሚል አርዕስት ነው። በትግርኛና በአማርኛ እንናገራለን። ምንድን ነው ችግሩ? ለምንድን ነው ሰላም አንፈልግም ብሎ ትግራይ ዲያስፖራ የተቃወመ ያለ ለምንድን ነው? እና ሀሳብ ገብቶ መስጠት የሚፈልግም ይችላል ማለት ነው። እስኪ ድምፅ ጥሩ እየሆነ ነው። እሱ ደግሞ ጉዳዩ የዲያስፖራ ተጋሩ። ኦኬ፣ ተማም። እዚ ናይ ሰላም ጉዳይ ሲ ንምንታይ እቲ ዲያስፖራ ኣይቅበሎን ኢሉ ኣብዩ ዘሎ? እንታይ እዩ ሽግሩ? ካብ ምንታይ ተላዒሉ እዩ? ንምንታይ እዩ? ምክንያቱ ሲ ንሕና እቲ ንህዝቢ ትግራይ እንደልዮ ንምነዮ ዝነበርና ሲ እቲ ጦርነት ጠጠው ኢሉ ኩሉ ሰብ ከዓ ናብቲ ሰላም ኣትዩስ ነቲ ህዝቢ ተጎዲኡ ዘሎ ንክሕግዝ ንክረድእ፣ ህዝብና ከዓ ተኩሲ ምስማዕ ክተርፎ፣ ካብ ድሮን ህዝቢ ምጥፋእ ክድሕን እዩ እቲ ዓላማ መስለኒ። ስለዚ እቶም ሰብ ጉዳይ ዝነበሩ ንባዕላቶም እቶም ባዕላቶም ጦርነት ዝጀመርዎ ኣካላት ሲ ባዕላቶም ከይዶም ከዓኒ ሰላም ይሕሸና፣ ሰላም እዩ ንህዝብና ዘርብሕ ኢሎም ከይዶም ማለት እዩ። ስለዚ እንታይ እዩ፣ ንምንታይ እዩ እቲ ኣብ ዲያስፖራ ዘሎ ሲ ብተፈላለየ መልክዕ ዘርኢ ዘሎ ሰላም ኣይንደልየና፣ ፍትሒ፣ ዕጥቂ ኣይንፈትሕን ዝብል ዘሎ? ካብ ምንታይ ተበጊሱ እዩ? ንምንታይ እዩ? እንታይ ንመን ከርብሕ ኢሉ እዩ? እንድሕር ንህዝቢ ዝቃለስ ነይሩ ሲ እዚ ኣብ ዲያስፖራ ዘሎ ንህዝቢ ትግራይ ዝብል እንድሕር ኮይኑ ሲ እንታይ ኮይኑ እዩ እሞ ሕጂ ደኣ ኣይደልን ዝብል ዘሎ? እስከ ያሲን ሰላም፣ ስደደለይ ሪኩዌስት ሕተተኒ እንታይ ሽሙ ከእትወካ። ቪድዮ ሕተተኒ እሞኒ፣ ምክንያቱ ኣብዚ ናትካ ኣነ ክሰደልካ ኣይመፀለይን ዘሎ። وعليكم السلام ورحمة الله وبركاته። ኣብዚ ክትሰደለይ ትኽእል ኢኻ ንክትኣቱ፣ ምክንያቱ ሕጂ ፍሬንድ ኢና። እስኪ በዚ ክርእየካ እሞ እንድሕር በዚ ከእትወካ ክኢለ። ያሲን። ኣይመፀለይን። ሰምዓኒ ኣለኻ ያሲን? እስከ ስደደለይ፣ ኣይሰደድካለይን። ኺካ ቪድዮን ኺካ ትልመይ፣ ኺካ ሰዋትየካን ቶኢንደይ። ስቶቫ ስተዲትና እስኪ ክሪኦ ደግሞ። ያሲን 100 እየ፣ 100 ኤስ። ያሲን። ንምንታይ ይመፅን ዘሎ ደኣ? ኮንስቲት። ኦኬ፣ እሞ ኣብዩ ኣሎ እንታይ ሽሙ ከዓ ኣይመፀለይን ዘሎ ያሲን። መሰንጀር ደውለለይ፣ በቃ ብድምፂ ክንገብሮ ማለት እዩ። ከይ ምስኻ ቆፀራ ስለ ዘለካ፣ ብድምፂ ደውለለይ። ኣላሁ ሙስተዓን። እስከ ብመሰንጀር ደውለለይ እሞ። ኦኬ፣ በዚ ደዊልካለይ ኣለኻ። ኦኬ፣ ተማም። ኸላስ ድምፂ ክንገብሮ። መሰንጀር ይድውለልካ ኣለኹ። ኦኬ፣ ብመሰንጀር ይድውለልካ ኣለኹ እሞ። ኣሎ። ብመሰንጀር ይድውለልካ ኣለኹ፣ ያሲን፣ ብመሰንጀር ይድውለልካ ኣለኹ። ንኣኑ ቪድዮ ኣይመፀንን ዘሎ ናብዚ። Jag ringer dig genom Messenger. ኣይመፀን። ያላ ደሓን ብእንታይ ሽሙ ንግበር፣ ብድምፂ ንግበር። በዚ መሰንጀር ክድውለልካ፣ በዚ መሰንጀር ይኹን ኸላስ፣ ምኽንያቱ ኣይመፀን። ወዓለይኩም ሰላም ወረሕመቱላሂ ወበረካቱ። ኣሕዋት፣ كيف الحال كلهم? ከመይ ኣለኹም? እንዴት ናችሁ? ሰላም ናችሁ? ጉዳዩ በምንድን ነው? ዲያስፖራ ትግራይ ለምንድን ነው ሰላም አንፈልግም ብሎ ብዙ ነገር እየተናገረ ነው። ዴሞንስትሬሽን እየወጣ ነው። ምንድን ነው ምክንያቱ ብላችሁ ታስባላችሁ እናንተ? ሀሳብ ያለው ሰው መናገር ይችላል። እኔ የምጠይቀው ምንድን ነው፣ ዲያስፖራ ትግራይ ለማን እየተታገለ ነበር? ለህዝብ ወይ አይደለም? የህዝብ የሚታገል ከሆነ ደግሞ ህዝብ የሚያስፈልገው ሰላም ነው። ሁሉ ኢትዮጵያዊ ሰላም ሆኖ አብሮ ለመኖር ይህን እድል ተገኝቶ አልሐምዱሊላህ ከጦርነቱ ይቅርብን ብሎ እንደዚህ ደርሰዋል። ያሲን፣ ኣነ ባዕለይ ክድውለልካ መሰንጀር፣ ለኣኑ ናብዚ ኣይመፅን እዩ። ኣላሁ ሙስተዓን። ብመሰንጀር ተቐበለኒ ያሲን። ያሲን፣ ትሰምዓኒ እንድሕር ኣለኻ ብመሰንጀር ተቐበለኒ። ለኣኑ ዋትስኣፕ ኣብዚኣ ቴሌፎን እዩ ዘሎ፣ ክቐበለካ ኣይክእልን እየ ብኡ። ትዕቢት፣ እወ፣ ትዕቢት እዩ። እወ፣ እንታይ ደኣ ትዕቢት ትቕድማ ንውድቀት። የስ፣ ትኽክል። ትዕቢት እዩ እምበር ሕጂ ደኣ እንታይ እዩ? በቃ ጦርነት ፈቲኖም፣ ጦርነት ብጦርነት ክንዕወት ኢና ኢሎም ፈቲኖም ኣይኮነሎምን ማለት እዮም። ሕጂ ኸዓ ህዝቢ እንዳሃለቀ፣ ህዝቢ እንዳጠመየሲ፣ ንምንታይ እዮም ሕጂ ሰላም ኣይንደልን ኢሎም ዝከራኸሩ ዘለዉ? ያሲን፣ በዚ ይድውለልካ ኣለኹ ኣነ። ኣነ ብመሰንጀር ይድውለልካ ኣለኹ፣ ብመሰንጀር ክትዛረብ፣ ምኽንያቱ ብኻልእ ኣብዩ እዩ። እሞ ትዕቢት ኮይኑሲ ንህዝቢ ይህለቕ ድዩ? ተሪፉ ዘሎ ህዝብስ ይሙት ድዩ? ዋላስ እንታይ እዩ እቲ ሓሳብ? ኦኬ፣ ተማም፣ ሓራይ በቃ። ኦኬ፣ ሓውና ክኣቱ ኢሉ ዝሓሰበ፣ ካልእ ፕሮግራም ስለ ዘለዎ በቃ ደንጊዩ ማለት እዩ። ማፊ ምሽኪላ፣ ጸገም የብሉን። ሕጂ ሲ ኣነ ዝብል ዘለኹ ሲ፣ እንድሕር ናይ ብሓቂ ንህዝቢ ትግራይ ዝሓስብ ኮይኑ እቲ ዲያስፖራ ዘሎ ሲ፣ ኣብ ንባዕሉ ኣብ ጽቡቕ እንዳነበረ፣ ኣብ ሰላም እንዳነበረ፣ ደቁ ሓቒፉ፣ እሞ ሕጂ ህዝቢ ትግራይ ከም ትርእይዎ ዘለኹም ሲ፣ ዝበልዖ ስኢኑ እንዳለመነ ይውዕል ኣሎ። ለማኒ ገይሮሞ። ባንኩ ተዓጽዩ፣ ገንዘቡ ተዓጽዩ፣ ኣብዚ ጸገም እዚ ኣእትዮሞ። ትርእይዎ ኣለኹም። ከምዚ ዓይነት እንዳበጺሕዎ ኣሎ እዚ ኩሉ ሰብ ዝሪኦ ዘሎ። በቃ ብኸምዚ ብምጽቕቓጥ እዩ ዘሎ። ምንም ንሞይ ጸጋ እውን፣ እንታይ ኢኹም ክትብሉ እዮም? ምንም እዩ። ብሰልፊ እውን የለን። ብጣዕሚ ስለ ዝተቸገሮ። ህዝቢ እንታይ ይብል ኣሎ? ስምዕዎ። እዚ እንዳረኣኻሲ፣ እዚ እንዳረኣየሲ፣ ዲያስፖራ ትግራይስ ኣብ ኣሜሪካን ኣብ ኤሮጳን ኣብ ዓዲ ዓረብን እንዳተቐመጠሲ፣ በሎም በሎም ኢልካ ወፂኻ ሕጂ ኣብ መንገዲ እንዳኸልከልካ ኣብ ናይ ኢትዮጵያ ኤርላይንስ እንዳኣተኻ ዴሞንስትሬሽን እንታይ ማለት እዩ ደኣ እዚ ደኣ? እንታይ ማለት እዩ? ንመን ረብሓ እዩ እዚ ከምኡ ዝግበር ዘሎ? ወላስ ንባዕሎም ነቶም ዲያስፖራ ዘለኹም ንዓኹም ረብሓኹም ስለ ዝጎደለኩም ድዩ? ምኽንያቱ ህዝቢ ናይ ብሓቂ ህዝቢ ዝሓስብ ሰብ ተኾይኑ፣ ኣልሓምዱሊላህ፣ እዚ ሰላም እዚ እሞ ብሓፂር እዋን ከም ዝመፅእ ኢልና፣ ምኽንያቱ ኣብ ጦርነት ዝሰዓረሉን ዘይሰዓረሉን ሰብ የለን፣ ኩሉ ተጎዳኣ እዩ። እዛ ጦርነት እዚኣ መፂኣ ዘላ ከዓ ንኩሉ ለኪማቶ እያ። ኢትዮጵያ ብምሉእ ለኪማቶ፣ ኤርትራ ተለኪሙ፣ ኩሉ እቲ ተሓዋዊሱ ኣብቲ ጦርነት ዝነበረ፣ ኣብቲ ፖለቲካ ዝነበረ ኩሉ ሞይቱ እዩ። መን እሞ ካብዛ ጦርነት እዚኣ ዝተጠቀመስ መን ኣሎ እዩ? ንሳቶም ከዓ ኣብቲ መጠረሽታ ዓቕሞም ምስ ተፀንቀቖም ማለት እዩ፣ ምስ ወድኡ ከይዶም ባዕላቶም ፈሪሞም። በዓል ጌታቸው ረዳ እኳ እዮም ፈሪሞም። ትማሊ ናህና ሂሮ እዚኣቶም ንዓቶም ካብ ንፀርፍ፣ በዓል ሎዛ ኣብዚ ወፂአን ኣብዚ ስዊድን ብጥይት ጌርኩም ውቁዕና ዝብላ ዝነበራ ባዕላ ደኣ ክትፀርፎ ወፂኣ ኣላን ሕጂ ደኣ። ኣነ እኮ ይገርመኒ እዩ። ነቶም መራሕቲ ዲኹም ተምልኹ? ነቶም መራሕቲ ዲኹም ትቃለሱ ነይርኩም? ወላ ነቲ ህዝቢ ዲኹም ትቃለሱ ነይርኩም? ንመን ኢኹም ትቃለሱ ነይርኩም? ንህዝቢ ዝቃለስ እንድሕር ኮይኑ ኣብ ሰላም እንኳ ዓውረደሉ። ትለሚንካ፣ መሬት ለሚንካ፣ ጠፍጢፍካ፣ ፈጣሪ ሓግዘና ኢልካ ተዋሃበ ዝመፀ ብሓፂር ግዜ ሰላምሲ ንሪኦም ኣለና። ካልእ ዓድታት ክንደይ ዓመታት፣ በዓል የመን ንሪኦም ኣለና ክንደይ ዓመታት ተዋጊኦም እንህለዉ ሕጂ 20 ሚልዮን ኣብ ጥሜት ኣትዩ ኣሎ። 20 ሚልዮን ወዲ የመን ቆልዑት ኣዕፅምቲ ተሪፎም፣ ልክዕ ከምቲ ናይ ኢትዮጵያ ድርቂ ዝነበረ፣ ከምቲ ናይ ቅድሚ ሕጂ ድርቂ ዝነበረ ናይ ትግራይ ከምኡ ኮይኖም እንህለዉ ሕጂ ንሳቶም። ስለዚስ እንታይ ኢና ንደሊ? እንታይ ስለ ዝኾና ኢና? ወላሲ ባንዴራ ሒዝካ ምውፃእ ስዕስዒት ክተርፍ ስለ ዝኾነ ፈሊጥኩም ኢኹም፣ በቃ ኣሕሚሙኩም። ህዝበይ እኮ ሰብ ቢዝነስ እያ ኮይና፣ ባንዴራ ክትሸይጥ፣ ዙርያ ክትሸይጥ፣ ንሕድሕዳ ከዓ መራኸቢ ቦታ ገይራቶ። ምክንያቱ ትግራዋይ ወይ ምስ ኤርትራዊ ምስ ኢትዮጵያዊ ነይሩ ቅድሚ ሕጂ፣ ንመጀመርታ ግዜ ስለ ዝራኸብ ዘሎ በቃ ናይ ቢዝነስ ገይርዎ። ስለዚስ ኣይንሓፍርን ዲና? ሕጂ ሰላም ኣይንደልን ክንብልሲ ኣየሕፍረናን ድዩ? ካልእ ዝተዓዘበ ዝብለናስ እንታይ ይብለና? ኣብዚ 2 ዓመት ብጀካ ስዕስዒት፣ ብጀካ እንዳበላዕኻ እንዳሰተኻ፣ እዚ ኩሉ ቲክቶክ ናፍትን ናፍትን ማለት እዚ ነይሩ እቲ ዝበዝሕ። ሕጂ እውን ኣይተረፈን ከምኡ ምግባር። ስለዚ ህዝቢ ትግራይ ሕጂ ሰላም ምስ ረኸበስ ንስኻትኩም ወፂኹም፣ እዚ ሰላም እዚ ኣይንደልን፣ ዕጥቂ ኣይፈትሕን እዩ፣ TDF ኢልካ እዚ ኩሉ ዝግበር ዘሎ ሲ እንታይ እዩ ጠቕሚ ነቲ ህዝብና ክመፅእ? ቁሩብ ትለይ ባዕልኻትኩም ሲ ሓያ የብልኩም እንዲኹም? ንስኹም ኣብ ፅቡቕ ዓዲ እንዳነበርኩም ለይትን ቀትርን ከም ድላይኩም ትበልዑ፣ ከም ድላይኩም ትወፁ፣ ኣብ ልዕሊኹም ዝፈስስ ጥይት የለ፣ ወላ ዘፍስስ ድሮን የለን። እንታይ ገዲሽኩም? ሓቁኹም። ተን ኣዴታት ኣብኡ ኮይነን ደቀን ስእና ዘለዋ እምበር። እዚስ ፅጋብ ደይኮነን እዩ? እዚስ ፅጋብ ደይኮነን እዩ እየ ክብለኩም ደልየ ኣነ። ኣብ ሰዓት ሲ ፖለቲከኛታት ይተዓወቱ ኣይተዓወቱ ብዘይግድስ፣ ምክንያቱ ኣብቲ ጦርነት ዘእተወና እውን ባዕሉ እዩ እቲ ሓላፍነት ወሲዱ መጀመርታ ተሓቢኡ ደሓር ንህዝቢ ጠቢሱ ጦርነት ዝገበረ እሱ እዩ። ሕጂ ከዓ እሱ እዩ ባዕሉ ኢዱ ከዓ ሂቡ ከይዱ ኢዱ ረኪቡ ማለት እዩ። ስለዚ ሲ ንሕና እዚ እንዳረኣና ሲ ቁሩብ ኣይንሓስብን ዲና? ምስኪናይ ህዝቢ ትግራይ እዚ ኩሉ በፂሕዎ፣ በትን በትን ሽግር እዚ ኩሉ ኮይኑ እንዳሃለወ ሲ ይእኸሎ፣ ሕጂስ ይእኸሎ። ንሕና ከዓኒ ብግዴና ነዚ ሰላም እዚ ፌር ወላ ተዘይሃለዎ፣ ወላ ፌር ተዘይኮነ ማለት እዩ። ምክንያቱ በቲ ትኽክል መንገዲ ክኸውን ይግብኦ ነይሩ ዝብል ኣሎ እዩ። እወ ይርዳእና እዩ። ግን ኩሉ ግዜ ዲኻ ዝደለኻዮ ትረክብ? ኣይትረክብን ኢኻ ኩሉ ግዜ ዝደለኻዮ። ሓደ ሓደ ግዜ ከምቲ ዝሓሰብካዮ ዘይኮነ ክትረክብ ከለኻ እንታይ ኢኻ ትገብር? ኦኬ፣ እዚ እዩ ዘሎ እቲ ውፅኢት ኮይኑ ዘሎ። ንሕና እውን ኩላህና ግደ ነይሩና እዩ። በሎ በሎ ንብል ነበርና፣ ንሕና እውን ነርናዮ ኢና። ስለዚ ካብ ኮነ ግን በቃ እዚ ሰላም እዚ ካብ መፀ በቃ ንህዝብና እዚ ዝሓሸ ስለ ዝኾነ ንሕና ከዓ ነዚ ክነባራትዖም ኣጆኹም። ልክዕ እቲ ሰላም እዚ እውን ንዓኹም ወፅዓ ኮይኑ ክስምዓኩም ይኽእል እዩ። ግን እንተኾነ ግን ደሓን ተሪፉ ዘሎ ህዝቢ ክተርፍ፣ እቲ ተቐደመማ ተቐዲሙ እኳ እዩ። በቃ ኣኺሉ መዓልቱ ከይዱ እዩ። ዋላ ሓንቲ ዝግበር ነገር ኣይኮነን፣ ዝምለስ ነገር ኣይኮነን። ስለዚ ኣብ ዘይምለስ ነገር ድማ ሕጂ ክንዲ ነቲ ዘሎ ኩነታት ተጠቒምና ሲ ምስቲ ኩሉ ብሄር ብሄረሰብ ይኹን ናይ ኢትዮጵያ ወላ ምስቲ ወታደር ሒዙ ዝመፀ ናይ ኢሳያስ ከይተረፈ ምስቲ ህዝቢ፣ እቲ ወታደር ዘይኮነ ምስቲ ህዝቢ በቃ ተሰማሚዕና ይኣኽለና፣ ይኣኽለና ጦርነት ኢልና ኩላህና ኣብቲ ሰላም ሲ ኩላህና ኢና ክንኣቱ ዘለና። ምክንያቱ ሓደ ንበይኑ ተኣትዩ እቲ ሓደ ጦርነት ዝደሊ ተኮይኑ ኣይከውንን እዩ። ስለዚ ኩሉ እቲ ጸላኢ ዝነበረ ፈታዊ ይኹን በቲ ይኹን በቲ ይኹን ሲ ኩላህና እዚ ኢና ክንሰርሕ ዘለና እምበር ኣብ ሰዓት እዚ ሲ ሰላም ኣይንደልን ኢልካ ምዝራብ ሲ ኣነ ወላሂ ብጣዕሚ እዩ በቃ ገሪምኒ። ብጣዕሚ ኣብ ዓለም ተራእዩ ይፈልጥን እዩ። እሞ ከዓ ሲ ማዕሮ ኣብ ኣሜሪካ ስጋብ ጋዜጠኛታት ዝፅሕፉ መንገዲ ከልኪልካ ሃይወይ ሒዝካ እዚ ናይ ሽፍታ ስራሕ እዩ። ወላ እሳቶም እውን ከምኡ እዮም ኢሎሞ። እሞ ሓቆ እንዲ እንታይ ድዩ ዝብለኩም መስለኩም? ሓቆም እንዲዮም እዚኣቶም ሕጊ ኣብ ዓዶም ኣየኽብሩ፣ ኣብ እንዳማቶም ዓዲ ኣየኽብሩ። ከምኡ እኮ እዩ ክበሃል። እንድሕር እዚ ኩሉ ዴሞንስትሬሽን 2 ዓመት ዝገበረ ለውጢ እንድሕር ዘየምፅኡ ሲ ኣብዚ ሰዓት እዚ ሰላም ምስ መፀ ዴሞንስትሬሽን ጌርካ ሲ ለውጢ ክመፅእ ኢልኩም ትሓስቡ? ኣነ ብጣዕሚ ይገሪምኒ። ብጣዕሚ ከም ህዝቢ ሲ ንሕና ከምኡ ዓይነት ኣተሓሳስባ ክህልወና ይግበአና። ምክንያቱ እቲ ጦርነት ዝመፀ ናይ ተፈላለየ ጌጋታት ተኣኻኺቡ ዝነበረ፣ ንሕና እውን ኢድ ዝነበረና ከም ተጋሩ እውን እቶም ጸላእትና ንዕኦም ኣብ ሕማቅ ክበፅሑ ዝገበርናዮም እውን ናታቶም እውን ናይ ኩሉ ማስጣ እዩ። በቃ ብሓፂሩስ ናይ ኩሉ ማስጣ ናይ ገለ መስጣ ተኣኻኺቡ እዚ በላ እዚ፣ እዚ ሙሲባ እዚ ወሪዱና ማለት እዩ። ስለዚ ካብ ኮነ ድማ ሕጂ ንሕና ብተኻእለ መጠን ኣብ ሰዓት እዚ ተቐቢልና ኢና። ከመይ ጌርናስ ንሰጋገር ናብቲ ዝመፅእ፣ ከመይ ጌርናስ ንመጻኢ ትውልድስ ክንዕቅቦ ንኽእል ዳኢና ክንብል ዘለና እምበር ኣብ ሰዓት እዚ ብጣዕሚ ኣነ ብጣዕሚ ገሪምኒ። ምክንያቱ እተኾነ እቶም ኣብ ደጎ ኮይኖም ዘጭበርብሩ ዘለዉ ብዙሕ ጠቕሚ ስለ ዝነበሮም እዩ። ንሳቶም ተጠቀምቲ ስለ ዝነበሩ ህዝቢ ትግራይ ከዓ ኣብኡ ኮይኑ እንዳሞተሎም ምንም ስለ ዘይመሰሎም እምበር እሳቶም እዮም መጀመርታ ክሕጎሱ ዝግብኦም። እቲ ብደገ ዘሎ እዩ ክሕጎስ ዝግብኦም። እቶም ደገ ኣብ ውሽጢ ዘለዉ ተዛሪቦም እዮም። ኢንተርቪው ተገይሮም ንሕና እውን ሰላም ኢና ንደሊ ኢሎም እዮም። ማንም ሰብ ኣብ ጦርነት ኮይኑ ጦርነት ይሕሸኒ ዝብል እንተሃልዩ ሕሙም ወይ ፅሉል እዩ። ጥዑይ ሰብ ኮይኑ ጦርነት ይሕሸኒ ኢሉ ዝመረፅ ሰብ የለን። ስለዚ እዚ ናይ ዲያስፖራ ዝገብሮ ዘሎ ህዝቢ ግን እንታይ እዩ ዓላምኡ ነይሩ? እንታይ ይደልዩ? ኣነሲ እንታይ ይደሊ ነይሩ? ዓባይ ትግራይ፣ ዓባይ ትግራይ ከዓ የለን። ወላ ኤርትራውያን እውን ኣይደልዩን እዩ። ዓባይ ትግራይ ስለ ዝደለኹም ዲኹም? ኣጋእዝያን ኮንኩም ዓባይ ትግራይ ስለ ዘይፈጠርኩም? ዓባይ ትግራይ ደኣ ኣበይ ካበይ ክትፈጠር ደኣ? ትፍጠር ትትኸውን ቀደም እንተፈጠረት ነይራ። ወይስ ነቶም ከምኡ ዝብሉ ንዓኣቶም ክትሕጉሱ ኢልኩም ኢኹም? ወይስ እንታይ? ኣነሲ መልሲ ተንረኽበሉ ከመይ ፅቡቕ ነይሩ። ገሊኦም ኣትዮም ተትዛረብሉ እውን ፅቡቕ ነይሩ። ምክንያቱ ሲ እዚ ሰላም እዚ መፂኡ ዘሎ ክሕጉሰና እዩ ዝግባእ እምበር ንምንታይ ሰላም መፂኡ ኢልካ ኣብ ሰዓት እዚ ዳርጋ ምጭብርባር ወይ ድማ ዳርጋ እንታይ እዩ ዝግበር ዘሎ ፅቡቕ ኣይኮነን። ትኽክል ኣይኮነን ዝኸይድ ዘሎ። ህወሓት ሽፍታ ህወ እንታይ ደኣ ንሪኦ እኮ ኣለና። ሕጂ ደኣ እንታይ ከም ዝኾነ እኮ ይረኣይ ኣሎ። እሶም ንባዕላቶም ፈቆዶ ሆቴል ኣለዉ። ንሳቶም ኣትዮም ሲ ኣብ ፈቆዶ ሆቴል እንጆይ ይገብሩ ኣለዉ። ስለዚ አማርኛ፣ አዎ፣ አማርኛ ረስቸው። እኔ የምለው ያለሁት ምንድን ነው፣ ለኢትዮጵያ ህዝብ በአጠቃላይ ኢትዮጵያ ህዝብ፣ ትግራይ ህዝብ፣ ኤርትራ ህዝብ በአሁኑ ሰዓት በሰላሙ የመጣ ሁላችን በሰላም ገብተን ለሰላም ነው መስራት ያለብን እንጂ ዲያስፖራ ያለ ህዝብ ግን ስፔሻሊ ተጋሩ ደግሞ ለነሱ ነው መልእክቴ። ለምንድን ነው ሰላም የማይቀበሉ? ለምንድን ነው እየተቃወሙ ያሉት? ሰው ጦርነት የሚፈልግ ሰው ከሆነ ጤናማ ሊሆን አይችልም። ስለዚህ ለምንድን ነው አሁን በአሁኑ ሰዓት ለምንድን ነው በአሁኑ ሰዓት ሰላም አንፈልግም? እጥቅ አይፈታም፣ ጦርነት መቀጠል አለበት፣ ከኢትዮጵያ አንሆንም እና ኢትዮጵያ ትግራይ ሀገር ለመሆን እኮ አይደለም እነሱ የተታገሉ። ትግራይ ሀገር መሆን ቢፈልጉማ እንደሱ አይደለም የሚደረግ የነበረ። ከድሮ ጀምሮ ትግራይ ሀገር ልትሆን ብሎ አስቦ አያውቁም። እኛ ደግሞ ኢትዮጵያውያን ነው። ለምንድን ነው ሳስበው አንዳንድ ጊዜ ከመጀመሪያ ትግራይ ሀገር ብትሆን ጥሩ ነበር ምናምን ብሎ ሰብ ያስባል። ነውር አይደለም፣ ስህተት አይደለም። ግን በትግሉ ያየሁት ያስተዋልኩት ግን ለትግራይ ሀገር መሆን ምንም ጠቃሚ የለውም። ምንም ጠቃሚ የለውም። ምክንያቱ እኛ እንደ ኢትዮጵያ ሁነን፣ ክልል ሁነን እንደማንም ሰው ግን ተከባብረን መኖር እንችላለን። ኢትዮጵያ ትልቅ ሀገር ናት፣ አገራችን ናት። ስቲል ኢትዮጵያውያን ነን። እንደሱ ሁነን ከጎረቤት ጋር በሰላም ሁነን መኖር እንችላለን። እና አሁን ደግሞ አንዳንዱ ተጋሩ ለኢትዮጵያኖች ለሌሎች ማለት ነው ከተጋሩ እርቅ ስለፈጠሩ ከኤርትራኖች ተጣሉ እያሉ ደግሞ በጣም እንትን እየሰሩ ናቸው። ግን ኢትዮጵያውያን ደግሞ አንሰማም አሉ። አንሰማም። እኛ ከእናንተ ጋር ወንድማሞች ሆነን ከጎረቤት ጋር ደግሞ በሰላም መኖር ነው የምንፈልገው እያሉ ናቸው። ይሄ ደግሞ ትክክል ነው። መሆን ያለበት እንደሱ ነው። ስለዚህ ሰላም ነው መውደድ ያለብን። ሰላም ነው ዋና። ከሰላም ጋር ነው ሁሉም ነገር ማድረግ የሚቻለው እንጂ ያለ ሰላም ምንም ጠቅም የለውም። ምንም የሚመጣ ነገር የለም። ውድመት፣ ሰው መሞት፣ ጭንቀት፣ ሰው ሳይኮሎጂ እንትን ይበላሻል። ልጆች በሰላም አያድጉም። ወላ በጤናቸው ጥሩ አይሆኑም፣ በጭንቅላታቸው ጥሩ አይሆኑም። ምንድን ነው የምትፈልጉት? እና ምንድን ነው የምትፈልጉት? እስኪ የላኩልሽ ነው ቪዲዮ። ኦኬ፣ አልሰራም አለ። ያ፣ በዚህ መሰንጀርም ክትድውሉ ትኽእሉ ኢኹም። መደወል ትችላላችሁ በዚህ መሰንጀር ሀሳባችሁ ለመግለጽ። ይሄ አንደኛ ነጥቤ ነው። ሁለተኛ ነጥብ ደግሞ ሌላ አለኝ። በዚህ ከጨረስን በኋላ በዛ ደግሞ እንነጋገራለን። ኦኬ፣ አንድ ደውለዋል። በዚህ እስኪ ላስገባው። ሃሎ። ሃሎ። ኣሎ፣ ሰላም ዓለይኩም። ናብ ላይፍ ኢኻ ደዊልካ ምሽ? ሰላም ዓለይኩም። ሃሎ። ወዓለይኩም ሰላም። ናብ ላይፍ ኢኻ ደዊልካ ምሽ? كيف الحال؟ ከመይ? ከመይ ቀና? ኣልሓምዱሊላህ። ከመይ ትሪኦ ኣለኻ እዚ ናይ ተቃውሞ ናይ ዲያስፖራ ናይ ሰላም ጉዳይ? ናይ ሰላም ጉዳይ እንታይ ይመስለኪ? ኣነ ብሪኦ ብሰለስተ መንገዲ እዩ። ሓደ ጦርነቱ ጠጠው የበለይ። ካልኣይ ደሞ መንገዲ ማለት የተኸፈተይ፣ ምግቢ የለይ፣ ማይ የለይ እና ብምንታይ እዩ እቲ ታሽሙ ይመስለኒ፣ ብሃሙ እዩ ይመስለኒ እምበይ ሰላም ዝሮ ዝሮ ሰላም ደሓር ቅድሚ ምግቢ መሰረታዊ ነገር ኣግንዩ እቲ ሓደ እቲ ህዝቢ ሪፈረንደም ይኹን ካሊእ ነገር ዝጥየቕ ማለት እዩ። ቪድዮ ርኢና ንሕና፣ ምግቢ ከም ዝኣተወ ርኢና። ኣይ እንግዲህ እስካብ ሕዚ ለሎ ያው እንግዲህ ደብዳብ ጠጠው ከም ሊበለ እዩ፣ ብኣየር ጠጠው ከም ሊበለ እዩ። ንሕና ኣይሰማዕናን፣ ከምኡታት ኣይሰማዕናን። እኽሊ ከዓ ክኣቱ ድማ ርኤ፣ ኣነ ቪድዮ ርኤ እኽሊ ኣትዩ። ኣይ እንግዲህ ኸዚ እስካብ ትማሊ ኸዚ ደብዳብ ነይሩ። ኣለኹ ኣነ ደብዳብ እዩ። እወ፣ ግን ንምንታይ እቲ ደብዳብ ኮይኑ ዘሎ? ባዕዳውያን ክወፁ ኣለዎ፣ ትክክል እዩ። መሰረታዊ ነገር ናይ ቅድሚ ኣምቶ ምግቢ መድሓኒት። እቶም ኣብ ኣላማጣ ዝነበሩ ወታደራት ወፂኦም። እቲ ዝተባሃለ በብሓደ ነገር ይግበር እዩ ዘሎ። ብሓደ ለይትን ቀትርን ኩሉ ኣይግበርን እዩ። ግን እቲ ስምምዕ ንክኸውን እኮ ብሓደ መዓልቲ ኣይኮነን ጦርነት ተጀሚሩ። ጦርነት ክጅመር ከሎ ብክንደይ ፈኸራ ብክንደይ ገለ ተጀሚሩ፣ ቀስቀስ እንዳበለ ሓዊ ተቃፂሉ። እዚ ከዓ ክጠፍእ ከሎ ከዓ ብሓንሳእ ኣይጠፍእን እዩ ኦፍ ኮርስ። ግን ዋና ግን እቲ ሰላም ኣይንቕበሎን ኢና ሰላም ኢሉ ዝዛረብ ዘሎ እዩ ኣነ ዘዛርበኒ ዘሎ። ትክክል እኮ ኢኺ። ኣይ ደብዳብ ንምንታይ ኣምፅኦ? ለምሳሌ ኸዚ ብታሕቲ ንከይበርድ ዝኽእል እዩ ማለት፣ ሓዲኡ ኣሙ ዝደበልዎ ተቃውሞም ካብ ዓቶም ክህሊ እዩ፣ ካባና እውን ክህሊ ይኽእል እዩ። ግን እንታይ እዩ፣ እቲ ናይ ደብዳብ ናይ ድሮንስ እንታይ ኣምፅኦ እዩ? ንሕና ናይ ድሮን ከም ተወቅዐ ኣይሰማዕናን። ከም ተደብደበ ኣብ ማንም ሜድያ ኣይሰማዕናን፣ ኣይመፀን። ሓድሽ እንተልዩ እንድዒ፣ ዘይተኸታተልክዎ ተልዩ። እሱ ጠጠው ክብል እዩ ዘለዎ። ኩሉ ተኩሲ ጠጠው ከም ዝበለ ኢና ንሕና ንሰምዕ ዘለና። ኣይ፣ ኣብ ኣላማጣ እውን ሎማዓንቲ ዝነበሩ ወታደራት ብምልኦም ወፂኦም። ስለዚ እቲ ብናይ ተጋሩ ዝመፅእ ኢንፎርሜሽን ከም ዝረኣኻዮ ሓሶት ይብሉኻ ኣለዉ። ብዚ ኸማነይ እቲ ዝመፅእ ካብ መጀመርታ እውን ብዙሕ ሓሶት ይውስኽሉ ስለ ዝነበሩ በቃ ፕሮፓጋንዳ ኮይኑ ስርሖም። ከምኡ ስለ ዝኾነ ሲ ሕጂ ከተኣማመን ኣይክእልን እዩ። ብዙሕ ዘይኮነ ኢንፎርሜሽን ካብ መጀመርታ ስለ ተዛረቡ ሕጂ እውን ኣይእመንን እዩ ማለት እዩ። ግን ጦርነት ጠጠው ክብል ኣለዎ ናይ ግድን። እቲ ስምምዕ ዝተገበረ እውን ጦርነት ጠጠው ንክብል እዩ እቲ ስምምዕ ተገይሩ ማለት እዩ። ኮ ይብለክ ኣለኹ እኮ። ኣብዚ ለምሳሌ እቲ ንሪኦ ኣለና እንድዩ ዝኾን ዘሎ። ኤኒወይ ካብ ናይኻትኩም ኢንፎርሜሽን ሳተላይት ማየት ትኽእሉ ኢኹም ንስኻትኩም። ስለሎ ኢንፎርሜሽን እውን ካባና ምክንያቱ ኣብ ኩሉ ሜድያታት እዩ። ኣብዚ ኮይኖም ይድውሉልና እዮም ሓደ ሓደ ግዜ። ኣብ ኩሉ እወ፣ እሞ ስማዕ እንዶ፣ ዋላ እቲ ጦርነት ዘብል እኮ እንድሕር በቲ ናይ ትግራይ ተቃዋማይ ተልዩ እኮ ስቕ ጠጠው ኣይብልን እዩ። እንድሕር ንሳቶም እውን ንሰላም ዘይገስጊሶም ጠጠው ዘብለሉ መንግስቲ እውን የለን ማለት እዩ። ግዴታ እዩ። ስለዚ ኣብቲ ሰላም ኣይንኣትውን እኮ ይረኣይ ኣሎ፣ ብደገ እውን ይረኣይ ኣሎ፣ ብውሽጢ እውን ከምኡ ተቃዋሚ ክህሉ ይኽእል እዩ። እሱ ዋና ዘይኮነ እንታይ ድዩ ደብዳብ እንታይ ኣምፅኦ እዩ እኮ። ኣብዚ ለምሳሌ ክነግረክ፣ ዝተደብደባ ኸዚ ዝተደብደባ እንትን እዩ፣ ማይጨው እኒኦ፣ እንትኑ ውቕሮ፣ ተወሰነ ከባቢ ዝተደብደባ እኒኦ። እና ንምንታይ እሞ ደብዳብ ብላዕሊ ኣምፅኦ እዩ? ኸዚ ለምሳሌ ግጭት ክህሉ ይኽእል እንድዩ። ኣብ ምንታይ ሜድያ እዩ ወፂኡ እሞ ንሱ? ኣብ ምንታይ ሜድያ? ኣነ ኣይሰማዕክዎን። እስከ ለኣኸለይ እንድሕር ኣሎ ኮይኑ ወፂኡ ከም ምዃኑ ሜድያ እንድሕር ወፂኡ ተዛሪቦምሉ ለኣኸለይ ኢኻ። ንሕና ግን ኣይሰማዕናን። ሕጂ ኩላ ጠጠው ኢላ ከም ዘላ ኢና ሰሚዕና። ተቃውሞ እንድሕር ኣልዩ ከዓ ናይ ግድን ክቕፅል እዩ ማለት እዩ። ኣይ፣ እሱማ ይጠፍእ እኮ። ማለት ሰላም ዘይደሊ ሰብ ክህሉ ይኽእል እዩ። ይጠፍእ። እወ፣ እሞ ንሕና ሰላም፣ ተፋኣሉ ኸይረን ተጅዱ። እስከ ሰላም ንመነ እሞ ሰላም ክንረክብ እምበር። ኣሰላሙ ዓለይኩም። ይስማዕ ኣለኹ ዶ ኣነ? እወ፣ ወዓለይኩም ሰላም። ይስማዕ ኣለኻ። ይመፅእ። ትክክል እዩ። ትብልዮ ኣለኺ። ብጣዕሚ ትክክል። ፅቡቅ እዩ። መጀመርያ ሰላም እሞ ካብቲ ህዝቢ ድሓር እንደገና መጀመርያ ሰላም እዩ። ሰላም እንተኮይኑ ምግቢ ክኣቲ፣ መድሓኒት ክኣቲ፣ ናይ ሰብ ጦርነት ድማ ምንም ፋይዳ የብሉ። ካብ ፋይዳ ተዝህልዎ እኮ ሕጂ ኩሉ ሰብ እውን ይቐፅሉ ምበለ ነይሩ። ፋይዳ ስለ ዘይብሉ እኮ እዩ። ሕጂ እውን ንሕና ንዓና ህዝብና ንዓና ዝጠቕመና ሰላም እዩ። ምክንያቱ እቲ ጦርነት ሓዊ ምህላው መሊስካ ምቅፃል እዩ። ካልእ ወላ ሓንቲ ትርጉም የብሉን። ትርጉም የብሉ። ተጠፋፋእ ስለ ዝኾነ። እወ። እንታይ እሞ ኣግኒኻ፣ ሓዊ ኣግኒኻ እንታይ ኢኻ ተምፅእ? ብሰላም ግን ክፍታሕ ዘይኽእል ነገር ይፍታሕ እዩ። ትክክል። ኤግዛክት። በቃ መጀመርያ መሰረታዊ ነገር እቲ ህዝብ ካብኡ በቃ እቲ ሰብ ኣብ ምርጭኡ በቃ እቲ ዲሞንስትሬሽን ክግበር ዘለዎ ንዑ እዩ። ምግቢ ይፈታሕ ይእቶ፣ መድሃኒት ይእቶ ኢሉ ዳ እዩ ሰብ ክብል ዘለዎ እምበረይ፣ እቲ ዝገብሮ ዘሎ ሕጂ ግን በቃ ጠጠው ኣይተብሉ ጦርነት ኢሉ እዩ ዝዛረብ ዘሎ። እዚ እዩ ከዓ እቲ ሽግር። ይኽእል ዶ? እሺ፣ የቐንየለይ። መጀመርያ ሰላም እዩ ዝቕድም። እወ፣ ሰላም እዩ። ብጣዕሚ ደስ ኢሉና ነይሩ ሰላም፣ ሃም ሰላም ማለት እዩ። ደሓር ግን ኣብ ዝለክሉ ሓደ ሓደ ነገራት ስለ ዘሎ እዩ እምበር ሰላም ተኮይኑ እኮ ያው ምግቢ ክኣቲ እዩ። ሰሪሓ ኣላ ያሲን፣ ሽሙ ክሰደልካ እየ። እወ፣ ተረዲእካ። ፅቡቅ ኣለኻ። ኖ፣ ቪድዮ ሰሪሓ ኣላ እሞ ክሰደልካ እየ ኢለዮ። ያ። እና እሱታት እዩ ዘሎ። ያው እንግዲህ መሊኡ ረቢ ሰላም የምፀና። ኣሚን፣ ኣሚን። ንሱ እዩ በቃ ዱዓ ንግበር፣ ረቢ ሙሉእ ሰላም ይግበሮ። ባረከላ ፊክ። ሰላም እዩ እምበር ምንም እንትን የብሉ። ዋና ነገር ኣብቲ ሰላም እንኳዕ እሞ መፁ። ያ። እዚ እውን ከም ዝበልኩዮ ብሓደ ግዜ ክጠፍእ ዘይኮነ፣ እቲ ኣብ ዝተፈላለየ ዓዲ ዝነብር ትግራዋይ እኳ ኸዚ ንእሽተይ ያ። ንእሽተይ ለውጥታት እና ያ። የለም ማለት ይኮነ፣ ንእሽተይ ለውጥታት እኒአው። ፅቡቅ፣ መርሓባ። ባረከላ ፊክ። እሺ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ያ፣ ክቡር ሓወይ ኣለኻ? መን ኢኻ? ተዛረብ። ኣለኹ። እወ፣ ተዛረብ። ዓው በል ቁሩብ። ኣነ እኳ እቲ ርዳእታ ኣይትትብሉ ኣለኺ እምበር ርዳእታ ድኣተወ የለን ቅድሚ ሕጂ። እቲ ርዳእታ ድብል ድማ ኣብቲ ጽሑፍ ኣብይ ኣሕመድ ብዝፈቀዶ መሰረት እዩ ዝኣቱ እቲ ርዳእታ። ኣብይ ኣሕመድ ንትግራይ ርዳእታ ይፈቅደላ ዶ ኣይፈቅድን? 3 ዓመት ከም መሳርሒ ኩናት ገይሩ ዝጥቀመሉ ዝነበረ ዋና እቲ ናይ ርዳእታ እዩ። ሕጂ እውን ኣብቲ ጽሑፍ ኣብቲ ስምምዕነት ርዳእታ ንትግራይ ኣብይ ኣሕመድ ብዝፈቀዶ ምስ ዝተፈላለዩ ናይ ርዳእታ ድርጅታት ተስማዕሚዑ ብዝፈቀዶ መሰረት እዩ ዝኣቱ ኣላ። እዚ ብኣብይ ኣሕመድ ይሁንታ እንረኽቦ ርዳእታ እዩ። እዚ ሓደ ነጥቢ ክትሕዝዎ ኣለኩም። ካልኣይ ኣነ ዝቃወሞ ነቲ ናይ ስምምዕነት ማለት እዩ፣ ዝቃወመሉ ጉዳይ ማለት እዩ። ካልኣይ እዚ ስምምዕነት እዚ ካብቲ ናይ ቅድሚ ሕጂ ዝግበር ነበራት ስምምዕነታት ዝበለፀ ንትግራይ ህዝቢ ዘጥፍእ ስምምዕነት እዩ። ከመይ? ከመይ ተልክኒ፣ እዚ ናይ ኣልጀርስ ስምምዕነት ንህዝቢ ትግራይ እንታይ ኣትሪፍላ? ኣልጀርስ ስምምዕነት ንኤርትራ ኣውፂኦም ንሪፈረንደም ንኤርትራ ወፅያ ንባድመ ንኤርትራ ሂቦም ናብ ትግራይ ተባሂሉ ተሓቢእና ከምዛ ሕጂ ሓቢኦም ማል ኣለዉ ሰሚዕና ኣለኺ። ፈሪሞም መግለፂ ኣይብዋን። ፈሪሞም መፂኦም መግለፂ ኣይብኩን። እዚኣ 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 ኢልና ኣለና፣ ከምዚኣ ተዘሪባ ኣላ፣ ከምዚኣ ኢልና ኣለና ኢሎም ኣይብሉን። ድፍን እዮም ዘብሉ። ህወሓት ዶ? ህወሓት ዲኻ ኣይበሉን። እወ መንግስቲ ኣይበለን። ኢሎም ሰላም ጌርና ኢሎም፣ ግን እቲ ዲቴል ግን ኣይተዛረብሉ። ንምንታይ እዮም ዘይተዛረቡ? ንምንታይ ኣይዛረብሉ? ሓዊ ኣይቶማ እዮም። ይፈልጥዎ እዮም። እዚኣ ህዝቢ ትግራይ ከም ዘይቕበላ ይፈልጥዎ እዮም እዚኦም። እሞ ንመን ድዩ ሰብ ይድግፍ ነይሩ? ንዓቶም ድዩ ዝድግፍ ነይሮም? ንህዝቢ ይቃለሱ ኣለዉ ተባሂሎም። ግደፉ፣ ብዙሕ ገዛታት ይገብሩ ኣለዉ። እሞ እዞም ሰባት እዚኦም ሕጂ ከዲዖምና ኣለዉ እኮ ኢና ኣለና። ንሕና ነቕምጦ ኣለና፣ ሕጂ ከዲዖምና እዮም። እዛ ዲቴል እውን ኣያውፅዋን። ንምንታይ ዘያውፅዋ እንተልክኒ፣ ዘያውፁላ ምኽንያት ኣላቶም። ምኽንያቱ እሳቶም ቅድምም ጀሚሮም ትግራዋይ ደሙ፣ ፅንሒ ነገር ኣጭርስ፣ ትግራዋይ ደሙ ከፊሉ ዘምፅኦም ዝማረኾም፣ ከጥፍኡና ዝመፁ ትግራዋይ ደሙ ከፊሉ ዝማረኾም ይሰዱ ነይሮም ንሽዋ። ኣብ ሽዋ እንታይ ኣለዎም? እዛ ሕጂ ዝፈረምዋ ክሰርሑ እዮም ነይሮም። ምሳና ኣይነበሩን እዞም ሰባት እዚኦም፣ ብኣጠቃላይ ምሳና ኣይነበሩን። እዚኣ ድማ ቶታሊ እዛ ሕጂ ዝገበርዋ ምስናፍ እኳ ኣሎ እዩ። ተሰኒፎም ስኢሎም ቀጥታ ተሰኒፎም እቲ ህዝቢ ከም ዝገበሩ ገይሮም ዓለም ኢንተርናሽናል ኮሚቱ ኣይቱ ተሰኒፍኩም ኢኹም፣ ከምዚ ሕጂ ቅድሚ ሕጂ ተሰኒፍኩም ኢኹም ግደፍዎ፣ እቲ ህዝቢ እርዳእታ ይብፅሓዮ ኢሎም ነበሩ። እንተስ ካብፅሓልና እንተስ ከፅንቱና ዞቢዞታ ኩላ በዚ ኸድካ በዚ መፃኻ ምጥፋእ እያ እታ ናይና ዓላማኦም ከጥፍኡና እዩ። እዛ ሕጂ ዝፈረምዋ እያ ንምጥፋእ እያ። ብጦርነት ተሰኒፍና እውን ምጥፋእ እያ። ካልእ ኣማራፂ ኣይነበረና። ስለዚ እታ ኣማራፂ ነበረት እንታይ ፈረሙ ተሰኒፎም እንተድኾኑ እታ ኣብዚ ዳሎ ዳስኮራ ተኸታቲሉ ናይ ዓለም ሚድያታት ብምልኡ ጆኖሳይድ ኢሉ ዝመስከረሉ ኣብይ ኣሕመድ ኣብ ተሓታትነት ክኣቱ ነይሩ። እዚኣ ንኻይ ተሓታትነት ንኻይኸውን ዝፈረሙሉ ህዝቢ ትግራይ መሊሱ ንኻይሓትት ዝፈረምዋ ፊርማ ግን ንህዝቢ ትግራይ ቶታሊ ንሕጂ እውን ኣጥፊኣቶ እያ፣ ንወደፊት እውን ህይወቱ ኣጥፊኦሞ እዮም። እዎ ግን ንሕና ንምንታይ ኢና ሕጂ ከም ጥፍኣት እዚ መፂኡ ኮይኑ ዘሎ ሲ? ንሕና ምናልባት መን ኢና ክነጥፍእ ዝግብኣና? እቲ ንዓና ዘይጠቅም ውድብ ይኣኽለካ ኢሉ ህዝቢ ትግራይ ናይ ባዕሉ ዝመስሎ ሰብ ንኸቐምጥ ዕድል ዘይኮነሉ ንምንታይ ንሕና ከም ጥፍኣት ንወስዶ? እኮ እዚኣማ እኮ ቅድሚ ሕጂ ተናጊርና ኢና። እዚኣ ቅድሚ ሕጂ እኮ እቲ ንገሮም ነይሩ። ቅድሚ ሕጂ እኮ ናብ መቐለ ዝተመለሱ በጃኻትኩም ንስኻትኩም ኣሜሪካ ኣይደለየትኩም፣ ህዝቢ ትግራይ ካብ ምጥፋእ ንላዕሊ ኣይትኾኑን። ኣሜሪካ ወፂኣ ብግልፂ ህወሓት ኔቨር መሊሳ ናብ ስልጣን ኣይትመፅን ኢላ እያ ተዛሪባ እያ። ብግልፂ እውን ንዓኣቶም ብግልፂ ትነግሮም እያ ኣሜሪካ። ብግልፂ ድሌታ ኣሜሪካ ትነግሮም እያ። እዛ ኩላ ሓቢኦም ሱቅ ኢሎም እዮም ፀኒሖም። ምክንያቱ ካብዛ ስልጣን ንኸይወርዱ፣ ካብዛ ስልጣን ንኸይወርዱ፣ ሽግግር መንግስቲ ይቃወም፣ ናይ ትግራይ ወከልቲ ሽግግር መንግስቲ ይቃወም፣ ናይ ህወሓት ማኒፌስቲ ኣሜሪካ ኣይትደልዮን። ዞርና ዞርና ምስ ኣሜሪካ ኢና ንዋጋእ ኣለና፣ ክንጠፍእ ኢና ኢልናዮም። ዝሰምዓካ የለን። ንሕና ኢና መንግስቲ፣ ንሕና ኢና ስጉምቲ ክንወስደልኩም ኢና፣ ኣይትዛረቡ፣ ስኢልኩም ደግፉና፣ ክንስዕር ኢና እንዳበሉ እዮም ፀኒሖም። መወዳእታ ግን እንታይ ኮይና? መወዳእታ ግን ካብታ ዝፈራሕናያ ኣይወፃና። ኣጥፊኦምና፣ ዞይሮም ዞይሮም ኣጥፊኦምና። ሕጂ ድማ ተኸታቲልና ተሰኒፎም እንተድኾኑ እኮ በቃ ናይ ትግራይ መከላከያ እንትን ነበረ ተሰኒፉ እዩ። ልክዕ ንትግራዋይ ዛሰነፈ ሓደ ኣካል የለን። ንክልተ ሃገር፣ ንሸውዓተ ሸሞንተ ሃገራት 2 ዓመት ደው ኢሉ ተዋጊኡ ብጀግንነት ትግራዋይ ጥራሕ እዩ። ትግራዋይ ጥራሕ እዩ። ንሸውዓተ ሸሞንተ ሃገራት ንሕና ተሰኒፍና ኢና። ትግራዋይ ኣይተሰነፈን፣ ዘንትእለቱ እውን ተሰኒፉ ኣይፈልጥን። ንቕድሚት እውን ኣይስነፍን። እዚ ንሕና እንተይኮንና ንምንታይ ኢና ግን ከምኡ ንሓስብ? ክቡር ሓወይ፣ ወዲ ሰብ ሓንሳ የሸንፍ ሓንሳ ይሽነፍ ዘሎ እዩ። እንታይ ፀገም ኣለዎ ተሸኒፍና ተበልናስ? እሞ ተሰኒፎም እንተይኮኑማ እዚኣ ክፍርሙ ኣይነበሩ። ንሕና ተሸኒፎም ስለ ዝኾኑ ተሰኒፎም እምበር ስቕ ኢሎም እንታይ ኢሎም ዳ ክፍርሙ ዳ? ሓይሊ እንዳሃለዎም ስቕ ኢሎም ይፍርሙ ኢልካ ትሓስብ? እሞ ተሰኒፎምማ ስቕ ኢሎም ክስነፉ ነይርዎም። እንታይ ኢሎም ይፍርምዎ? ንሕና ኦኬ መሲልና ንዋጋእ ንቃለስ ፀኒሕና፣ ግን መዓት እንትናት መፂና ሕጂ ተሰኒፍና ኣለና፣ ንፍርመሉ ግን ነገር የብልና። ድሕር ተሰኒፍካ ኢድካ ታውፅእ ትመውት። ኖ ዋ፣ ተዘይፍርሙ ደኣ እሞ እቲ ጦርነት ክቕፅል እዩ ነይሩ እያ፣ እቲ ህዝቢ ትግራይ ይሃልቕ ኣሎ። ኣይናይ ኣይናይ ኣይናይ፣ ሕጂ እንታይ የትርፍዎ ህዝቢ ኣለዎም? የትርፍዎ ህዝቢ እኮ የለን ሕጂ። ሓበርና ንሪኦ እኮ። የትርፍዎ ህዝቢ እኮ የለን ሕጂ። እቲ ዓላማ እኮ ህዝቢ ትግራይ ንምፅናት እኮ እዩ ተተሲኡ። ዘትርፍዎ ህዝቢ የለን። ከመይ ገይሩ? እቲ ወረቐት ኣብቲ ወረቐት ዘሎ ነገራት ኣጠቓልል እሞ ሓደ ሓውና ኣሎ ክኣቱ ዓንተወይ ታእሽሙ ስለ ዝነበረ ዕድል ንዕኡ ክህቦ፣ ምክንያት ይፅበየና ኣሎ። ብሓፂሩ ኣነ እንተ ኣጠቓልል ኣነ ሕጂ ዝተፈረመ ብጣዕሚ እየ ዝቃወሞ። ኣብ ወፃእ ዘሎ ትግራዋይ፣ ኣብ ወፃእ ዘሎ ትግራዋይ ተወዲቡ ሓድሽ ዝኾነ ቃልሲ ክንገብር ኣለና። እዚ ኩሉ ህዝቢ ትግራዋይ ተጨፍጪፉ፣ እዚ ኩሉ ብሚግን ዓለም ሚድያ እንዳረአዮ፣ ብሳተላይት እንዳረአይዎ፣ እዚ ኩሉ ትግራዋይ ተጨፍጪፉ ተሓታትነት ኣልባ ክተርፍ ገይሮም ዝፈረምዎ እዚኣ ኣነ ብፍፁም ኣይቕበላን። ሕራይ የቐንየለይ ክቡር ሓወይ። ብፍፁም ኣይቕበላን። የቐንየለይ። ኦኬ፣ እሺ። ኦኬ። ኦኬ፣ ያሲን ሰይድካ ኣለኻ? ኦኬ፣ ሕጂ ከእትወ። ኦኬ፣ ተቐበላ ኢኻ። ተቐበላ፣ ሕጂ ከይዳትልካ ኣላ። ሕጂ ሰሪሓ ኣላ እታ ካሜራ። ያ፣ ተማም፣ መፂኻ ኣለኻ። ካሜራ ኣርሐቃ እሞኒ። ሰላም ዓለይኩም። ኣሃ፣ እንደገና በል ስደድ። ፅቡቕ እካ ኣቲኻ ነርካ። ካልኣይ በል ስደደለይ፣ ያሲን። ኣቲኻ ነርካ፣ እንታይ ኮንካ ደኣ እንደገና ኣቢልካዮ? ሓንሳእ፣ ፀጋይ ንቐደም እሞ ንሱ ክኸይድ ስለ ዝኾነ ንዕኡ ክነእትዎ። ያሲን ካልኣይ ስደድ በል። ኣቲኻ ነርካ፣ ንምንታይ ተቐበልካያን? ሰደልካ ኣለኹ ያሲን፣ ተቐበል ለው ሰማሕት። ኣይዋ፣ ተማም። ካሜራኻ ትሕት ኣብላ እሞ። ኣብ ካልእ ኢንተርቪው ስለ ዘለዎ ቅድሚ ምእታው እዩ ክጥቀመላ ደልዩ ነይሩ ምናልባት። ምክንያቱ እሱ እውን ኣክቲቭ ኮይኑ እቲ ኩነታት ይከታተሎ ስለ ዘሎ። ኦኬ። ብዝኾነ ያሲን እንድሕር ኣብያትካ ካላስ ካልእ ሰብ ክንእቱ። ሓንሳ ሓንሳ ቴክኖሎጂ ፅቡቅ ይኸይድ፣ ሓንሳ ሓንሳ ይኣቢ። ሰይደልካ ኣለኹ ካልኣይ እንደገና ያሲን። السلام عليكم. وعليكم السلام ورحمة الله وبركاته. እስከ እንሻላ ይድወለልካ ሕጂ። እንሻላ ማሰብ እንዲ ብውሽጢ መስመር ይድውለለ። ፅቡቅ ኣላ ወላ ሓፍ ደኸብላ ወላ ካልዕላ? ሕጂ ፅቡቅ ኣሎ። እወ ፅቡቅ ኣሎ። ኖ ኖ ልዕሊ ከምኒ ዓንተ ግበሩ። ኣይዋ ኣይዋ። ቁሩብ ትለይ ቁሩብ ትለይ ኣብላ። እወ። ካልዕላ ከምዚ። على أساس ኻ ብምሉእ ክትረአ። ኣይዋ أحسن شوية. تمام. ሕጂ ፅቡቅ ኣላ። طيب اوكي. ያ اوكي. السلام عليكم، مرحبا بك. عليكم السلام، اهلا شكرا. السلام عليكم استاذ سعاد، سامعني الله ሕጂ ፅቡቅ ኣለኹ? السلام ورحمة الله وبركاته. እወ ደሓን ኣሎ ሕጂ። እወ ኣይዋ تمام. ኣለካ ዲ ግዜ ቁርብትለይ ቅድሚ ምእትኻድካ? እወ ኣለኒ እንሻላ። እወ እንታይ ኢና ሕጂ ንብል ዘለና ሲ እዚ ናይ ዲያስፖራ ትግራይ ብምልኡ ሕጂ ገልቢጥካያ ኣለኻ ያሲን፣ ገልቢጥ ኣላ ካሜራ። ከምዚኣ ክትኮን ኣላ ማለት እዩ። ፅቡቅ ኣላ ሕጂ? ኦኬ ሕራይ። ኣይዋ ተማም። ተማም ኣይረኣየካን ዘሎ ንዓኻ? ፅቡቅ ኣሎ። ሕጂ ይረኣየኒ ኣሎ። እወ ተማም። እቲ ዲያስፖራ ትግራይ ሲ እዚ ናይ ሰላም ጉዳይ ኣይተቐበሎን፣ ብዙሕ ሰብ ዝቃወም ኣሎ እሞ ኣነ እቲ ሕቶ ናተይ እንታይ እዩ፣ ንምንታይ እዩ ዝቃወም ዘሎ ዲያስፖራ ሲ? ቀንዲ ንሱ ክሕጎስ ዝግብኦ፣ ምክንያቱ ንባዕሉ ኣብ ጭንቀት ነይሩ፣ እቲ ህዝብና ከዓ ኣብ ሰላም ንክወርደሉ ካብ ተኩስን ካብ ድሮንን ንክድሕን። ምናልባት ኣይነበርካን እምበር ሓደ ሓውና ተዛሪቡ ሕጂ ጦርነት ስቲል ኣሎ ኢሉና፣ እንደገና ከዓ እኽሊ ኣይኣተዎን ኢሉ። ኣነ እኮ ሓደ ቪድዮ እኽሊ ከም ዝኣተወ ሪኤ ነይረ፣ ግን እኽሊ ኣይኣተዎን ኢሉ፣ ምንም ተቐየረ ነገር የለን ኢሉና። እሞ እስኻ ብቐረባ እውን ስለ ትከታተሎ ኣብ ሜድያታት እውን ስለ ትወፅእ ዘለኻ ብኸመይ ትሪኦ ኣለኻ? ብኣምሓርኛ እውን ንእሽተይ ተዛሪብና ነርና። ስለዚ እቲ ዘረባኻ እውን ቁሩብ ክንትርጉሞ ኢና ማለት እዩ። ትፈደል። ኦኬ بسم الله الرحمن الرحيم. السلام عليكم ورحمة الله وبركاته. شكرا أستاذة سعاد የቐንየለይ جزاك الله خير. ከምኡ እውን ሰላም ንተኸታተልኪ ኩሎም ዝከታተሉኺ ዘለዉ። ድምፀይ ፅቡቅ ይስማዕ ኣሎ? እወ ይስማዕ ኣሎ፣ ፅቡቅ ይስማዕ ኣሎ። ኦኬ ናይ እንታይ ምስልኪ እቲ ሪያክሽን ሕጂ ዘሎ ብፍላይ ብደገፍቲ ናይ ህወሓት ናይ TPLF ፍሉጥ እዩ ማለተይ። እዚ ናይ እንታይ ሽሙ እዩ ዘሎ ናይ ግምት ቅድሚ ሕጂ እዚ ናይ ጦርነት እንዳተኻየደ ከሎ ፍሉጥ እዩ። ጦርነት ክካየድ ከሎስ ኣብ መጨረስኡ ናብ ድርድር ክትመፅእ ከለካ እቲ ሓይሊ ዘለዎ ናይ ሚሊታሪ ናይ ወታደር ሓይሊ ዘለዎ ንሱ እዩ ኩሉ ግዜ እቲ ናቱ ሽሩጥ እቲ ናቱ ድልየት ዘፈፅሞ። ስለዚ ሕጂ ህወሓት ብጦርነት ስለተሰዓሩ ናብዚ ድርድር ዝኣትዮም። እዚ ስምምዕ እዚ ናይ ሰላም ናይ ጦርነት ሽንፈት እዩ። ስለተሸነፉ ከምኡ እዩ ድማ ኣብ ኩሉ ዓለም ዘሎ እዩ እኮ። ግን ናይ ህወሓት ደገፍቲ ናይ ህወሓት ኣባላት ካድራት ፕሮፓጋንዳ ዝገብሩ ነበሩ። ትፅቢቶም ንሳቶም ኣብ ህወሓት ካብ መጠን ንላዕሊ እዩ። ናይ ዝተፈላለየ ሲናርዮ ተትህልዎም ከምዚ ኣይምሰዓበዶን ነበረ። ዝሪኦ ዘለና ሕጂ ዕብዳን እዩ፣ ናይ ፖለቲካ ዕብዳን። እዚ ድማ እንታይ እዩ? እቲ መብዛሕትኡ ናይ ህወሓት ተኸተልቲ ደገፍቲ ነቶም እምነት ዘለዎም ኣብቲ ናይ ህወሓት መራሕቲ እምበር ኣብቲ ኣይዲዮሎጂ ይኮነን። ኩሉ ግዜ ናይ ሓደ ውድብ ክኾን ከሎ ኣብቲ ኣይዲዮሎጂ ተመርኮሰ ክኾን ኣለዎ። ነቲ ኣይዲዮሎጂ ኢኻ ክትስተኻኸሎ። መራሕቲ ግን ብምንታይ እዮም ዝምርሑ? በቲ ኣይዲዮሎጂ። ስለዚ ህወሓት ኩሉ ግዜ ፕሮፓጋንዳ ናይ ህወሓት መራሕቲ ነቶም ናቶም ተኸተልቲ እምነት ኣብኣቶም ከም መራሕቲ ከም ስሕተት ከም ዘይገብሩ ኩሉ ነገር ዝገብርሎም ንሳቶም ዝፈልጡ ኤክስፐርት ምዃኑ። ሕጂ እንድሕር ስኻ ተኸታላይ እንድሕር ስኻ ናይ ፖለቲካ ንቕሓት ብልሓት ዘየህልካ ነቲ ናትካ መራሒ ከተስተኻኽሎ እውን ብቕዓት የብልካን ማለት እዩ። ግን ኩሉ ግዜ ናይ ሓደ ውድብ መራሒ መዓዝ እዩ ተኣሽሙ ክኸውን ዝኽእል? መዓዝ እዩ ከምዚ ምዕሩይ ወይ ፍትሓዊ ክኸውን ዝኽእል? ናቱ ተኸተልቲ ከስተኻኽልዎ ክእርምዎ ክእለት ተሃልይዎም ናይ ዲሞክራሲ ትራንስፓራንስ ተሃልይዎም እዮም ከስተኻኽልዎ ዝኽእሉ። ግን ኣብ ህወሓት ግን ከምዚ ባህርያት የለን። ናይ ህወሓት ካድራት ናይ ህወሓት ኣባላት ክዛረብ ከለኻ እንታይ እዩ እቲ ዓላማኦም እንታይ እዩ ኣይፈልጡን። ዝበልዎ እዮም ዝኽተሉ። ዝበልዎም ዝኽተሉ እንተኮይኑ ደኣ ናብ ድርድር ክኸዱ ከለዉ ሳውዝ ኣፍሪካ እንታይ ይፅበዩ ነይሮም? ቅድሚ ምኻዶም ናይ ህወሓት ዝኩሉ ፕሮፓጋንዳ ዝገበርዎ ንክዕወቱ ኣብቲ ድርድር። ግን ህወሓት ሕጂ እኮ ኢዶም እዮም ሂቦም። ህወሓት ንሩሖም ንህይወቶም ከድሕኑ ብጦርነት ስለተሸነፉ እዮም እኮ ሕጂ ኣብ መጨረሱ ምሕረትን ሩሖም ክሕልፉ ህይወቶም ከድሕኑ እዚ ስምምዕ ዝገርም። ከምኡ ድማ ኩሉ ግዜ ኣሸናፋይ ብጦርነት ዘሸነፈ ናቱ ድልየት ናቱ ዲክቴት ዝገብር። ሕጂ መሰለን ክንርኢ እንተኮይንና ንምንታይ እዮም ተሸኒፎም እስከ ኢልና ካብ መጀመርታ ኣነ ብል ክልተ ሰለስተ ዓበይቲ ምክንያት ኣለዋ። ነዚ ሕጂ ህወሓት ናይ ሰላም ስምምዕ ተቀበልዎ። ሓደ መንግስቲ ኢትዮጵያን እቲ ስምምዕ ናይ ሰላም መንግስቲ ኢትዮጵያ እቲ ድርድር እውን ቅድሚኡ እውን ናይ ውፅኢት ናይ ድርድር ሕጂ ናይ ሰላም ስምምዕ መፂኡ ዘሎ። ንሕና ከም ኢትዮጵያውያን፣ ኣነ ከም ኢትዮጵያዊ፣ ኣነ ከም ትግራዋይ፣ ከም ኢትዮጵያዊ እዚ ስምምዕ እዚ ፅቡቅ እዩ። ንምንታይ? ሓደ ኣሎ ቤንያሚን ፍራንክሊን ወዲ ዓዲ እንግሊዝ ኣሜሪካ፣ ወዲ ኣሜሪካ እዩ። እንታይ ኢሉ? "There never was ያኒ good war and there is no bad peace." ያኒ ጦርነትስ ያኒ ጦርነት ኩሉ ግዜ ፅቡቅ ጦርነት የለን። ጦርነት ፅቡቅ ኣይበሃልን እዩ። ጦርነት ፅቡቅ ዝበሃል የለን ኢሉ። እዚ መዓዚ እንሱ ሕጂ ኣብ ኣሜሪካ ኮይኑ ምስ ዓዲ እንግሊዝ ክደራደር ከሎ ኣብ መጨረሱ ናብ ሰላም ስምምዕ ኣብ ናይ ፓሪስ ዝገብሮ ያኒ 1700 ያኒ። ሕጂ ሕማቅ ጦርነት ፅቡቅ ዝበሃል የለን። ሕማቅ ሰላም እውን የለን። ሰላም ፅቡቅ እዩ። ሰላም ንኩሉ እዩ ፅቡቅ። እቲ ዝበለፀ ሕማቅ ሰላም እንታይ የለን፣ ይዕበይ ይንእስ ማለት እዩ። ስለዚ ንሕና ከም ተጋሩ ከም ኢትዮጵያውያን እዚ ሰላም እዚ ኣልሓምዱሊላ ናብ ሰላም እዚ ኣብፀሓና። ንምንታይ? ህዝቢ ትግራይ ህዝቢ ንሕና ንሰላም ኢና ንቃለስ ነርና። ኣነ ንስኺ ኩለና ንሰላም ኢና ንቃለስ። ህዝቢ ትግራይ ሰላም ክረክብ እዩ። ህዝቢ ኢትዮጵያ ሰላም ክረክብ እዩ። ምስ ገራውትና ሰላም ክንነብር ኢና። ስለዚ ሕማቅ ሰላም የለን። ሰላም ፅቡቅ እምበር ሕማቅ ሰላም የለን። ግን ሕማቅ ጦርነት ግን ኩሉ ሕማቅ እዩ። ሕጂ ንምፃእ እቲ ምክንያት ሕጂ ተሸኒፎም ጦርነትስ እታ ዓንቲ ዓባይ ሕጂ እዞም ናቶም ተኸተልቲ ኣብ ዕብዳን ኣትዮም ዘለው ኣይንቅበሎን ገለ ዝብል ዘለው ንሱ ህወሓት ወፂኦም መግለፂ ተሸኒፍና ኢና፣ ስለተሸነፍና ከምዚ ከምዚ ኢሎም እዚኣ መውፅኢ መግለፂ ስለዘይገበሩሎም ወፂኦም ካን ክዛረቡ ይኽእሉ። ሕጂ ብምንታይ ምክንያት ወፂኦም ክዛረቡ ኣይገበሩን። ንምንታይ ጦርነት ግን ግዜ መግለፂ የቕርቡ ነይሮም ሲ ንምንታይ እዮም ኣብዚኣ በፂሖም ሕጂ መግለፂ ንምንታይ ነቲ ህዝቢ ዘየረድእዎ? እወ፣ ንምንታይ ኣብኡ ክመፀ ሰለስተ ምክንያት። መጀመርታ እዚ ኩናት እዚ ሕጋዊ ከም ዘይኮነ፣ ሕጋዊ ኣይነበረን። ንምንታይ ሕጋዊ ዘይኮነ? ሕገ መንግስቲ ጥሒሱ። ዝከር ተኾንኩ ሱዓድ 2020 ሴፕተምበር ምርጫ ናይ ክልል ገይሮም። ኢማጅን ናይ ኢትዮጵያ ሕጊ መንግስቲ ከሎ ህወሓት ባዕሎም እንታይ ዝበሃል ባዕሎም ዝመስረትዎ ናይ ሕጊ መንግስቲ ናይ ኢትዮጵያ ናይ ክልል ምርጫ ክንገብር ኢና ኢሎም። እዚ ሓደ ናይ ሕጊ ጥሕሰት፣ ሕጊ ዘይምኽባሮም። ንምንታይ? ናይ ኢትዮጵያ ፓርላማን መንግስቲ ኢትዮጵያ ከምኡ እውን ናይ ምርጫ ኮሚቴ ኣይፈቀደን። ምርጫ ንሓደ ዓመት ክናዋሕ ተባሂሉ ኩሎም ተቃወምቲ ፓርቲ ውድባት ተቐቢሎሞ፣ ህወሓት ይተቐበልዎ። ናይ ባዕሎም ምርጫ ክልል ገይሮም፣ ናይ ባዕሎም ምርጫ ገይሮም። እቲ ምርጫ እንታይ ኢሎም? ንሕና ሓደ 2 ሚልዮን ዝኾን 1.7 ሚልዮን ዝኾን መሪፅና ኢሎም። ሕጂ ኣብዚ ምፍራም ሕጂ ኣሚኖምሉ ጌጋ ምዃኑ። ንምንታይ ኣሚኖም ምስልኪ? እዋ ኣሚኖምሉ። ኣሚኖም ንምንታይ ኣሚኖም ምስልኪ? ንምንታይ ኣሚኖም ምስልኪ? ክፍርሙ ከለዉ ሕጂ ከም መንግስቲ ኢትዮጵያን ውድብ TPLF እምበር ከም መንግስቲ ክልል ትግራይ ኣይኮነን። መንግስቲ ትግራይ ክልል ክኾኑ እቲ ምርጫ ሕጋዊ ክኾን ኣሎ ያ። እቲ ምርጫ ሕጋዊ ይኾነ። ስለዚ ሓደ ዝገበሩ ንሳቶም ነቲ ጦርነት መበገሲ ኢሎም ዘይሕጋዊ ምርጫ ገይሮም፣ ሕጊ መንግስቲ ዝጥሕስ ሓደ። ካልኣይ ምክንያት ኣምፂኦም ትግራይ ተኸቢባ እያ ዋፅዓን ገለ ኢሎም ብዙሕ ነገር ያኒ ሕሶታት ሓስዮም ክንዲ ብፖለቲካዊ ኮፍ ኢሎም ተደራዲሮም መንግስቲ ኢትዮጵያ ዝፈትሕዎ ንህዝቢ ትግራይ ብናይ ብሄርነት ስምዕት መሊኦም ብሕሶት ናይ ምርጫ ንሕና ዝመረፀና እዩ። ካብዚ ንላዕሊ በል እቲ ምርጫ ዝገበርዎ ኣብ ትግራይ ንሱ እቲ ሕጋዊ፣ እቲ ብልፅግና መንግስቲ ናይ ኢትዮጵያ ፓርላማን ዝወሰኖ፣ ናይ ምርጫ ኮሚቴ ዝወሰኖ ጥራይ። መንግስቲ ኢትዮጵያ እኮ ንምርጫ ከናውሕ ሓሳብ የቕሪቡ እምበር ዝወሰነ ፓርላማን ዝወሰኖ ናይ ሕጊ ምሁራት እቶም ዝምልከቶም ኣካላት ኣብ ኢትዮጵያ ንሶም ይወሲኖም እቲ ምርጫ። ግን ናይ ምርጫ ናይ ክልል ትግራይ እንታይ ኢሎም? ምርጫ ናይ ክልል ትግራይ እንሱ እቲ ሕጋዊ ኣብቲ ግዜኡ ስለ ዝነበረ። ኢማጂን ያኒ እቶም 10 ክልል ዘሎ ምርጫ ከይገበሩ ተቐቢሎሞ ከሎስ ሓደ ክልል፣ እዚ ሓደ ሕጊ ምጥሓሱ። ካልኣይ እቲ ናይ ሰሜን እዚ ወታደር እዚ ድማ እንታይ ሪአ ከሎ ምርጫ ኣብ ሰፕተምበር 2020 ተገይሩ። ብድሕሪኡ ድማ ብክልተ ወርሒ ድማ ዕለት 3 ኖቨምበር እንታይ ገይሮም? ናይ ሰሜን እዚ 80 ካብ ሚእቲ ናይ ሃገራዊ ናይ መከላኸሊ ሰራዊት ናይ ኢትዮጵያ ኣብ መቐለ ነበረ ከይዶም ብለይቲ ቀቲሎም ሓሪዶም ነዚ ኣብኡ ዘሎ መሳርያ ኩሉ ከቢድ መሳርያ ሒዞም ንመንግስቲ ኢትዮጵያ ክግልብጡ ከምኡ እውን ንመንግስቲ ንኤርትራ ክግልብጡ ከምኡ እቲ ዓላምኦም ነይሩ። እዚ እውን ዘይሕጋዊ። ንምንታይ? ንስኻ ኣብ ሓደ ክልል ከለኻ ናይ ሃገራዊ መከላኸሊ ሰራዊት ንኩሉ ንሃገር ዝከላኸል ከይድካ ከምዚ ጌርካ ክሕደት ናይ ሃገር እዩ እዚ። ሕጂ እውን ኣሚኖምሉ። ከመይ ኣሚኖም? እቲ ስምምዕ እንታይ ይመስልኪ? ኣነ ሕጂ እንታይ ከዋደር ደምስልኪ? እቲ መበገሲ ናይ ኩናት ሕጋዊ ስለ ዘይነበረ፣ ፍትሓዊ ስለ ዘይነበረ፣ ሕጂ ኸ እንታይ ፈሪሞም? ክፈርሙ ከሎ እንታይ ንሳቶም ከዓ ትምእማኖም ሕጂ ከዓ እቲ ሰብ ዋና ባዕላቶም ዝገበርዎ እንድሕር ኣሚኖም ሲ ካልእ ወላ እንታይ ክብል እዩ ማለት? ንሕና ሕጂ ሓሶት እዩ ዝብሉ፣ ኣይገበርናን እዮም ዝብሉ ነይሮም። ንሕና ኣይገበሩን ኢልና ኢና ንዛረበሎም ነርና። ሕጂ እንታይ ምስለኪ ኣብዚኣ ክትሕግዝኒ ምትርጓም ናብ ትግርኛ እንታይ ዝብል መስል ዓረብ ከም ትፈልጥዮ፣ يعني لا تكن ملكيا أكثر من الملك. ከምዚ ሕልፍ ካብቲ ንጉስ ሕልፍቲ ንጉስ ክትከውን ኣይትፈትን። ከምዚ ሕጂ ንኣብነት ገሊኦም ሕሉፍ ተጋሩ ክኾኑ ዝደልዩልካ ንስኻ ትግራዋይ ከም ዘይኮንካ ሕሉፍ ዝኾኑ ከምኡ ማለት እዩ። ካብቲ ንጉስ ሕሉፍ ንጉስ ኣይትኹን እዩ ዝብል። ከምኡ ዝብል። ሕጂ መሰለን ህወሓት ንባዕላቶም ኣሚኖምሉስ ፈሪሞም ሕጂ እውን ምስ መንግስቲ ኢትዮጵያ ይተሓባበር ኣሎ። ባይዘወይ ምእማኖም ምፍራሞም ሕጂ እቲ ኩናት እዚ ብሰላም ክውድእ እዚ ፅቡቅ እዩ። ኣብዚ እውን ንሕና ህወሓት ያኒ ክነደንቆም ኣለና። ብፅቡቅ ገይሮም ስራሕ ናይ ቅድሚ ሕጂ ብዙሕ ነገር ስሕተት ገበን ዝገበርዎ ኣሎ፣ ሓላፍነት ዝወስድዎ። ግን እዚ ሰላም እዚ ምግባሩ ግን ሙሽ ሰላም ፈትዮም ከይኮኑስ ተገዲዶም፣ ካልእ ኣማራጭ የብሎምን። ካልእ ኣማራጭ የብሎምን። ተሸነፈ ብጦርነት ኢኻ ክትገብር። ብጦርነት ስለተሸነፍካ እታ ዘላ ኢኻ ክትገብራ። በር ሕጂስ የብልካን ካልእ። እወ፣ እዚ ናይ ጀኖሳይድ ዝበልዎ ናይ ጀኖሳይድ ሕሶት፣ ናይ ወልቃይት፣ ናይ ኤርትራ ወታደር፣ ናይ ገለ ናይ ተን ሸውዓተ ነጥቢ ነበራ እንታይ የለን ካብኣ ሓንቲ የለን። እንታይ ሪአ ከሎ ናይ ጀኖሳይድ ባዕሎም ፕሮፓጋንዳ ዝገበርዎ ጀኖሳይድ ኣይኮነን። ምንታይ? መንግስቲ ኢትዮጵያ መከላኸሊ ሰራዊት ነቲ ኣካል ንህወሓት ወታደር ሕጊ ዝጠሓሰ ከይዱ ንሕጋዊ ንሕጊ ይኸበር እዩ ንሕጊ ክኽበር እዩ ተበጊሱ እምበር ንህዝቢ ትግራይ ከጥፍእ ኣይኮነን። ህዝቢ ትግራይ ከጥፍእ ኣይኮነን። ሕጂ ግን ኣሚኖምሉ እኮ። ስለ ዝኣመኑሉ ፈሪሞም እምበር እቲ ዝብልዎ ነበሩ፣ እቲ ዝብልዎ ነበሩ ትኽክል ተትኸውን። ሓንቲ ሓፍትና ደዊላትኒ፣ ደዊላ ኣብኡ ኮይና ሲ ዓለም ሙሉእ እንዳረኣዮም ሲ ንምንታይ ዳ ሕጂ ጀኖሳይድ ኢሎም ዘይዛረቡ ኢላትኒ። ንምንታይ ኣብኡ ወፂኦም ሲ ጀኖሳይድ ዝተገበረ ኢሎም ዘይዛረቡ ደኣ ሽዑ ኣብቲ ኣኼባ ማለት እዩ። እንታይ ምስልኪ ክልተ ነገር ኣሎ ኣብ ኩናት፣ ታክቲክ ዝበሃል ኣሎ፣ ስትራቴጂ ዘሎ። እቲ ናይ ስትራቴጂያዊ እቲ ስትራቴጂ ኩሉ ግዜ ንስኻ ትኣምነሉ፣ ሳይንስ ዘለዎ፣ ብቕዓት ዘለዎ፣ ሕጋውነት፣ ፍትሓውነት፣ እዚ ስትራቴጂ እንታይ ሽሙ ምርጫ እዩ። ግን ንሳቶም ተክቲክ ይጥቀሙ ነይሮም። እንታይ ተክቲክ? ጀኖሳይድ ከም ተክቲክ ይጥቀሙ ነይሮም። ንምንታይ? ህዝቢ ናይ ዓለም ህዝብና ተቐቲሉ ኣቢሉ እምበር ኣብ ሓደ ሃገርስ ከመይ ገይሩ ሓደ መከላኸሊ ሰራዊት ንህዝቡ ከጥፍእ? ሕሶት ስለ ዝኾነ። ግን ንዓለም መንግስቲ ናይ ዓለም ዲያስፖራ ዘሎ ኩሉ ኣሚኖሞ። ሕጂ ግን እዚ ነገር እዚ ሕጂ እኮ ዘሎስ መን እዩ? ስምዕኒ፣ መን እዩ ተኸዲዑ፣ መን እዩ ከዳዓይ? እቶም ናይ ህወሓት ናይ ዲያስፖራ ዘለዉ ኣብ ደገ እኮ ኣብ ዕብዳን፣ ኣብ ናይ ፖለቲካ ዕብዳን ኣትዮም። እንታይ ፖለቲካ ዕብዳን? ፖለቲካ ስለ ዝፈልጥዎ እያ እምበር ፖለቲካ ተትፈልጥዎ መጀመርታ ንምንታይ ናይ ህወሓት ፖለቲካ ኣብዚ ዝከር ትኾን ክስዋ ሰዓት ህወሓት መራሕቲ ናይ ህወሓትስ ብመንግስቲ ናይ ኢትዮጵያ ብህዝቢ ናይ ኢትዮጵያ ተለሚኖም ወይ ተለሚኖም ኣዴታት ከይደን ብብርከን ወሪደን ሰላም ሰላም ኢሎም መን እዩ ዘይለመኖም? መንግስቲ ኢትዮጵያ ለሚንዎ፣ ምሁራት ለሚኖሞ። ሕጂ ሽዑስ ንምንታይ ሰላም ዘይቕበል ወላ? ሕጂስ እንታይ ይፍልል? ሕጂ እዚ ኩሉ ህዝቢ ምስ ሃለቐ ካብ ፍርቂ ሚልዮን ላዕሊ ሰብ ቀቲሎም፣ ህዝቢ ትግራይ ኣብ ሽግር፣ ኣብ ጥምየት፣ ኣብ ሞት መናእሰይ ቢሉ ብድሕሪኡ እኮ ተመሊሶም ናብታ ሰላም ሕጂ ተደራዲሮም ወዲኦማ። ሕጂ ንሳቶም ህወሓት ስለ ዘዋጦም ስለ ዝኾነ ርሑም ከውፅኡ ኢሎም እዚ ነገር ገይሮሞ። እቶም ናይ ዲያስፖራ ዘሎ ናቶም ተኸተልቲ ናይ ህወሓት ደጋፍቲ ግን ንሳቶም ቁሩብ ክሓስበ ኣለዎም። ካብ መጀመርታ ሕሶት እዚ ናይ ፕሮፓጋንዳ ናይ ህወሓት ክኣምንዎ ይነበሩ። ኣነ ይረኣኹን ኣብዚ ናይ ጦርነት ኮርስ ሓደ ትግራዊ መፂኡ ካብቶም ናይ ደገፍቲ ናቶም ትጋገዩ ኣለኹም፣ ስቶፕ ይኣክል ዝብል የለን። ጥራይ ዘጨብጭብ ትኽክል ኣለኹም፣ ትኽክል እንታይ ትቃወሙ ሕጂ? መጨረሻ ህዝቢ ወለዲ ክኣስሩ ምስ ጀመሩ ደቅኹም ኣይሃቡናን ኢሎም ኣነ ሰራሕተን ወፂአን እዮም። ሕጂ እቲ ህዝቢ ነቲ ውድብ ዳኣ ክቃወም ዘለዎ እምበረይ ክድግፍ ኣይግብኦን ኢለ ወፂአ ተዛሪበ እየ። ምክንያቱ እንድሕር ንህዝብና ብፀላእን በትን እንዳተባሃለ መይሶም ንሳቶም ከዓ ዝውስኽዎ ተኮይኖም እንታይ ዳ እዩ ደኣ እንድሕር ሓለውቲ ተባሂሎም ዘይሕልዎ ህዝቢ ተኮይኖም እንታይ ትርጉም ኣለዎ ኢልና። ግን ዝኾነ ነገር ገለ ተተዛሪብካ ብዛዕባኦም ኩሉ እዩ ዝትስእ፣ ኩሉ እዩ ኣንፃርካ ዝኸውን። ንምንታይ ኣብ መራሕትና ተልዕሉ፣ ንምንታይ ትነቕፍዎም፣ ንምንታይ ከምዚ ኣነ ዘይርድኣኒ ሲ ነቲ ናብ ምምላኽ ዓይነት እዩ ዝኸይድ። ነቲ ውድብ ይኹን ወላ ነቲ ቅድሚ ሕጂ ዝክር ተኾንካ ኣነ ይቃወም እየ ነይሩ ከምኡ ዓይነት ተዛረበ። ግን ኣብ ተግባር ክሪኦ ከለኹ ግን በቃ ንውልቀ ሰባት የምልኽ ኮይኑ እቲ ህዝቢ ተረዲእካ። ሰብ እዚኦም መራሕቲ ኮይኖም ንህዝቢ ዘየገልግሉ እንድሕር ኮይኖም ኩሉ ግዜ ክንቀፉ ኣለዎም፣ ክወርዱ ኣለዎም እንድሕር ኣድላዩ ኮይኑ። እንተዘየለ ግን ዝኩሉ ህዝቢ ሃሊቁ ግን ሕጂ ወላ ሓንቲ ከም ዘይተረኸበ ርኢኻዮም። በዓል ጌታቸው ረዳ እንዳተሰሓሓቁ ሰላም እንዳተባሃሉ ርኢናዮም ክፍርሙ ማለት እዮም። ነዚ ኩሉ ትግራዋይ ሾክ እዩ ኮይንዎ፣ ስንባደ እዩ ኮይንዎ። ግን እቲ ሰላም ዝደሊ ግን እንኳዕ በፅሐ ኢልና ንሕና ኣልሓምዱሊላ እንኳዕ ኣብ ሰላም በፅሐ መጠረሽትኡ። ስለዚ እዚ እዩ ዘሎ እቲ ሓደ። እወ ንሕና እንታይ ምስልክ እቲ ሰላም እዚ እወ እንታይ ሕቶኺ? እወ ኣብኡ ከለካ ትእትዎ ዝደሊ ሲ እቲ ሰላም ተፃሒፉ እምበር ኣብ ሰዓት እዚ ብድሮን ይውቃዕ ኣሎ ኢሉ ዝሓውና ኣብ ማጨው ኣብ ተፈላለየ ቦታ ኢሉ ተዛሪቡ። እንደገና እኽሊ እውን ኣይኣቱን ዘሎ ይብሉ ኣለዉ እሞ ከመይ ትሪኦ ስታት እቲ ዝግበር ዘሎ ፕሮሰስ እንታይ እዩ? ይኽብለካ። እዚ ሕሶት ፕሮፓጋንዳ እዩ። እዚ ሕሶት ፕሮፓጋንዳ እዚ ከምዚ ኢሎም ሕጂ ከም ዝብሉ ዘለዉ እቲ ናይ ሰላም ስለ ዘይተቐበልዎ ከም ዝበልኩኺ ካብቲ ንጉስ ካብ ንጉስ ብላዕሊ ኮይኖም ያኒ ህወሓት መራሕቲ ተቐቢሎሞ ፈሪሞም ናይ ኣብዚ ስምምዕ እዚ ኣብ 10 መዓልቲ ከቢድ መሳርያ ዘሎ ንመንግስቲ ኢትዮጵያ መከላኸሊ ሰራዊት ከረክብዎ ዕጥቆም ፈቲሖምስ ከረክብዎ ኣብ ወርሒ ዝመፅእ ወርሒ ግዜ ዘሎ ድሕሪ ወርሒ ድማ ኩሉ መሳሪኦም ከረክብዎ። ሕጂ ሰላም ዘይተቐበልዎ እንታይ እዮም ክዛረቡ ኣሎ? ጦርነት ኣሎ፣ ተኩሲ ጠጠው ይበለን። ስምምዕ ገይሮም ድዮም? እቲ ስምምዕ እኮ ስምምዕ ነቲ ተኩሲ ጠጠው ኢሉ ግን ኣብ 10 መዓልቲ ዕጥቆም ክህቡ። እቲ ዕጥቁ ዘይህብ ወይ ድማ ጦርነት ድሕሪ ተፈቲሑ መንግስቲ መከላኸሊ ሰራዊት ስቕ ኢሉ ይሪኦን እዩ። ግን ስጋብ ሕጂ ግን ብመንግስቲ ደረጃ ተሪኢና እቲ ኩናት የለን። ተሰማሚዖም ድዮም? ድሕሪ ተሰማሚዕኻስ ርኢናዮ እኮ ሕጂ ጀነራል ጁላ ብርሃኑ፣ ጀነራል ወዲ ወረደ ተደዋዊሎም ቴሌፎን ታች ፕሮግራም ገይሮም ነቲ ናይ መሳርያ ከቢድ መሳርያ ንክርክቦን መከላኸሊ ሰራዊት ናይ ኢትዮጵያ ተሰማሚዖም። እዚኣቶም ግን ጋና ስጋብ ሕጂ ኣብ ስንባደ እዮም ዘለዉ። ኣብ ስንባደ ከመይ ገይሮም ህወሓት እዚ ኣዋድቃ ወዲቆም ከመይ ገይሮም እዚ ስምምዕ ምስ ኢትዮጵያ ፈሪሞም እዚ ክርድዎ ኣይከኣሉን። ንህወሓት ግን ኩሉ ነገር ስለ ዝፈልጥዎ ብጦርነት ስለተሸነፉ ስለ ዝኣመኑሉ ፈሪሞም እዚ የዋፅኦም ኣሎ። ንምንታይ ፈሪሞም? ንህወሓት መራሕቲ ናቶም ህይወት ክድሕኑ ክመሓሩ፣ ከምኡ እውን ህወሓት እውን ካብ ሽብርቲ ሊስታ ክትወፅእ እዚ ረብሓ ኣለዎም። ንምንታይ ህወሓት ነዚ ጦርነት እዚ ክመርሑ ከለዉ ንስልጣኖም እዮም ኢሎም ይመርሕዎ ነይሮም እምበር ንህዝቢ ትግራይ ኣይኮነን። ንህዝቢ ትግራይ ዘዋፅእ ህዝቢ ትግራይ ጦርነት የድልዮን እዩ። ህዝቢ ትግራይ ድማ እንታይ ዘድልዮ ነይሩ? ሕጊ ምኽባር፣ ምስቲ መንግስቲ ናይ ኢትዮጵያ ዘሎ ብሓንሳብ ኮይንካ። ሕጂ እታ ናይ መጀመርታ ምክንያት ዝበልኩኺ እቲ ምርጫ ንሕጊ መንግስቲ ጥሒሶም፣ ናይ ኢትዮጵያ ሕገ መንግስቲ። ካልኣይ ድማ እታ ክልል ትግራይ ድማ ካብ ናይ ፌደራላዊ መንግስቲ ፈልዮም ንበይና ሃገር ኣብ ውሽጢ ሃገር ክመርሕዋ ደልዮም። ዘይተረኣየ እኮ። እወ፣ ሕጂ ወላ ናይ ሃገር ጥያቄ እውን ኣየልዕልዎን ኣብኡ። ኣብዚ ሕጂ ዝነበረ ምስማዕ ሲ ናይ ሃገር ጥያቄ ዝበሃል እውን ኣይተለዓለን። ስምዐኒ፣ እንታይ እዚ ናይ ሃገር ጉዳይ ዓብዪ ጉዳይ እዩ። ምሽ ካብኡ ዝቐለለ ጉዳይ ከልዕሉ ኣይከኣሉን። ምንታይ፣ እንታይ ምስልኪ? እወ፣ ጽናሕ እሞ፣ ኣነ ኢለ እወ፣ ካልኦት እውን ኣብዚ ክኣትዉ ዝደለዩ ኣለዉ እሞ፣ ኣበይ ኣሎ? ሕቶ ስደዱ እሞ ብሓደ ክኣትዉ ትኽእሉ ኢኹም። ኣበይ ኣሎ? ሓደ ሓደ ዝሃበ ኣበይ ኣሎ? ኣብዚ ኣሎ ሓደ ሓውና እሞ፣ ኣኽሎ ይብል ኣሎ እሞ፣ ብሓደ ክልቴኹም ክትኣትዉ ትዛረቡ ትኽእሉ ኢኹም። ክሓተካ እውን ይኽእል እዩ እሱ። ምክንያቱ ፌስቡክ ሎሚ ክልተ ሰለስተ ትቕበል እያ። ሰላም፣ ሰላም። ሄሎ። ሄሎ። ሰላም፣ ሰላም። ጥዕና ሃበለይ። ከመይ፣ ደሓን ዶ? ሰላም ኢና፣ ሰላም ኢና። ማማ ኡስታዝ፣ ደሓን ዲኺ? ደሓን፣ ኣልሓምዱሊላህ። እሺ። ፕሮግራም ጽቡቕ እዩ። ኣነ ግን ክልተ ሕቶ እየን ክሓተኪ ደልየ፣ ማማ ኡስታዝ። እሺ። ማእኸል ቃልስኺ እንታይ እዩ? ኣበይ እዩ? ማእኸል ቃልስኽስ መን እዩ? ማለት እምነት ኦር ማንነት? ሓደ እዚ ሕቶ እዩ። እዚ ወዲ እዚ ዝረአ ኣሎ፣ ኣብ ስክሪን ዝረአ ኣሎ፣ ሓደ ኤርትራዊ እዩ። ኣብ ትግራይ ጀኖሳይድ የለን ኢሉ ይከራኸር ኣሎ። ኣብ ትግራይ ግን ናይ ትግራይ ናይ ህወሓት መራሕቲ ዘይኮኑስ ዓለም ዝፈልጦ፣ ሚድያታት ዓለም ዝዘገበኦ ኣብ ልዕሊ ህዝቢ ትግራይ ጨፍጫፍ ከም ዝተኻየደ ሒዘን ዘለዋ ጉዳይ እዩ። እቲ ኮንሴፕት እዩ ይዛረብ ዘሎ። ስለዚ ኣነ ንዓኺ ሓደ እቲ ሰላም ሰባት ኣብዮምዎ ዳያስፖራ ተጋሩ ኣይንቕበሎን ኢሎምዎ ዝብል ምናልባት ናይ ቁፅሪ ግምት እንኳ ተተቕርቢ፣ ንኣብነት 80 ፐርሰንት ድዩ ኣይቕበልን ዝብሎ፣ 100 ካብ 100 ድዩ ኣይንቕበልን ዝብሎ፣ ወይስ ኣብ ልዕሊ ህወሓት እዩ ተቃውሞ ዝገልፅ ኣሎ? እዚ ብዝተኻእለ መጠን በተለይ ተን 12 ናይ መደራደሪ ነጥብታት ዓንቀፃት ኮይነን ኣለዋ ዝበሃላ ዘለዋ ቃል ብቃል እንዳምፃእኺ እዚ ረብሓ ኣለዎ ንህዝቢ ትግራይ፣ እዚ ረብሓ እንዳሃለዎ ንምንታይ ኢኹም ዘይትቕበልዎ ኣቱም ሓደ ሓደ ዳያስፖራ ተጋሩ ክትብሊ ኢኺ ኣነ ዝፅበየኪ። ካልእ ግን ተጋሩ ኣብ ልዕሊ ህወሓት ዓመፂኦም የቀፃፅሉ ኣለዉ። ምክንያቱ መንግስቲ ኢትዮጵያ እቲ ዝነበረ ስምምዕ ነፂርዎ ኣሎ ብተደጋጋሚ ብዝተፈላለዩ ሚድያታት፣ ንካሊእ ማሕበረሰብ ዓለም እውን ይናገር ኣሎ። ክስካብ ሕዚ መራሕቲ ህወሓት ግን ኣብ ካሊእ ኣጀንዳ እዮም ተፀሚዶም እኒኦውና። ዳያስፖራ ሰለስተ ኣርባዕተ ዓይነት ጎራ ኣሎ፣ ዝቃወም ኣሎ፣ ዝድግፍ ኣሎ። ስለዚ ንዓኸሲ እዚ ወድስ ከመይ ገይሩ እዩ ኣብ ትግራይ ጀኖሳይድ፣ ሓደ ናይ ኤርትራ ካድረስ ከመይ ገይሩ እዩ ኣብ ትግራይ ጀኖሳይድ ተፈፂሙ እዩ ኢልካ ኣምነልኪ ሓሲብኪ ኢኺ? ንስኺ ባዕልኽስ እንታይ ማእኸልኪ እንታይ እዩ? ማእኸልኪ ህዝቢ ትግራይ? ኤርትራዊ ይኮነን፣ ትግራዋይ እንድዩ። ደሓን። ስምዓኒ፣ ስምዓኒ፣ ደሓን ስምዓኒ። እንታይ ምስልኪ ሱዓድ፣ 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 ስምዓኒ። ባዕሉ ክምልሰልካ እዩ፣ ትግራዋይ። ስማዕ፣ ክመልሰካ፣ ክመልሰካ፣ ክመልሰልካ። ስምዓኒ። ባክግራውንድኻ ምልስ ኣብሎ፣ ውፅእ በል ካብቲ እኒኻዮ እንተኣሽሙ። ንስኻ ሓደ ናይ ሻዕብያ ልኡኽ ኮይንካስ ኣብ ልዕሊ ህዝቢ ትግራይ ምንም ዓይነት ሞት ኣይተፈፀመን፣ ዋላ ብህወሓት ይፈፀም ዋላ ብመንግስቲ ኢትዮጵያ ዝፈፀም 2 ዓመትን ሞቤሎ፣ ስምዓኒ፣ ሞቤሎ ኣብቲ ድርድር ዘየለ፣ ኣብቲ ድርድር ኣይኣተወን እኮ፣ ኣብቲ ስምምዕ ኣይኣተወን። ንዚ እኮ እዩ ንህወሓት፣ ንመራሕቲ ህወሓት ንቃወም ኣለና እኮ። 2 ዓመትን ገለን ዝተጨፍጨፈ ህዝብና ንዓለም ኣያቃላዕኩምልናን ኢልና እኮ ኢና፣ ንዖም ኢና እኮ ንቃወም ኣለና። ሰላም ማንም ኣይፀልእን። እሞ ታሽሙ እኮ ተኸዲዕኹም ንስኻትኩም ሕሶት እኮ፣ ሕሶት ኣሚንኩም፣ ሕሶት ይእምነኩም ነይሩ እያ። ሕሶት ኣሚንኩም ተሪፍኩም ሕጂ። ሓደ ወኪል ናይ ሻዕብያ ኮይንካ ሕሶት ተሪፍካ። ኣነ ትግራዋይ ኢትዮጵያ እየ። እስምዓኒ፣ ንስኻትኩም ሓተ መራሕቲ ናይ ህወሓት እኮ ኤርትራውያን እኮ ኣጸሊምኩም ኢኹም። ኣጸሊምኩም እኮ። ንስኻ ንባዕልኻ ሓደ ካድረ ናይ ሻዕብያ ኮይንካ ምንም ክትብል ኣይትኽእልን። መራሕቲ ናይ ህወሓት እኮ ኤርትራውን፣ መራሕቲ ናይ ህወሓት ኤርትራውን ኢልኩም ኣጸሊምኩም። ንምንታይ? እቲ ናትኩም ድሌት ስለ ዘይፈጸሙልኩም እያ። ስለዚ ሕጂ ሓሳዊ ኮይንካ፣ ንስኻ ሓሳዊ ኮይንካ ኣይትውክሎን። ምክንያቱ ሰላም ዓለይኩም። ትዛረብ ኮንካ ሰላም ዓለይኩም። ምጽናሕ ኣይድልየካን እዩ። ወዓለይኩም ሰላም ወረሕመቱላሂ ወበረካቱ። ከመይ ኣለኹም? ጽቡቕ፣ ኣልሓምዱሊላህ። ኣነ ዳር ሰላም እየ። ትፈደሊ፣ ኣህለን ወሰህለን። ያሲን፣ ትዛረቦ ዘለኻ ጆኖሳይድ ኣይትካይድን ትብሎ ኣለኻ። እስኻ ንገንዘብካ ኢኻ ትሰርሕ ኣለኻ ንስለንስ ኣቢይ ኣሕመድ። ናይ ትግራይ ህዝቢ ግን ይጭፍጨፍ ኣሎ፣ ይውቃዕ ኣሎ ብኩሉ ብሻዕብያን ብናይ ፌደራል ብመሽረፈት ማለት እዩ። እስኻ ግን ልገንዘብ ኢልካ ናይ ትግራይ ህዝቢ ጀኖሳይድ ኣይተኻየደን ትብል ኣለኻ። እስኻ ግን ትግራዋይ ኣይትኸውን ኢኻ። ሓሳብ ብሓሳብ እንዶ ምስ ማንም ኣይኮንካን። ትውክል ንትግራይ ከማን ኣይኮንካን። እስኻ ናይ ገንዘብ ናይ ጥቕሚ ሰብ ኢኻ። ትግራዋይ ዝኩሉ እናተጨፍጨፈ ምስ ኣብይ ኣሕመድ ጠጠው ኢልካ ንጥቕምኻ ኢኻ ኸላስ ናይ ትግራይ ትውክል ጌታቸው ረዳ ያሲን ከይዱ ይፈረመን ተረዲእኪ? ጌታቸው ረዳ ኣይፈረምኩን። ኖ፣ ኣነ ኖ። ንምንታይ ናብ ሕርቃንኪ ብያሲን ተውፅዮ ኣለኺ? ኖ፣ ኖ፣ ንሱ ባዕሉ ናይ ኩርኩር ናይ ኣብይ ኣሕመድ እዩ። እዚ ሓቂ እዩ፣ ወሓጦ። እዚ ድማ ትገብሮ ዘለኻ ንትግራይ ጀኖሳይድ ኣይተኻየደን ትብለኻ ይካየድለን ፈረቓን በ ይቕጥቀጡ። እሞ መራሕትኹም፣ እቶም መራሕቲ እኮ ዘሎ መራሕቲ ኣሚኖም ፈሪሞም ጀኖሳይድ የለን ኢሎም። ጀኖሳይድ የለን ፈሪሞም እኮ። መላ ዘላ እኮ ጌታቸው ረዳ ይፈሪሙ ራዮ እዚኣ ፈሊጥናዮ። ንሳቶም እስካዕ በቃ እሞ መግለፂ ንፈልጥ ኢና። ንሳቶም ንዓዶም ንዓና ዝበፂሑ ስለዚ ላላላላ ንዓዶም ዝበሉ ኣይኮኑን። ዓንፃ ዓንፀ ንማዕፆ ኣይትግበርዮ። ስምዕኒ። ኣይኮንኩን። እንታይ ምስልኪ ኣነ እንታይ ምስልኪ ይርዳእኒ ዝሕሱት ፕሮፓጋንዳ። ኖ፣ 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 ንስኻ ባዕልኻ ፕሮፓጋንዳ ናይ ኣብይ ኣሕመድ። ንስኻ መሰልኪ። ስምዕኒ፣ ንስኻትኩም ድሕያ ናይ ታሽሙ ኮንኩም ናይ ህወሓት ፕሮፓጋንዳ ድሕያ ኮንኩም። ንምንታይ ድሕሶት ኣሚንኩም እያ ግን ድሕሶት ዝእመኑኩም ባዕላቶም ኢሎም ዝሕሶት እዚ ንሕሱ ኢና ነርና ትኽክል ኣይኮነ ኢሎም ኣሚኖምሉ። ንስኺ ግን ትሕሶት ስቲል ሕጂ ትኣምንሉ ኣለኺ። ትደግሞ ኣለኻ ንስኻ ባዕልኻ ናይ ጥቕሚ ሰብ። እንታይ ሞ ኣነ እንታይ ኮይኑ ዘይዛረብ ጌታቸው ረዳ ኮይኑ ብዛዕባ ጀኖሳይድ ንምንታይ ዘይተዛረበ? መዓዘ? ኣብኡ ኣብቲ ኣኼባ ኮይኑ። ገና እንድዮ መዓዝ ተወዲኡ? ኣይተወደኡ እኳ። እንታይ ዘይውዳእ? ኣይተወደኡ እኮ ሳትሽን ኣይተወደአን እኮ። እንታይ ዘይተወደአ? ገና እዩ ኣይተወደአን። እንታይ ዘይተወደአ? ከይዘራረቡ። እንታይ ምስልኪ ኣነ ይርዳእኒ ኣብ ስምባዲ ስለ ዘለኹም፣ ኣብ ስምባዲ ስለ ዘለኹም ናይ ስምባዲ ስጋ ናብ ልበ ንምንታይ ተታሊልኩም ኣታሊልኩም ትውድብ ተኣምንኡ ነበርኩም ናይ ውድብ ምትላል ሕጂ ስምባደ እዩ ስምባደ። እንታይ ገንዘብ? ኣነ ወፂአ ብሓቂ ይዛረብ ዘሎ እንታይ ወፂአ? ሓደ ሰብ ዝኸፍለለ ሓደ ሰብ ዝኸፍለለ የለን። ሓደ ሰብ ዝኸፍለለ የለን። ኣነ ንህዝቢ ትግራይ ይቃለስ። እዚኣቶም ህወሓት ጦርነት ሕጋዊ ነበረን፣ ጦርነት ሕጋዊ ነበረን። ሓሳብ ተልኪ ብሓሳብ ተዛረብ። ግደፍዮ እሞ ኣብ ኣታክ ፐርሶን ኣታክ ምግባር ግደፍዮ እሞ ንስኺ ኣብ ሓሳብ ተማጎቲ። ያሲን እዚ ናቱ ርእይቶ እዩ፣ ትኽክል ርእይቶ ኢሉ ኣሚኑሉ ይቃለስ ኣሎ። ካብ መጀመርትኡ ከምኡ ነይሩ ማለት እዩ። ንስኺ ድማ እዚ ሓሳብ እዚ መጉት እዩ፣ ሓሳብ ብሓሳብ መጉት እዩ ደኣ እምበሪ። ሕጂ ኣነ ዕድል ስብዓል ዕድል ሃብኒ ክመልስ። ሕጂ ኣነ ሰሚዐክ ኣለኹ፣ ኣነ ዕድል ሃብኒ። ሕጂ ክብርቲ ሓፍትና ኣነ ይርዳእኒ እዚ ሕጂ ናይ ጭንቀት ናይ ዓቕሚ ፅበት በፂሕዎ ዘሎ ብፍላይ ደገፍቲ ናይ ህወሓት እንታይ ምስልኪ መጀመርታ ስቕ ኢልካ ምኽታል ተዓሚትካ ምኽታል ንሓደ መራሒ ኣንቱም ትጋገዩ ኣለኹም ከምዚ እዩ ዘዋፃና ንህዝቢ ትግራይ ኢልካ ስቕ ኢልካ ተዓሚትካ ንሓደ ምርሕነት ምድጋፍ እዚ እዩ በፂሕዎ ዘሎ ህዝቢ። ንምንታይ ኣነ ትፈልጥ እያ ስብዓል ኣብ ክንደይ ግሩፕ ዘለና ድርድር ውፅኢት እዚ ናይ ሰላም ስምምዕ ከይበፃሕና ከለና ኣንቱም ህወሓት ትሰዓር እያ ዘላ። እዚ ጦርነት እዚ ንህዝቢ ትግራይ ጥቕሚ የብሉን። ናይ ስልጣን እዮም ንስልጣን እዮም ዝዋግኡ ዘለዉ እምበር ህዝቢ ትግራይ እኮ ሓደ ኣካል ናይ ህዝቢ ኢትዮጵያ ብሓንሳብ ክንነብር ኣለና። ይጋገዩ ኣለዉ መራሕትና ክነስተኻኽሎም ኣለና ኢልና ትፈልጥ እያ ስብዓት። ኣነ ካብ መጀመርታ ዓይኒ ትግራይ ጋና ጦርነት ከይጀመር ከሎ 2019 ዓይኒ ትግራይ ኢለ ኣብ ፌስቡክ ወፅየ ይዛረብ ነይረ ብሰላማዊ ሕጊ። ኣነ ካብቶም ሓደ ናብ ትግራይ ከይደ ብምሹም ሓስላም ሓድነት ኣስላም ትግራይ ምስ መራሕቲ ናይ ህወሓት ተራኺብና ብሰላምን ብሕጋውን። ግን ኸ ንሕና ከም ተጋሩ ኣስላም መሰልና ወላ ኣይኽበሩና ወላ እቲ ዝግባእና መሰልና ኸን ኣይረኸብናን። ንምንታይ ንሕና ተጋሩ ክስታን ይኹኑ ኣስላም ይኹኑ ተጋሩ ኩሎም ተኸተልቲ ናይዚ ህወሓት እምበር ናይ ህወሓት ናይ ተጋሩ ናይ ህዝቢ ሓልዩ ኣይከይድን። ንምንታይ ንሕና ከም ተጋሩ ተፅዕኖ ክንገብር ኣይከኣልናን። መብዛሕትኡ ተጋሩ እንታይ ይብሉ? ንሶም ዝፈልጡ ንሶም እዮም ዝፈልጡ ኩሉ ነገር ይመርሑና ኢልኩም ንሕና ኩሉ ነገር ናብኦም ኣሕሊፍናዮ። ኣብ መጨረስኡ ድማ ዝኾነ ህዝቢ ኣብ ምርሕነቱ ዘየስተኻኸሎ ዘይእርሞ ዓገብ ዘይብሎ ኣብ መጨረሱ ናብ ገደል ሒዝዎ ዝኸይድ። ህወሓት ናብዚ ጦርነት እዚ ንሕና ቅድሚ ጦርነት ምእታው እቲ ህዝቢ ኣብ ወፃኢ ዘለና ኣብ ውሽጢ ዘለና ጦርነት ኣይዋፃናን እዩ፣ ብሰላም እዩ ዘዋፃና፣ ተጠንቀቁ ኢልና ነቲ መርሕነት ንህወሓት ኩለና ተንዛረቡ ነበርና ኣብዚ ጦርነት እዮም ዝተፅሓና። ንሕና ግን ኣወዲ ንሕና ግን እንዳጨብጨብና ኣጆኹም ኣጆኹም ንስኹም ንፉዓት ኢኹም ጀና ኣይትሰዓሩ እንዳበልና ጌጋ እንዳፈለጥና ንድግፎም ነርና። ሕጂ እንታይ ኮይኑ ህወሓት ድማ ሪኢኺ ንስልጣን ስለ ዘይኦም ዝቃለሱ ነሮም እምበር ንህዝቢ ተትኾኑ ኣብዚ ከምዚ ውድቀት እዚ ኣምስ ወድቁ ነሮም። እንታይ ገይሮም? ብጦርነት ስለ ተሸነፉ ንነፍሶም ንህይወቶም ከድሕኑ ፈሪሞም ነታ ውድብ ካብ ሽበርቲ ሊስታ ከውፅዋ ንህይወቶም ከድሕኑ እቲ ኩሉ ዝበሉና ኸ ናይ ወልቃይት ሕሶት፣ ናይ ጆኖሳይድ ሕሶት፣ ናይ ኤርትራ ወታደር ኣትዮም ንህዝቢ ትግራይ ሕሶት፣ ስኻ ባዕልኻ ትሕስው ኣለኻ። ሕሶት እዩ፣ ሕሶት እዩ። ስኻ ባዕልኻ ባንዳ ኢኻ። ባንዳ፣ እስቱር ባንዳ። ትግራዋይ ድማ ኣይትውክልን ኢኻ። እሞ ህወሓት ሕጂ ህወሓት ባንዳ ድዩ? ህወሓት ሕጂ ህወሓት ጀጋኑ ድዩ ወላ ባንዳ እዮም? ሕጂ ህወሓት እንታይ እዮም? እሞ ህወሓት ባዕሎም ዝፈረሙ እንታይ እዮም ሕጂ ህወሓት? ኖ ኖ ኖ ኖ ኖ፣ ትፍራም ክሰምዖ እንዲና። ንስኻ ግን ብፕሮፓጋንዳ ትነዝሕ ኣለኻ፣ ንገንዘብካ ንጥቕምኻ ክትብል። ንትግራይ ግን ኣይትውክልን ኢኻ ንስኻ። በጭራሹ ትውክል ኣይኮንካን ኢኻ። ያሲን ናብ ፕሮፓጋንዳ ኢኻ። ስኻፍ ረበክ፣ ንረብኻ ንሓቂ ስራሕ። ንረብኻ ኣብይ ኣሕመድ ጀና የእትወካ ወላ ታሽሞ የእትወካ። እላ ዓመልከ ሳሊሒን። እሞ ሕጂ እኮ ስምዒ እንደኒ፣ ዘይተረዳእኩ እኮ ንኣቶ ጥራይ ዘይኮን ክትርኢ ዘለኪ እቲ ኩነታት በፂሕዎ ዘሎ ናይ ኩሉ ኣተሓሒዝካ ክዛረብ ኣለኪ እምበር ሕጂ ንሕና ኣብ ናይ ያሲን ጥራይ ኣይኮነን ከምዚ ዓይነት እሞ እስታ ሰዓት ግዜ ዕድል ትብኒ ክዛረብ። ስምዕኒ ዳረ ሰላም ስምዕኒ፣ መሊኦም ተጋሩ ኣለዉ። ካብኡ ዝኸፍአ ካብኡ ዝገደደ ካልእ ርእይቶታት ኣለዎም። ተረዲኽኒ? ንሕና ግን ኣብቲ ውድብ ጥራይ ሰብ እምነቱ ገይሩ ብዝኾነ ነገር ብዛዕባ ናይ ሙስሊም ጉዳይ ተላዒሉ ተባሂሉ እዛ ኩላ ሙስሊም ትግራይ ኣብ ህወሓት ይሕሸና ኢሉ ኣፍኩም ሓዙ እንዳበለ ዝዛረብ ዝውዕል ኣስላማይ ትግራዋይ ዶ ኣይኮነን? እዚ ዳ ሓቂ ድዩ ዳ እሞ ዳ እዚ? ባዕላቶም መፍትሒ ክቡና እዮም፣ ንዕኦም ክንልምኖም ፅባሕ ንጎም ከምዚ ክገብሩና ኢና እንዳተባሃለ እንድዩ ኩላ ህዝበይ ካድረ ዝኾነ። እንታይ ኮይኑ ዳ ከምኡ ዝኸውን ዳ? ትማሊ ዝነበሮ ዳ ብሓንሳብ ተቐይሩ ዳ ንምንታይ? ፅንሒ እሞ እስታት ሰዓት ህብኒ ዕድል ንዓ ከም ሰብ ከኽብረኪ እየ። ፍልጠት ኣለኪ፣ ግን ኣብቲ ፍልጠትኪ ትቃልስ ነርኪ ክስኺ። ሕጂ ንምንታይ የቐየረኪ? ንትግራይ ዓመትን ፈረቓን ጠጠው ኢልኪ ኢኺ። ብትግራይ ኢልኪ። ንያሲን ከማኒ ኣንጻሩ ኢኺ ነርኪ። ኩሉ ሰብ ይፈልጥ። ኩሉ ሰብ ይፈልጥ። ሓፂቦም እዮም። ላ ኣነ ክኸብረኪ ኢለኪ። ሓፂብኪ ኢኺ። ሓፂቦም ምስኪነይቲ እሞ እንታይ ኣነ ስምዕ እንዶ እስኺ ከምዚ ዓይነት ኣረኣእያ ስለ ዘለኩም ሓደ ሰብሲ ሓንጎሉ ኣብ ባዕሉ ሓሲቡ ክሰርሕ ኣይኽእል ኢልኩም ስለ ትኣምኑ ሓፂቦምኺ ከምዚ ገይሮም ክትብሊ ዘለኻ። ኣነ ከምኡ ዓይነት ሰብ ኣይኮንኩን እምበር ኣንቲ መዓረይ ኣነ ናተይ ቪድዮታት ካብ መጀመርታ ወፂአ ስምዕኒ፣ ኣብቲ ቃልሲ ክወፅእ ከለኹ ኣፍሊጠ እየ ተዛሪበ። ንሕና ቅሬታ ኣለና፣ ሽግር ኣለና ንህዝብና ስለ ዝኾነ ስጋብ መጠረሽታ ንቃለስ፣ ድሕሪኡ ግን ጥያቐና ክምለሰና ተባሂሉ መጠረሽቱ ንሳቶም ኢስላሞፎቢ፣ ፀረ እስላማይ፣ ፀረ እስልምና ወፂኦም ክሰርሑ ከለዉ ኣነ ሽዑ እየ ተቀይረ ክነግረኪ። ኣይከውንን እዩ፣ ንስኻትኩም ትገብርዎ ዘለኹም ካልእ እዩ። ንሕና ኣነ ዝቃለሶ ዘለኹ ንካልእ ኢለ እየ ወፂአ፣ ተቀይረ ወፂአ፣ ኣጊደ ተዛረብኩ ድማ። ኣጊደ ወፂአ ድማ ኢለ ኣነ ሕጂ ንሙስሊም እንተዘይኮይነ ዝቃለስ ንኩሉ ኣይቃለስን። ምክንያቱ ንኣግኣዝያን ሃገር ንክሰርሑ ድየ ኣነ ክሕግዞም ደሊኽኒ፣ ክቃለስ ደሊኽኒ። እቲ ዕድል ትብኒ ሓንሳብ። ሰሚዐኩ እኮ ይምልሰልኪ እየ። እያ ክትሰምዕኒ ክሰምዐኪ ንደማመፅ ኣለና። ዕድል ዕድል ክንወሃብ ኣለና። ሰምዓኪ ኣለኹ፣ ተዛረቢ። ኣይዋ ግን ስኺ ሰዓት ከም ዓድኺ ከም ትግራወይቲ ተቓሊስኪ ንህዝብኺ ድምፂ ኮንኪ ኢኺ። ኩሉ ሰብ ከማን ደጊፉኪ እዩ። ንምንታይ? ንህወሓት ኣይኮን ህዝቢ ትግራይ ካንፁቱ ክቐትልዎ ጀኖሳይድ ተኻይድዎ ካብ መረበቱ ወፂኡ ዝበልዖ ስኢኑ ሚድልሰን ኣብ ምንታይ እዩ ዘሎ? ኣነ ናይ ኢንሳን እሞ ነዕልል ናይ እስላማይ ናይ ክርስትያን ሕጂ እኮ ኣይኮነ ሰዓት ናይ እስላማይ ክርስትያን ኣይኮነ ሕጂ። ተቃሊስና ንሳቶም ግና ኣስላማይ ኤርትራ መፂኡ ጥፊኡና። ተረዲእኪ? ኣስላማይ መፂኦም፣ ኣብይ ኣሕመድ ኣስላማይ መፂኡ ማዕተብና ክበትከልና ኢሎም እዮም ኣብ ትግራይ ፕሮፓጋንዳ ሰሪሖም። ፅንሒ እሞ እሱ ግደፍ እዮ እሞ። ስምዕኒ ስጋ መጠረሽታ። ጀነራል ተኽለብርሃን ወፂኡ ድማ ኤርትራውያን ኣሕዋትና ተጋሩ ምስ ኣፀነቱ ንዓና ከፅንቱ መፂኦም ኣብ ትግራይ ኢሉ ከዓ ተዛሪቡ ወፂኡ፣ ዝክር እንድሕር ኮንኪ። ስለዚ ኣነ ከዓ ኣይድግፎን እየ እዚ ናይ መስቀላዊ ኣተሓሳስባ ፖለቲካ ዝሰርሕዎ፣ ወላ ህወሓት ይኹን ወላ ካልኦት ኣይድግፎን እየ። ስለዚ ኣነ ህዝቢ ስጋብ ሕጂ ንህዝቢ እውን ህዝቢ ክሓልፈሉ እየ ዝደሊ፣ ተረዲኽኒ? ግን እቶም መቃለስተይ ግን ንሶም መቃለስተይ ከም ዘይምዃኖም ኣነ ናይ ባዕለይ እቲ ናይ ትኽክል ናይቲ ሃይማኖተይን ናይ ሙስሊም ማንም እስላማይ ኤርትራዊ ይኹን እስላማይ ኢትዮጵያዊ ይኹን እስላማይ ትግራዋይ ይኹን ናሃትዮ ዝቃለስ ወፂአ ኢለ ከዓ ብዕሊ ተዛሪበ እየ። እዚ ናተይ ዘቐየረኒ ምክንያት ከዓ ኣነ ነዚ ኩሉ እስላማይ ትፈልጢ ኢኺ ክትቃለስ ኣለካ ኢለ ከም ዝጉስጉስ ከም ዝነበርኩ ትፈልጢ ኢኺ። ቅሬታ ይፅንሓልኩም፣ ንቀደም ንቃለስ ኢለ ኣነ መጀመርታ ወፂአ ዝተዛረብኩ። ሕጂ ተመሊሱ ንዓይ መሊሱ ካልእ ነገር ክብለኒ ኣይቅበሎን እዩ። ማንም ንዓይ ዝሓፅበኒ ሰብ የለን ክነግረኪ። ኣነ ብሓንጎለ እየ ዝኸይድ። እቲ ትኽክል ብሓንጎል ዘረባ። ደሓር ድማ ብሓንጎል ስምዒ፣ ንሳቶም ከዓ ሓሰውቲ ብዙሕ ሕሶት ይጥቀሙ ነይሮም። ብዙሕ ፕሮፓጋንዳታት ይግበር ነይሩ ይፈልጥ እየ። ስለዚ ኣነ ከዓ ኣይድግፎን እየ፣ ሓሶት ከዓ ኣይድግፎን እየ። እዚ እሱ ሕሶት ማንም ሰብ ልድግፎ የለም። ያሲን ግን ናምበር ዋን ባንዳ እዩ። እዛ ኩላ ካድረ፣ እዛ ኩላ ካድረ ሓሶት ወሲኻ ባዕላ ንምንታይ ኢኹም ትሕስዉ ተበልክዮ፣ ከምኡ ከይገበርካ ሃገር ኣይኸወንን እንዳበሉ ዝዛረቡ ካድረታት እዮም ዘለዎም። ስለዚ እዚ ኩሉ ሚድያታቶም ሓሶት ዘቕርብዎ ዝነበሩ፣ እዚ ኩሉ ናይ ካልእ ስእልታት እንዳምፅኡ ዝልጠፍ ዝነበረ፣ ሎሚ እኮ ቴክኖሎጂ ክሕስወካ ኣይክእልን። ኖ፣ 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 ትጋገይ ኣለኺ፣ ትጋገይ ኣለኺ። ዳሕራይ ግን ላጣዕሰኪ ግዜ ክህልው እዩ። ክሓልፍ እዩ። ሽግር እኮ ክሓልፍ እዩ። ሽግር እኮ ክሓልፍ እዩ። ክሓልፍ እዎ፣ እንታይ እሞ ተሓለፈ? ትግራይ ከማይ ዝነብር ኣብ ሽግር እዛ ኣሎ እዩ። እንታይ ሓስው ማለት ድዩ እሞ ሽግር ምሕሳው ኣይኮነን። ንሳቶም ይሕስው ኣለዉ ኢለ ኣነ ኣይሕስውን እየ። ፈይትኪ? ምሕሳው ኣይኮነን። ክሕስው ዝደለየ ግን ይሓስው፣ ናቱ ምርጫ እዩ። ምሕሳው ኣይኮነን። እንተዘየለ እዚ ሓንጎልካ ሓፂቦምኩም፣ ኣነ ካድረ ኣይኮንኩን፣ ናይ ማንም ካድረ ስለ ዘይኮንኩ። ዋይ፣ ንሱ ተሓፂቡ እዩ። ያሲን ተሓፂቡ እኮ እዩ። እቲ ካድረ ያሲን። እወ፣ ስምዒ፣ ያሲን ክፅውዕዎ ካብ ማንም ከትግራዋይ። ያሲን ንገንዘብ እዩ ዝሰርሕ ዘሎ። ቲክቶክ ኬድኪ ረኣዮም፣ ካብ ያሲን ዝኸፍአ ይዛረቡ ኣለዉ። ንሕወሓት ክፃረፉ ዝውዕሉ ኣለዉ። መን እዮም ክተጋሩ ኮይኖም? እቶም ክርስትያን። ኣብ እስላማይ መፂኻ ጅግንነት ምርኣይ ኣይኮነን። ኪዲ ንዓኣቶም ከምኡ ከይድኪ በልዮም። ምሽ ኣባና መፂኺ ሕጂ ከምኡ ትብሊ ኣለኺ። ኣብቶም ክርስትያን ተጋሩ ኣቲኹም ኣብኡ ጅግንነትኩም ኣብ እስላም ተጋሩ። ንዓና መፂኹም ኣይኮንኩም ዳውን ክትገብሩና ትፍትኑ ዘለኹም። ላ ላ፣ ምስ በዓል ሓቂ፣ ምስ በዓል ሓቂ ዘለኺ። ኣይድግፈክን እየ። ኣይድግፈክን እየ። ቀዳማይ ነገር ኣስላም ተጋሩ ብጣዕሚ መሕፈርቲ ኢኹም። እቲ ንባዕሉ እዚ ናይ ትማሊ ዘውረድክዎ ናይ ኣብ ቤተክርስትያን ወይ ቀሺ እንዳ እንታይ ሽሙ እንዳገበረ እዚ ውፅኤ መዓት እስላም ኣትዮም ኣብኡ ፅሒፎም እዮም። ኣይትሓፍሩን ዲኹም? ኣስላማይ ናይ ባዕሉ ናይ ዲን ኣለዎ፣ ክርስትያን ከዓ ናይ ባዕሉ ኣለዎ። ነናቱ ይገብር። እንተዘየለሲ ኣብኡ ከይዶም ቅዳሴ ዝቕበሉለይ ኣስላምሲ ኣበይ ዓይነት ተራእዩ ይፈልጥ? ኣብ ምንታይ ተራእዩ ይፈልጥ? እሞ ሽምዓ ሒዞም፣ እሞ ቆልዓ ኣስላመይቲ ሒዞም። ስለዚ እቲ እስላማይ ትግራዋይ ሕጂ ከምዚ ጌርካሲ ንምስኦም ተመሳሲልካ ወይ ድማ ንዕኦም ኣቢልካ ፍቲኻሲ መሰል ዝቡኻ መሲሉካ ኣይቡኻን እዩ፣ ኣይቡኻን እዩ። ትማሊ እንታይ ከም ትብሉ ነበርኩም ተጋሩ እስላም እኮ ኣነ ፈልጥ እየ። ኣብ ውሽጢ ካልእ ትብሉ፣ ኣብ ደገ ካልእ ትብሉ። ስለዚ ኣነ ከዓ ከምኡ ኣይድግፎን እየ። እቲ ዘሎ ኩነታት ብትኽክል ምዝራብ ጥራይ እዩ። እንተዘየለ ብውሽጢ ካልእ ብደገ ካልእ ግን ምንም ትርጉም የብሉን። ነቲ ክርስትያን ትግራዋይ ከማነይ ትዕሽዎ ኣለኹም። ኣነ ሎማዓንቲ ኩሉ ግዜ ትመልአለይ ኣላ ሓንቲ ሓፍትና፣ እሳ እውን ተዳምፀኒ ትህሉ እያ። በዚ መሰንጀር ክንደይ ኣትሰደለይ፣ ክንደይ ፀርፊ፣ ክንደይ መርገም፣ ክንደይ ገለ፣ ክንደይ ገለ ትሰደለይ። ኣነ ስቕ ኢለ ገድፋ ነይረ፣ ፀገም የብሉን፣ ደሓን። ብዙሓት ካልኦት እውን ይሰድዮም፣ ብሎክ ኣይገበርኳን። ሎማዓንቲ ደው ኢለላ። ሎማዓንቲ እንታይ እዩ ሽግርኪ ኢለያ። እንታይ ፀገምኪ? ኣነሲ እንታይ ሕማቕ ተዛሪበ ወፂአ ርኢኽኒ እስኪ? ኣነሲ ንህዝቢ ትግራይ ይጥፋእ ድየ ኢለዮ? ኣነ ሙስሊም ትግራይ መሰሉ ክሕለወሉ ኣሎ ጥራይ እየ ዝበልኩ እምበር እንታይ እየ ኢለ እሞ ንህዝቢ ትግራይ ኣነሲ ከምዚ ወፂእ እዚ ኩሉ ትመልእለይ ዘለኺ ኢለያ። ሕጂ ብዙሕ ነገር ኣረዲአያ ማለት እዩ። ንምንታይ ኣነ ከምኡ ኢለ ወፂአ ዝዛረብ ዘለኹ? እቲ ኣብ ትግራይ ናይ ሙስሊም ጭቆና ከም ዘሎ ንሳ ኣሚቸ እያ። ኣብ ኢትዮጵያ ዝዓበየት እያ፣ ኣይፈልጥን እየ ኢላ። ብዙሕ ንኣነ ከም ሰሚዐ ኣይፈልጥን ኢላ። እሞ ዘይፈለጥክ ደኣ ንምንታይ ትዛረቢ ደኣ? እሞ ንምንታይ እቶም ሙስሊም ተጋሩ ወፂኦም ዘይዛረቡ ኢላትኒ። ሰነፋት ኮይኖም፣ ፈራሓት ኮይኖም፣ ክመሳሰሉ ደልዮም፣ ከምኡ ንዓና በቲ ጭቆና ናይቲ እስላማይ ዘለኣለም ካብ ሃፀ ዮሃንስ ጀሚሩ እንዳተደቆሰ፣ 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 በቃ ኩሉ ግዜ ወላ ነቲ ፀገም ኣሜን ኢልዎ ይኸይድ። ሕጂ ብውሽጢ ካልእ ክዛረቡ ይፀንሑ፣ ኣብ ደገ ከምዚ ኢሎም ወፂኦም ግና ንዖም ክሕግስዎም። ምክንያቱ ውሕዳት እኮ ኢና፣ ከየጥፍኡና ከየብሉና እንዳደወሉ ንዓይ ከምኡ ይብሉኒ። ምጥፋእ ይሓይሽ ድሕር ከቢርካ ዘይትነብር ኣብ ዓድኻ ኮንካ፣ ትግራዋይ ኮንካ ከም ማንም ትግራዋይ ከቢርካ ዘይትነብር እንተኾንካ፣ ትሕቲ ኩሉ እንዳነበርካ ግን እንታይ የምፅኦ ሕጂ? ማዕሮ ቀሺ ኣስላም ኣሕዋትና እንዳበለ ቀሺ ንዓና ክሰብከና ነናቱ ሃይማኖት ሰብ ይግበር። ቀሺ ናይ ባዕሉ ይገብር፣ ሸክ ናይ ባዕሉ ይገብር። ዓዲ ግን ናይ ኩላና ሓደ ትብፅሓና እዩ። ኣነ ሽምዓ ሒዘሲ ትግራወይቲ ምዃነይ ንኸርእስ እንታይ የምፅኦ? እንታይ የምፅኦ? እሞ ኣብቲ ዓድና ከዓኒ መስጊድ ንኸይንሰግድ፣ ኣክሱም መስጊድ ንኸይግበረሉ እንዳኸልከሉ፣ መቃብር ቦታታት ሃቡና እንዳተባሃሉ ብ9 ዓመታት ዝለመንዎም በዓል ኣደም መዓር ዝበሃሉ ዝምስክሩ ኣብ መቐለ መሬት ፀቢቡና መቃብር ካልእ ሓድሽ ሃቡና ተባሂሎም እንዳለመኑ ዘይወሃበሉ ዓዲ። ኣስላማይ ሞይቶ ብህይወቱ ኣይኸበረ፣ ሞይቱ ኣይኸብር ኣብ ትግራይ። ስለዚ እንታይ ኢኹም ደልዩ ዘለኹም? ኣነ እዚ እንዳረኣኹ ስቕ ኢለ ክሰምዕ ደሊኹም? ነቲ ዝመፅእ ትውልዲ ዘሎ ኣነ ክዛረቦ እየ ዝደሊ። ክቃወም ከም ዘለዎ፣ ክቕበል ከም ዘይብሉ፣ ዓድና ንኩላና ሓንቲ እያ ትብፅሓና። ተኸባቢሩ ክኸይድ ኣለዎ። እዚ ናይ ተለኣኣኺ ኣስላማይ ድማ ዲኑ ኣይፈልጥ፣ ወላ ዲኑ ፈሊጡ እውን ንዖም ክመሳሰል ዝደሊ፣ እዚ ንባዕሉ ሕማም እዩ፣ ጥዕና ኣይኮነን። ኩሉ ግዜ ትሕቲ እቲ ዘንበርክኸካ ትሕቲ ባርያኻ ክትከውን ምድላይ እዚ ዓብ ሽግር እዩ። ኣነ ስጋብ ሎም እስላም ተጋሩ ብዛዕባኹም ወፂእ ኣይተዛረብኩን ነይረ፣ ግን ኩሉ ክዛረብ እየ ሕጂ። ምክንያቱ እስኻትኩም ነቲ መፃኢ ትውልዲ ኢኹም ሕማቕ ትገድፍሉ ዘለኹም። ምክንያቱ እቲ ፀላኢ ወይ ድማ እቲ ኣብ መንግስቲ ዘሎ እቲ ህዝቢ ኖርማል ህዝቢ ኣይኮነን። እቲ መራሒ፣ እቲ ኤሊት፣ እቲ ቀሺ፣ እቲ ኣብ ትምህርቲ ዘሎ፣ እቲ ሕጃብ ዘቃፅል፣ ንምንታይ ሕጃብ ተኸዲንክን መፂኽን ኣብ ትምህርቲ መፂሎም ዝኽልክሉ ንሳቶም እዮም እቶም ሽግር። ስለዚ እንታይ ንምንታይ ንሕና እንድሕር ዘይተዛረብና ካበይ እዮም ክሰምዑ? ንዓይ እኮ ከምኡ ኢላትኒ፣ ኣሓፊራ እኮ ይቕሬታ እኮ ኢላትኒ። እዚ ኩሉ ፀርፊ፣ እዚ ኩሉ መርገም ተውርደለይ ዝነበረት ኣነ ኢለያ ከእትወኪ ናብ ዋትስኣፕ 100 ገለን ዘለዎ ኣስላም ተጋሩ ክትሰምዕዮም ኢለያ። ካበይ ኣነ ዝብለኪ ዘለኹ ቀሊል ነገር እዩ። ንሳቶም ኣብ ትግራይ ተወሊዶም ዝዓበዩ እቲ ሽግር ክነግሩኺ ኢለያ። ከምዚ እንተኾንኩም ኢላትኒ፣ ብህይወትኩም ምዉታት ኢኹም ማለት ኢኹም ኢላትኒ። እወ እዩ ሓቅኺ ኢለ። እወ ናይ ባዕልና ስንፍና፣ ናይ ባዕልና ፀገም ስለ ዝኾነ እምበር፣ እወ ኣስላማይ ማዕሮ ብዙሕ ነገር ተቃሊሱ ከምፅእ ዝግብኦ ደሙ እንዳፍሰሰ እንዳሃለወ፣ ብገንዘቡ እንዳተቃለሰ እንዳሃለወ፣ ሕጂ እውን ፀኒሑ ሲ ንሳቶም ክቡና እዮም ይብለካ። ኣበይ ኣለዉ ህወሓት ሕጂ ክብኩም ትፅበየሎም ኣስላም ተጋሩ? ከይዶም እኮ ፈሪሞም። ሕጂ ዳ ካብ መን ዳኹም ክትሓቱ? ሕጂ ካብ መን ኢኹም መሰልኩም ክትሓቱ? እስከ ንገሩኒ። መን እዩ መሰልኩም ክበኩም? መን እዩ ናይ መስጊድ ክፈቅደልኩም? መን እዩ ናይ መቃብር ክተስፋሕፍሑ ክገብረኩም? መን እዩ ቤት ትምህርቲ ቤት ንእስላም ዓረብኛ ዝመሃሩሉ ክፈቅደልኩም? መን እዩ ክፈቅደልኩም? እስከ ንገሩኒ። መሓሪ ዮሃንስ ኣጋእዝያን ምስ ኤርትራ ተጣቢቁ ሃገር ገይሩ ኣስላማይ ኤርትራ ከጥፍእ ዝሓስብ ዘሎ በቃ እሱ እዩ ማለት እዩ። ስለዚ ሲ ኣነ ክትሓፍሩ ይግባኣኩም። ኣብዚ መፂኹም ክትዛረቡ ክትሓፍሩ ይግባኣኩም። ኣብቲ ኮመንትታት ኣቲኹም ፅሒፍኩሞ ዘለኹም ኣስላም ተጋሩ ሼም ኦን ዩ እየ ዝብለኩም ንዓኻትኩም። ሕፈሩ። ኣነ ከማኻትኩም ባርያ ኣይኮንኩን ኣበደን። ከምቲ ንስኻትኩም ባርነት ተቐቢልኩም ትኸዱ ዘለኹም ኣይከውንን እየ ኣነ። ፈቲኹም ፀሊእኹም ኣነ ርእይቶይ ክዛረብ እየ፣ ንዓኹም ዘይኮነ ነቲ ዝመፅእ ትውልዲ። ምክንያቱ ኣነ ኣቦታተይ ኣቦሓጎታተይ ንምንታይ እዮም ዘይተቃወሙ ኢለ ዘለኣለም ኣነ ይጥይቕ ነይረ እየ። ንምንታይ እዮም ሸሃዳ ዘይገብሩ ንዓና ክገድፉልና? ንምንታይ እዮም መስቀል ንግሆ ምሸት ኣውፂኦም ከም ኣስላም ዝኸዱ ተሓቢኦም ዝሰግዱ ዝነበሩ ይብል ነይረ። ከምኡ ዝመፅእ ትውልዲ እውን ንመፃኢ ክህሉ የብሉን። ኣትሊስት ዝዛረበሉ ሰብ ክረኪቡ ክኸይድ ክኽእል ኣለዎ። ስለዚ እቲ ህዝቢ ተዘይፈሊጡ ፀገም ከም ዘለና ፅቡቅ ኣለና እንዳበልኩም ኣብ ስዕስዒትን ኣብ ኣሸንዳን ኣብ ሽምዓ መሓዝን ዋ ዘይትጥመቁ ዳ ኣብኡ ዘፍለጠ ዘይትጥመቁ እንታይ ትብሉኒ ንዓይ? ተጠመቁ ያ። ሽምዓ ሒዝካ እንድሕር ጠጠው ኢልካ ምስ ቀሺ ተብል ኮንካ ተጠመቅ። ተወዲኡ። ኣስላማይ ምዃን ምባል ኣይድልየካን እዩ። ስለዚ እዚ ይፅንሓልና ዶ ይመንደብ ዶ ገለ ተዝፀንሕማ ረኣይዎ ሕጂ እውን እንታይ ኮይኑ ኣሎ። ስለዚ እዚ ኣነ ክብል ዝደሊ ኣነ ንዓኻትኩም ደስ ክብለኩም ኢለ ኣይኮንኩን ወፂአ ዝዛረብ። ካብ መጀመርታ ትሒዘ ንህዝቢ፣ ህዝቢ ከም ህዝቢ ብምሉእ ህዝቢ ትግራይ ኣስላማይ ክርስትያን ከይበልኩ ተቃሊሰሉ እየ። ንሳቶም ግን ካልእ ዓላማኦም ስለ ዝኾነ ድሕሪ ሰላም ናብ ኣስላም እንዳበሉ ዝፀንሑ ማለት እዮም። ኣብ ትግራይ ድማ ብዙሕ ነገር ዝገበሩ ኣዲስ ኣበባ ዝኣተዉ እስላም ይመስክሩ። ስለዚ ኣነ እዚ ኣይድግፎን እየ፣ ኣይድግፎን እየ፣ ፍፁም ኣይድግፎን እየ። ህወሓት ከዓ ትጥፋእ ተሃሉ ኣነ ዓይምልከተንን እዩ። ኣነ ካብ መጀመርታ ንህዝቢ እየ ተወፂአ። ያሲን ከዓ ርእይትኡ መፂኡ ተዛሪቡ። ምስ ህወሓት ምስ ኣብይ ኣሕመድ ከዓ ያሲን ጥራይ ኣይኮነን፣ መዓት ትግራዋይ ኣሎ። መዓት መዓት ቁፅሪ ዘይብሉ ትግራዋይ ምስኡ ኮይኑ ጠጠው ኢሉ ዝቃለስ ኣሎ። ንስኻትኩም ባንዳ ስለ ዝበልኩሞ ባንዳ ኣይከውንን። ኣብ ሓደ ዓዲ ኣብ ሓንቲ ትግራይ ሓንቲ ህወሓት ሓንቲ ርእይቶ ሓንቲ ሓንጎል ሓንቲ ዘረባ ሓንቲ ገለ ኣይስልችወኩምን? ኣይስልችወኩምን? ዋ ሰብ እኮ ዝተፈላለየ ነገር ክህሉ ኣለዎ። ዳይቨርሲቲ ክህሉ ኣለዎ። ዝተፈላለየ ኣተሓሳስባ፣ ኩሉ ሃይማኖት ዝኽበረሉ፣ ዝተፈላለየ ናይ ፖለቲካ ፓርቲታት። ከመይ ገይሩ ዳ ክምዕብል ደሊኹሞ ዳ? በቃ ህወሓት ወይ ሞት። 48 ዓመት ገዚኣትኩም። ህወሓት ድማ ንእስላማይ ፀረ ኣስላማ እያ። ካብ ብንጉሃ ጀሚራ ፀረ እስላማ እያ። ስለዚ ኣነ ምስ ህወሓት ዘፋቱ ምክንያት የብለይ። ህዝቢ ትግራይ ወኪሎም ስለ ዝሰርሑ ዝነበሩ ግን ንህዝቢ ትግራይ ስለ ዝወከልዎ ወፂአ ይዛረበሎም ነይረ። ኣብቲ ኣይከውንን ኢለ ዝኣመንኩሉ ከዓ ቃልሰይ ንፅር ኣቢለ ወፂአ። ኣነ ሕጂ ንሙስሊም ትግራይ፣ ንሙስሊም ኢትዮጵያ፣ ንሙስሊም ኤርትራ እየ ዝቃለስ ኢለኩም፣ ንሙስሊም ቀርኒ ኣፍሪቃ እየ ዝቃለስ ኢለኩም። በቃ ብሓፂሩ እዚ ናተይ ቃልሲ። ኣብ ፖለቲካ ክኣቱ እወ ክኣቱ ፈረቓን ክዛረብ እየ ብዛዕባ ፖለቲካ እውን። ማንም ዝኽልክለኒ የብለይ። ናይ ፖለቲካ ይኹን ናይ ገለ ይኹን እስልምና ኩሉ ዘጠቓለለ እዩ፣ ኣብ ኩሉ ዝኣቱ እዩ። ከምዚ ንሳቶም ዝበሉና በዓል ጆን ፃፀ ጭሕምኹም ክነቃፀለኩም ኢና፣ ቁርኣን ኣብ መስጊድ ጥራይ ኢኹም እምበር ኣብ ካልእ ኣይፍቀደኩምን ዝበልኩ፣ እዚ ኣይንፈቅድ እንድሕር ሕጂ ንሕና ከዓ ኣይንቕበሎን ኢና። ኩሉ ሰብ ክትስእ እዩ። ሕጂ እውን ፈሊጥኩም እዚ ነገር እዚ ክትሓስብሉ እዩ ዝግባአኩም እምበር ዘለኣለም ተንበርኪኻ ንበር ኣይበሃልን እዩ። በቃ ይኣክል፣ ናይ ምንብርካኽ ግዜ ይኣክል ኢና ንብል ዘለና። ኩሉ ሓደ ይኹን። እዚኣ ሃፍትና ዝበለንት ድማ ሎማዓንቲ ምስ ኣረዳእኽዋ ሓቃ እያ። ምክንያቱ ንሳ እንታይ እዮም ዘረድእዋ ዘለዉ? ንስኽሲ ከምዚ ናይ ዳዕሽ ኣተሓሳስባ ዘለኪ ኣይኮነን። ኣነ ማንም ክርስትያን ሕማቅ ክበፅሖ ዝደሊ ሰብ ኣይኮንኩን። ኩሉ ሰብ ይከባበር እየ ዝብል። ኣነ ፅልኢት ናይ ሃይማኖት ናይ ክርስትና የብለይ፣ ናይ ካልእ የብለይ። ኣነ ግን ከም እስላመይቲ ግን ኣብ ኩሉ ዝኸድክዎ ቦታ ኣብ ዓደይ ኣብ ኣፍሪቃ ክኸብር ይደሊ እየ፣ ኣብ ኢትዮጵያ ከም ዓደይ ክኸብር ይደሊ እየ። ኩሉ ይማልኣለይ እዩ ናተይ ዘረባ። ንምንታይ ንሕና ካልኣይ ዜጋ ንኸውን? ንምንታይ ኣስላማይ ኣብ ዓዱ መገዛ ዓዱ ኣብ ኤርትራ ይኹን ኣብ ኢትዮጵያ ይኹን ኣብ ትግራይ ይኹን ካልኣይ ዜጋ ዝኸውን ንምንታይ? ናተይ ጥያቀ ንምንታይ? ኩላህና ደቂ 9 ወርሒ ዶ ኣይኮናን ኢና? ስለዚ ኣስላም ተጋሩ ከምዚ ሕጂ ወፂ ክትዛረብ ነርኪ ዳርሰላም ሕፈሩ፣ ሕፈሩ። ንዓድኺ ምክልኻል ማለት እስልምና ሕሊፍካ ምሃብ ኣይኮነን። ዘይኮነ ዘረባ ዘይኮነ ዘይገበርዎ ሕጂ በቃ ህወሓት ሕልፊ ኮይኖም ንስኻትኩም ክትዛረብሎም መን እዩ ንዓና ንዓይ ክትነግርና ኣነ ህወሓት እንታይ እዮም? ማንም ዝነግረና የለን እኮ። ሕጂ እኮ ኣይኮና ንፈልጦ፣ ዕድሜና ሙሉእ ኢና ንፈልጦም እንዳ ህወሓት። ስለዚ ንሱ እቲ ናሃቱ ርእይቶ ተዛሪቡ ኣብኡ ከይዶም ከዓ እቲ በንድታት ዝፈረሙሉ ድማ ባዕላቶም ከምኡ ኢሎም ፈሪሞም ጆኖሳይድ ከም ዘይተገበረ ዕጥቆም ክፈትሑ ከም ምዃኖም እዚ ኩሉ ጠሊሙና ኢሉ እኮ ተጠሊሞምና እኮ ኢሉ ቅድሜኺ ዝነበረ ወዲ። ንስኺ ካብኡ ሕልፊ ትግራወይቲ ኮንኪ ዳረሰላም? እቲ ቅድሜኺ ዝነበረ እኮ ትግራዋይ እሱ እውን ጠሊሞሙና ኢሉኪ። በቃ ኣለቀ ተወዲኡ። እንታይ ትብሉና ንዓና? ጎረሮም እያ ከይሓንቁስ ጎረሮ እንዳማቶም። ስለዚ እዚ እዩ እቲ ጉዳይ ዘሎ። እቲ ዝበለፀ ሕጂ እንታይ እዩ? ተሃላሊካ ምንም ዝመፅእ ነገር ስለ ዘየለ ሕጂ ነቲ ህዝቢ ሰላም እዩ ዘድልዮ፣ ሰላምን ፍቅርን እዩ ዘድልዮ። ምስ ኩሉ ህዝቢ ተፃሊእካ፣ ምስ ኢትዮጵያ ተፃሊእካ፣ ምስ ኤርትራ ተፃሊእካ፣ ምስ ዓፋር ተፃሊእካ፣ ምስ ሶማል ተፃሊእካ ኣብ ትበፅሖ ነገር የብልካን። በይንኻ ኣብ ሳሕራ ክትነብር ኣይትኽእልን ኢኻ እምበር ምስ ሰብ ስጋብ ዝኾንካ ምስ ሰብ ስለ ትነብር ኩሉ ሰብ ድማ ናይ ግድን ኣይኮነን። ኣነ ማንም ንዓይ ሓንጎለይ ዝሓፅበኒ ሰብ የብለይ። ኣነ ብዝኣመንኩሉ እየ ዝወፅእ። ካድረ ናይ ማንም ኣይኮንኩን። ኣልሓምዱሊላህ ካብ መጀመርታይ በይነ እየ ዝሰርሕ። ማንም ብድሕረይ ንዓይ ዝተኣሽሙ ዝገብረኒ ሰብ የለን። ያሲን ድማ ኣብቲ ሰዓት ዘይደገፍኩሉ ኣይድግፎን ነይረ። እወ ኣብዚ ሕጂ ሰዓት እዚ ከዓ እቲ ናሃቱ ሓሳብ ክስማዕ ኣለዎ ኢለ ስለ ዝኣመንኩሉ ፀዊዐዮ። መሰል ኣለዎ። እሱ እውን ትግራዋይ እዩ፣ ሙስሊም እዩ። ብተፈላለየ ጉዳይ ኣክቲቭ ስለ ዝኾነ ኣብ ኩሉ ቦታ ስለ ዘሎ ናሃቱ ፍልጠት ከዓ ንኩሉ ሰብ ከካፍሎ ፀገም የብሉን። እስኺ ርእይቶኺ ስለ ዘይደገፈ ጠቕሚ ኣለካ ኢልካ ጥራይ እሞ ጌታቸው ረዳስ ኣበይ ዶ ናትካ ሓሳብ ደጊፉ እዩ? ከይዱ እኮ ፈሪሙ እዩ። እሞ ጌታቸው ረዳ እውን ንጠቕሙ እዩ ዝገብር ዘሎ ማለት እዩ። ንህዝቢ ተቃሊሶም እዚኦም ናህና ጀጋኑና፣ እዚኦም ሂሮና፣ እዚኦም ገለ እንዳ ይበሃል ኣይነበረን ትማሊ። ስለዚ እታ ኩነታት እዚኣ እያ ዘላ። ፈቲኻ ፀሊእኻ ኣነ የዴኻ ኢላ ባርያ። ስለዚ ሓቢእዋ እንድዩ ኣዲኡ ባርያ ኮይናሲ ኣብ መርዓ ንሃቱስ ሓቢእዋ ምስክነይቲ ወሊዳ ዕቢዳ ከይኣኽላሲ ባርያ ተባሂላስ ከይፅረፍሲ ሓቢእዋ ሓቢእዋ። ድሕሪኡ ተሓቢኣ ወፂኣ ኣብቲ ቅድሚቱ እንዳሳዕስዐት መፂኣ እንታይ ኢላቶ? ፈቲኻ ፀሊእኻ ኣነ ኣዴኻ ኢላቶ። ሕጂ ከዓ ፈቲኹም ፀሊእኹም እታ ኩነታት እዚኣ እያ ዘላ። ንህዝብና ድማ እቲ ኢንተርቪው ዝገበርሉ ቦታ ኩሉ ሰብ ሰላም ኢና ንደሊ ኢሉ። ንስኻትኩም ግን ኣብ ዲያስፖራ ኮንካ ህዝበይ መብልዒ እንጀራ ተገይሩ ንስኻትኩም ኢኹም እምበሺ ሰብ ጠቕሚ እምበኣር ክነግረኪ። እዛ ኩላ ንመኸተ ተባሂሉ ተኣኪቡ ገንዘብ ዝኸደ ኣብ ምንታይ ከም ዝኣቱ ዘሎ ክንደይ ሰሚዕና ኢና፣ ክንደይ ጉዳጉድ ሰሚዕና ኢና። ሱዳን ዝኸደ ይኹን ካልእ ዝገበነ ይኹን። ስለዚ መኸተ እንዳኣከብካ ገንዘብ ብረት እንድሕር ትሰድድ ኮንካ ሰላም እውን ክመፅእ ኣይትሕግዝን ዘለኻ ማለት እዩ። ንህዝብኻ ኣይኮንካን ትሰርሕን ዘለኻ። ህልክ እዩ በቃ ብሓፂሩ ህልክ። ህወሓት ተዘይሳዒራ ተዘይስዒራሲ ንሕና በቃ ሰብ ኣይኮናን። እንታይ ፀገም ኣለዎ? ፍስቲን ዳህያ ትኺድ ህወሓት። እንታይ ንዓና? እንታይ ንዓና ህወሓት ከይዳ? እንታይ ዘኹሪ ኣለኩም ህወሓት ጠፊኣ? ንመን እያ ጠቒማ እስኪ ህወሓት? ትማሊ 27 ዓመት ኣዲስ ኣበባ ኣትዮም ግልፅ ኢሎም ሪኦምኹም ዘይፈልጡ፣ ትግራይ ግልፅ ኢሎማ ሪኦማ ዘይፈልጡ፣ ንባዕሎም ንብረት ናይ ባዕሎም ሪኢኹም ኢኹም ይወፅእ ኣሎ ኩሉ ንብረቶም። ድሕሪኡ ኸኒ ትግራይ መፂኦም ኣይተሓዙልና፣ ተጋጊና እኮ ኢና ንሕና ረሲዕናኩም ገለ መለ፣ እሺ ህዝቢ ትግራይ ከዓ እሺ ይቕረ ኢልናኩም ኣለና ተባሂሉ። እንታይ ጀሚሮም? መሽረፈት መሽረፈት ትወፃ ዲኻ ዝዓቐበ እንታይ መዓት ደርፊ እዚ እስላማይ ዝመፂና ዘሎ ማዕተብና ክበትከና እዩ፣ ተስእ ተበራበር፣ ቤተክርስትያን እንዳኣተኻ። እዚ ኩሉ ተገይሩ ብመን እዩ? ብህወሓት እዩ ተገይሩ። ሓሶት ኣይኮነን እዚ። ኣስላማይ ይምፃእ ክርስትያን ይምፃእ፣ እሳቶምስ ክርስትያን ኮይኖም እንዲዮም ግዲ ነዚ ኩሉ ኢትዮጵያ ዝመርሕዎ ዝነበሩ። ሃይለ ስላሴስ ክርስትያን ኮይኑ እንዲ ንኩሉ ዝመርሖ ዝነበረ። ሃፀ ዮሃንስ፣ መነሊክ እዚኦም ኩሎም ኣስላም እንዲዮም። እሞ ኣብይ ኣሕመድ ከዓ ጴንጤ፣ ኩላህና ንፈሊጥና ጴንጤ ምዃኑ። ንስኹም ግን ኣብ እስልምና ክተፀግዕዎ፣ ኩሉ ሽግራትኩም ሲ ናብ እስልምና ክተፀግዕዎ። የለን የለን፣ ናብ እስልምና እምበኣርስ ኣይፅጋዕን እዩ። እስልምና በሪእ፣ እስልምና ውግእ ምረፁ ኣይብል። እስልምና ሰላም ግበሩ፣ ህዝቢ ንህዝቢ ክከባበር ኣለዎ፣ ሓደ ንሓደ ክንዕቕ የብሉን እዩ ዝብል እስልምና። ስለዚ እስልምና ከዓ ኣብ ኢትዮጵያ በዓል ህወሓት ብህግደፍ ድምፃችን ይሰማ ኢሎም ሓቲቶም ኣይንምልሰልኩምን ኢሎም ከዓ እዚ ኩሉ ሽግር ፈጢሮም። ኣብ ትግራይ ከዓ ስቲል 100,000 ሕቶ ናይ እስላማይ ትግራይ ኣይንመልስን ኢሎም እዮም ኣብዮሞ። ስለዚ እቲ ናይ ሰብ ኤህ ከኒ ናይ ሰብ መርገም ከኒ ዝገድፈኩም መሲልኩም፣ ዝገድፎም መሲልኩም ኣይገድፎምን እዩ። ወላ ኣብ ትግራይ ሕጂ እውን ስቲል እውን ካብ ሃፀ ዮሃንስ ጀሚሩ ናይ እስላማይ ደም ስጋብ ሕጂ ድማ ተንበርኪኹ እንዳሃለወ ከም ኣይሉ እንድሕር ዝቕፅል ኮይኑ ኡቅሲም ቢላህ ብለኩም ኣለኹ፣ ሰላም ክርከብ ኣብ ትግራይ፣ ትግራይ ትዕብልል ማለት ወይ ድማ ትዕንብብ ማለት ሲ ዘበት እዩ ክትርእዩ ኢኹም። ያ ኢማ እቲ እስላማይ ኣብኡ ዘሎ ከቢሩ ተኸባቢሩ ክነብር ኣለዎ፣ መሰሉ ክሕለወሉ ኣለዎ። ረብል ዓለሚን ከዓ ንኩሉ ሰብ መፍትሒ ከምፀሉ። ተዘየለ ግን መፍትሒ ኣይትፀበይዎ፣ መፍትሒ ኣይመፅን እዩ። እቲ እስላማይ ትግራዋይ ድማ እንዳለቕለቐ እንዳተለኣኣኹ ኮይኑ ክነብር እንድሕር ደልዩ ይንበር። ኣነ ግን ኣልሓምዱሊላህ ብእዋኑ ረብል ዓለሚን ንኸይክንብርከኽ ብጀካ ንረቢ ተዘይኮይነ ንኻልእ ከይንብርከኽ ኣብቂዕኒ እዩ። ኣብ ዓዲ ነፃነት ኣምፂኡኒ፣ ኣብ ዓዲ ሕርያ ኣምፂኡኒ። ድላየ ተዛሪበ ይኸይድ፣ ድላየ ኣሚነ ይኸይድ፣ ድላየ ተኸዲነ ይኸይድ። እምበኣር ኣስላም ኣይኮኑን ዝገዝኡና ዘለዉ። ክርስትያን ኮይኑ እውን ፀገም የብልናን፣ ይግዛኣና፣ ግን ነፃነት ይሃብ፣ ተቃውሞ የብልናን። ንስኻትኩም ግን ኣስላማይ ከይመፅእ ብኤርትራ እንዳተባሃለ፣ ኣብቲ ኣስላማይ ከይገዝእ እንዳተባሃለ፣ እዚ ናይ ኦርቶዶክስ ሕማም ዘለኩም ሰባት ካብ ውድብ ጀሚሩ እዚ ከይተረፈ ድማ ማንም ዝጥዒ የለን። ኣብኣ እንዳተጨፋጨፍና፣ እንዳጠመና፣ እንዳዓረቕና፣ ህዝብና እንዳሞተ ዳኢ ክነብር እምበር ካልእ ዝመፅእ የለን። ካብኡ ንላዕሊ ኣነ ዝብሎ የብለይን። ስለዚ እዚአ ክብለኩም ዝደሊ፣ ሰላም ዘይደሊ ሰብ እንድሕር ኮይኑ ከዓ እንታይ ክበሃል መስለኩም? ኣሃ ሰላም ኣይደልዩን እዮም እምበኣር እዚኣቶም እቲ ጦርነት ኣሎ ዝብልዎ ዝነበሩ ሓሰውቲ እዮም ማለት እዮም። እምበኣር እቲ ሽግር ናብኡ ይኸይድ ሰብ። ምክንያቱ ኣብ ጦርነት ዝነበረ ሰላም ክበሃል ከሎ ኩሉ ሰብ ክሕጎስ እዩ ዝግብኦ። ኩሉ ሰብ ማሻኣላ ኣልሓምዱሊላህ ረብል ዓለሚን ብሰላም ኣምፂኻልና፣ ቀልጢፍካ ሰላም ኣምፂኻልና፣ ፅቡቕ። ከመይ ጌርና ክንፈትሖ፣ እንታይ ክንገብር፣ ኩሉ ሰብ ከ እንታይ ክሳተፍ? ንሪኦም እኮ ኣለና ኣክቲቪስት ወፂኦም ኣይንትቀበሎን ኢና። ንበዓል ጌታቸው ረዳ ትማሊ ጌታቸው ረዳ ካብ ዝፅረፍ ንዓይ ብጥይት ውቅዑኒ ትብል ዝነበረት ሕጂ ወፂኣ ጌታቸው ረዳ ትፀርፎ ኣላ። ሶ ንሕና ኣብ ውልቀ ሰብ ኣይኮነን ክኸውን ዝግብኦ። እቲ ህዝቢ ትግራይ ምስኪናይ መከርኡ ዝበልዕ ዘሎ፣ ጥምየት ዝበፅሕ ዘሎ ርኢኹሞ ኢኹም እቲ ቪድዮ እንታይ ከም ዝብሉ ዘለዉ። መሳኪን ንሕና ከብድና መሊእና መዓልቲ ክንደይ ግዜ እንዳበላዕና እንዳወዓልና ሲ ንዕኡ ሰላም ክረክብ የብሉን ክትብሉ ከለኹም ግን ብጣዕሚ ዝሕፍር እዩ። ኣነ እዚ ናተይ ርእይቶ እዩ። ኩሉ ሰብ ናይ ግድን ከም ናተይ ርእይቶ ኣለዎ ይኹን ኢለ ኣይሓስብን እየ። እንተኾነ ግን እቲ ህዝቢ ትግራይ መፍትሒ ረቢ የውርደሉ፣ ንዑ ዝኸውን መራሒ ጥዑይ የምፅኣሉ ኢልና ኢና ክንምነ ዘለና። ሰዲደልካ ኣለኹ። መን ኢኻ ዝሰደድካለይ? እስከ ካልኣይ ስደድ። ዮናስ ዝብል ሰዲድካለይ፣ ካልኣይ ስደድ። ልኢኸልካ ኣይተቐበልካያ። ዮናስ ዝብል ሰዲድካ ነርካ። እስከ ሓደ ሓደ በለኒ። ወይ ብመሰንጀር ደውል። ኦኬ፣ በዚ ከእትወካ ፈቲነ ጀማል። በዚ ይድውለልካ ኣሎ። ጀማል ይድውለልካ ኣለኹ በዚ። ኦኬ፣ ቪድዮ ሰይደልካ ኣለኹ፣ በቢ ቪድዮ ተቐበሎ። ኣሃ፣ ናትካ ቪድዮ ኣይሰርሕን ይብላ ኣሎ። ኦኬ። ብዝኾነ ኣበላ ተትቕበላ ከማን እዚኣ ዝበልኩም ሓፍትና ክድውለላ ይኽእል እየ ተመሊሳ። ላይቭ ክትኮን ከላ ክትኣቱ ኢላ ነይራ። ኦንላይን ኣይኮነትን። ኦኬ። ኦኬ፣ ሰብ ሰዲዱላ ሓደ። እወ፣ ይሰደልካ ኣለኹ፣ ተቐበላ ዮናስ ነጋሽ። እወ፣ ሕጂ ተቐቢልካ ኣላ። ሃሎ። ሰላም፣ ሰላም። ሃይ፣ ሃይ፣ ሰላም፣ ሰላም። ከመይ ኣምሲኹም? ከመይ ትቕኒ? ከመይ ኣምሲኻ? ደሓን ዶ? ኣልሓምዱሊላህ፣ ደሓን እየ። ያ፣ ዮሃንስ እየ ዝበሃል። ኤኒወይ፣ ዮሃንስ። ያ፣ ማምሽ፣ ሓንሳእ ማምሽ ጀማል፣ ሰበይቲ ኣለኹም፣ ሓሳብ ሲወድእ ተጸባይ ትዕጸዋ። እወ፣ ተዛረብ ዮናስ። ኦኬ፣ ኦኬ፣ እወ፣ ጽቡቕ ኣለኻ። ናይ፣ ኣነ ንርእሰይ ከማን ምሽ ኣሎ፣ ንዚ ህዝቢ ሲ፣ ካብቲ ናይ 2 ዓመት ዝነበሮ ሓንሳብ ትንፋስ ረኺቡ ሲ፣ ኣብ ክንዲ እዚ ኩሉ ኖ፣ ኣይትዕጸዋ፣ ደሓን ተጸብዮ፣ ስምዓዮ እሞ ድሓር ይትኣቱ። ያ፣ ሕጂ ብቪድዮ ይሰደልካ ኣለኹ፣ ተቐበላ እሞ በዚ እንድሕር ክኢልካ በቲ ቪድዮ ምስኡ ክትኣቱ። እወ፣ ብቪድዮ ልኢኸልካ ነይረ፣ ተቐበላ። ሰምዓኒ ኣለኻ? እወ፣ ቀጽል ክቡር ሓወይ፣ ይቕሬታ። ኦኬ፣ ኦኬ፣ ሽክረን፣ ሽክረን፣ ሽክረን። ያ። እወ። ኖ፣ ዋላ ሕጂ እዚ ዝኸይድ ዘሎ ናብ እዚ ዓለም ብምሉኡ ምሽ ኣሎ፣ እዚ ተቃውሞ ናይዚ ሰላም ዝረአ ዘሎስ፣ እዋ። እሞ፣ ከምዚ ዓንተወይ ዝበልክዮ እንድዩ፣ ዳርጋ መብዛሕትኡ ተዛሪብክዮ ኢኺ፣ ኣብ ፍርቂ ኣትየ፣ ግን፣ ብዙሕ ግዜ ከምዚ ንርእዮ እንታይ እዩ፣ ዘይስንኻ ሑጻ ቀርጥመሉ ዓይነት ይስምዓኒ። ናይ ብሓቂ እዞም ሰባት እዚኦም፣ እዚ ናይ ሰላም፣ እንታይ ሽሙ ኣብ ሳውዝ ኣፍሪካ ተፈራሪሞምሉ ዝመፁ፣ ዘይዕጉባት እንተኾይኖም ይቐይርዎም ነዚ ህዝቢ። እሶም ኣብ ራህዋ ኮይኖም፣ እንታይ ከመይ ዓይነት ከም ዘለዉ ሲ ዘይፈልጥዎ፣ ኣብቲ ባይታ ዘሎስ እሱ እዩ ዝፈልጥ። ኣብ ደገ ኾይንካ ኩሉ ግዜ ካብቲ ሓዊ ርሒቕካ ስለ ዘይፍለጠካ ነዚ ሰላም እዚ ሕጂ እንታይ ሽሙ ክገብርዎ እንከሎ፣ ብጥምየት፣ ኣብቲ ውግእ እውን ክንደይ እንታይ ሽሙታት መንእሰይ ዝሃለቐ፣ ሕጂ ናይ ብሓቂ ነዚ ሰላም መፂኡ ዘሎ ሲ፣ ማለት ከም ህዝቢ ኢትዮጵያ ምስ፣ ከምዚ ዓንተወይ ዝበልክዮ እውን ምስ ኩለን ጎረባብቲ ኣብ ብሰንኪ ናይዚ 2 ዓመት ሲ ኣብ ፅልኢ ኣትዩ እዚ ህዝቢ ትግራይ መስኪናይ። ሕጂ እውን ሰላም ስለ ዝመፀ ነዚ ሰላም ሃንቀውታ ኢሎም ተፀቢዮም እንታሽሙ ክገብሩ ኣለዎም እምበር ኣብ ሕልምታት ናይ ዓባይ ትግራይ ዶ ክንዓቢ ዶ ሃገር ክንከውን ዶ ገለ እንተኢሎም እዞም ኣብ ደገ ዘለዉ ይቐይርዎም ነቶም ኣብ ውሽጢ ዘለዉ። ሽዕኡ ከመይ ምዃኑ እቲ ናብራ ወይ ድማ እቲ ሓዊ ከመይ ምዃና ምስ ተለብለቡ ኩሎም ምስ ተፈለጠቶም ሽዑ እንታሽሙ ክገብሩ ይኽእሉ እዮም እምበር ናይ ሎሚ ብሰንኪ I don't know ነዚ ህዝቢ ሲ ብጣዕሚ ዋላ እሶም ከማን ፈትዮም ዝኣተዎ እውን ኣይመስለንን። በዓል ጌታቸው ረዳ ይኹን ዋላ በዓል ፃድቃን ሲ ንሰምዖም ነርና ኢና። ሽዋሮቢት ምስ በፅሑ ሲ ምስ መን ክንደራደር እዮም ኢሎም ነይሮም። ሎሚ ግን ካብ ዓቕሞም ንላዕሊ ስለ ዝኾኖም በቲ ዝተዋህቦም ድርድር ኣብ ኢትዮጵያ ድማ ክልተ መንግስቲ ክህሉ ይኽእልን ክልተ ብረት ዝዓጠቐ ድማ ክኸውን ኣይኽእልን ምስ ተባህሉ ብረትኩም ኣረክቡ ተባሂሎም ማለት እዩ። ንሰላም ድማ ነዚ ህዝቢ ነቲ ረድኤት ዘድልዮ ረድኤት ክንገብረሉ ዋላ ሕጂ ከማን በዚ ንሪኦ ዘለና ኣብ ክንደይ ከተማታት እዚ ናይ መንግስቲ ናይ ኢትዮጵያ ምስ ተቆፃፀሮ ሲ ኣብ ክንደይ መኻዝን ዝነበረ ነቲ ህዝቢ ረድኤት ክህቦ ጀሚሩ ማለት እዩ። ዓንቶ ክብሎ ከምኡ ኢለ ረሲዐዮ እንደ ምስ በለኒ ኣይኣትውን ዘሎ እኽሊ ምስ በለኒ ኣይ ክንደይ ተሓቢኡ ዝነበረ ወፂኡ እንዲ ሕጂ። ያ ርኢናየን እኳ ኣዴታት ሲ ብእውነት ብዘይ ቀልዓለም ሲ ኩንታል እኽሊ ናብ ርእሲአን ከሰክምወን እንከሎስ ክስከምኦ ዶ ይኽእላ ኢልካ ኢኻ ትስምድ። ግን ደቅኻ ጠምዮም ብንታሽሙ ብሓቦ ሲ ኩንታል እኽሊ ይኸነን ክልተ ኩንታል እኽሊ ተሂቦምካ ከማን ክትስከም ከም ትኽእል ሲ ርኢናዮ ኢና ዓበይቲ ኣንስቲ። ምክንያቱ እንታይ እዩ ዘርእየካ እዚ ኣልኡም ሲ ምሽ ኣሎ ኣደ ሲ ኣደ እያ ማለት እንታይ ደቃ ብኸመይ እንታሽሙ ትገብሮም ሲ እሱ ጥራይ ዝረኣያ። ሕጅስ ምስቲ ነብሰን እንታሽሙ ተወዲኡ ብሰንኪ ናይ 2 ዓመት ናይ ምግቢ ስኢኖም ኩንታል እኽሊ ናብ ርእሳ ምስ ኣሰከምዋ ሲ ካልኣይ ኩንታል ተዘሰክምዋ ከማን ሕቆኣ እያ ቁሩብ ጉቡት ክትብል ትኽእል እምበር ገዛ መብፅሓቶ ነይራ። ምክንያቱ እንታይ ዘሎ እቲ ኣብ ገዛ ዝፅበያ ዘሎ ስቃይ እዩ ዝረኣያ ማለት እዩ። ደቃ ከመይ ገይራ ክትዕንግል እዩ ዝረኣያ እምበር ናይ ካልኣይ ክነ ግን ኣብ ደገ ከድና ንሕና ኩለና ማለት እዩ ኣብ ሃምበርገር እንዳበላዕካ ፅቡቕቲ መኻይን እንዳዘወርካ ወዲ ካልእ ወዲ ጓና ህይወቱ የሕሊፉ እቲ ስኻ ትሓልሞ ዘለኻ ከምፃልካ ቀሊል ኮይኑ እዩ ዝረኣየና። ሓቂ እንተለዎም እዞም ኩሎም ሕጂ ነዚ ሰላም እዚ ዝቃወሙ ዘለዉ ስርሖም ገዲፎም መኻይኖም ገዲፎም ይኺዱ ይቐይርዎም። ሓቂ ይኺዱ ይውረዱ፣ እወ ይውረዱ፣ እሳቶም ይዋግእዎ። እሱ እዩ ትኽክል፣ እሱ እዩ። ንዛ ክብል የደልዮ እሞ ንሰላም ዝፀልእ ግን ኩሉ ግዜ ህውከት ዝምነ ተበላፃይ ጥራይ እዩ። ንርእሱ ግበረሉ ወደይ መዓረይ። እሱ እንታይ ደኣ ንበይኖም ይግበረሎም እንታይ ክበሃል ኮይኑ ብጣዕሚ ከቢድ እዩ። የቐንየለይ። ሽክረን። ሓራ ሽክረን። ኣሜን። ብጣዕሚ እዩ ዝገርም። ምክንያቱ ሲ ሰብ ሰላም መፂና ኢልካ ኣልሓምዱሊላህ ኢልካ ነቲ ዘሎ ሰላም ከመይ ገይሩ ክንጥቀመሉ ኢልካ ትሓስብ እምበር እንደገና ከም ብሓድሽ ህዝቢ ይጥፋእ ኢልካ ምጭራሕ እንደገና ብጣዕሚ እዩ ከቢድ እዩ። ጀማል ክድውለልካ እሞ ኦኬ፣ በዚ ኣነ ባህለይ በዚ ቪድዮ ማለት እየ፣ በዚ እየ ዝሰድልካ ዘለኹ ጀማል፣ እንድሕር ክኢልካ ሰምዓኒ እንድሕር ኣለኻ ኮንካ እወ ኣብዚ ኣለኻ። ኣነ ኣይኮንካ ንስኻ በሊ። ሓቆም እዮም ወላሂ። ዘይስንኻስ ሑፃ ቆርጥመሉ ድዩ ዝበለ ወላ ጠሓነሉ? ወላሂ ኣልዓዚም ሓቂ እዩ። ዋ ኦኬ፣ በዚ ክድውለልካ እሞ ንፀልይ። ይድውለልካ ኣለኹ ጀማል፣ ተቐበለኒ እሞ። ያላ ክንድምድም ኢና። ክንደይ ደቂቃ ፀኒሕና? እኹል እዩ በቃ። ሰዓትን ገለን ጌርና ድሮ። ስብሓንላህ። ወስሒቖ ዶ ወላሂ ገሪምኒ እኮ እዩ እዚኣ ዝብልዋ ዘለዉ ሲ እዛ ዘይስንኻ ቆርጥመላ ሓቂ እያ። ኣሎ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ከመይ ደሓን ዶ ኡስታዝ ሰዓድ? ኣልሓምዱሊላህ፣ ከመይ? ኣልሓምዱሊላህ ሰላም ኢና። ያ። ኣብ ላይቭ እወ ዶ? እወ ኣብ ላይቭ ተዛረብ፣ ትፈደል። ብመጀመርያ ኣልሓምዱሊላህ ንብል ናብ ሰላም ዳውረደልና መጀመርያ። ኣሚን። እወ ኣልሓምዱሊላህ ወደይ። ካብኡ ጥያቄ እኒአኒ ድዞም ክልተ ሰባት ቅድሚ እዚ ሕዚ ላትናገረ ድነበሮ ጓሊ ወዲ ደወሉ ድያስን ጥያቄ ኣቕረብሉ ማለት እዩ። እወ። ኣብ ህዝቢ ትግራይ ጀኖሳይድ ትፈጽሙ ላበልና ካርምና ሙሽ 2 ዓመት ሙሉእ። እወ። እንታይ ደኣ ኣብቲ ናይ ለምቕነ ድርድር ዝገበርዎ ሕቶ ዘየቕረቡ እታ ኮይኖም ደኣ ጌታቸው ረዳይ ፃድቃን እዞም ዝኸዱ ካብ ትግራይ ተደራደርቲ ብምንታይ ምኽንያት ደኣ ዘየቕረቡ ሕቶ? እንታይ ኣነ ከምኡ እንድየ ለዓንቶ ንዓና ዝመዓቱና ንያሲን ትመዓቶ ዘላ ሲ ዋ ባዕሉ ጌታቸው ረዳ እኮ ኣትዩ ሲ ስእሊ ርኢናያ ፈሪሙ እኮ ባዕሉ። እቲ እንድሕር ጀኖሳይድ ኢልካ ትኣምን ኮንካ እኮ ኣይትፍርምን ኢኻ፣ ኣይትፍርምን ኢኻ። ትፍርም? ከመይ ገይርካ ዳ ትፍርም? ጀኖሳይድ ተፈፂሙ እንድሕር ኮይኑ ደኣ ከመይ ቢያንስ ዋላ እኳ እንድሕር ዘይተፈረመ ሽሙ ክለዓል ነይሩ ኣብቲ ድርድር ውሽጢ። ኤግዛክት። ምንም ኣይተባህለና ንሕና ብሕዚ። ምንም ዘይተባሃለ ዝገርመካ ምንም ኣይተነገረን። ከምኡ ዝበሃል ዘረባ ኣይመፀን፣ ኣየልዓልዎን። ተዛሪቦም እዮም ላይቭ ሰሚዕዎም እንዲ ኩሉ ሰብ። እንታይ ደኣ ዘየልዕልዎ ደኣ? እንታይ ዘየልዕልዎ? እሞ ብቲ ናቶም ሕቶ ዲያስ እንዳሓተትዎ ሕቶ ጌታቸው ረዳ ፃድቃን ዝሓዝዎም እዞም ካብ ትግራይ ክልል ዝኸዱ ተደራደርቲ ኩሎም ባንዳታት እዮም ማለት እዩ። ከምቲ ዲያስ እንድበልዎ ማለት እዩ። ማለት እዩ። እንታይ ደኣ ከምቲ ባህላ ትብላ ዘሎ ንሳቶም ዝብልዎ ዘለዉ እሱ እዩ በቃ። ኩሉ ዓንፃ ዓንፃ ንማዕፆ እዮም ዝገብርዎ ዘለዉ እምበረ ወይለከ ጉድ። እሱ እኮ እቲ ሓደ ሰብ እኮ ይፍትን ይኾን ተዘይኮይኑሉ በቲ ዘሎ ኩነታት ተቐቢሉ እዩ ዝበለፀ ስራሕ ክሰርሕ ዝግብኦ እምበር ወዲቕካ እኮ ትስእ ኢኻ መሊስካ ፀገም የብሉን። ጦርነት ኮይኑ ክንደይ ዓድታት ጦርነት ኮይኖም ተላዒሎም በዓል ጀርመን ሲ ካልኣይ ውግእ ዓለም ተላዒሎም ጠዋዕዋዕ ኢሎም ክንደይ ፀገም ኣሕሊፎም ሲ ናይ ናዚ ኤውሮጳ ብምሉእ ተፀሊኦምስ እንደገና ሕጂ ግን ንኩሉ ሓቆፍቲ ኮይኖም ርኢኻዮም ሚልዮን ደቂ ሱርያ እዮም ተቐቢሎም በዓል ጀርመን። ስለዚ ፀገም የለን። ወዲቕካ ትወድቕ ኢኻ እንድሕር ተኣሚንካሉ ጌጋ ከም ዘሎ እቲ ጌጋ ክዕርዮ እንድሕር ኢልካ። እንተዘየለ ግን ነዚ ጌጋ እሞ በቃ ሳይ ክህልክ ሒዝካ ንሕና ኢና በቃ ኢልካ ፈኸራ ስእሉ ፈኸራ ጠቕሚ ዘይብሉ ፈኸራ። ህልኽ ኣብ ደይኮን ገደል ኢዳ እትየና ሕዚ ህዝቢ ትግራይ ብምሎም ኣነ መልእኽቲ እነኒ ንቕሑ እየ ድብሎም ኣነ ሕዚ ሰላም እንድሕር ወረደልና እዞም ኣብ ትግራይ ዘለዉ ወለድና ብምልኦም ክንረኽቦም ርድእት ክረኽቡ ስልኪ ክኣቲ ኢና ንደሊ ሕና ባንኪ ክፍታሕ ኢና ንደሊ ሕዚ ምንም ነገራት ንደልዮ ነገራት የብልና ሕዚ እዞም ሕዚ ድወፁ ኣለዩ ኣብ ኣውሮፓ ኮይኖም ጦርነት ዶ ይብል ምናምን ድብሎ እዩ እዛቶም በጃኻትኩም ዳብ ዓቕልኩም ትመለሱ ምናምን ክብሎም ደልየ። እዛ ክላ ፅጋብ እዩ። እዚማ ፅጋብ እዩ። ተረዲእካ? እዚ ፅጋብ እዩ ዝበሃል። እዚ ትማሊ እዚ ኩሉ ሰብ እንዳለመነ ንረቢ ሰላም ከውርደልና፣ ሰላም ምስ መፀ ኣይንደልን ኢልካ ጦርነት ይሕሸና ማለት እዚ ናይ ብሓቂ እቲ ጦርነት እውን ትኽክለኛ ጦርነት ከም ዘይነበረ እዩ ዘርኢ። ካልእ ዋላ ሓንቲ ኣይኮነን። ናይ ብሓቂ ኣይነበረን። እንድሕነብሩ ከመይ ገይሮም ኣብቲ ድርድር እኮ ኣብቲ ሕዚ ለምኾነ ዝደራደርዎ እኮ እቲ ምርጫ ዝገበርዎ ትክክል ሃምደ ይኮነ ካብኡ ከዓ ትክክል ሃምደ ይነበረ ካብኡ ከዓ ናብ ትግራይ ክልል መንግስቲ ኮይኖም ሃምደ ይቕፅሉ ትክክል ሃምደ ይነበረ እዩ እኮ ኣብኡ ኣርእዩና ድኖ ሕዚ ኣብቲ ድርድር እንትገበረ ብምሉእ እኮ እዩ ሕዚ ትረዱእና ሕዚ ሕና። ኣሚኖምሉ እዮም ከዓ ባዕላቶም ኩሉ ኣሚኖምሉ እዮም። ወላ እቲ ምርጫ ዝገበርዎ ጌጋ ከም ምዃኑ ወላ እቲ ጦርነት ዘልዕልዎ ጌጋ ምዃኑ እቲ ናይ ሰሜን እዝ ኣሚኖምሉ። ስለዚ ባዕሉ ሌባ ባዕሉ እንዳተላፋለፈ ንኣብነት ሰሪቀ እየ በለካ። ኖ ኖ እስኻ ኣይሰረቅካን ክትብሎ ኢኻ። እዞም ሰባት እዚኦም ከዓ ጌጋኦም ባዕሎም ይዛረቡ ኣለዉ። እዚ ጌጋ እዩ ጌርና ኣሚንና ኢሎም ከዓ ፈሪሞም ስቕ ኢሎም። መንግስቲ ኢትዮጵያ ወላ ዓለም ስቕ ኢሉ ኣየፍርሞምን እየን ዘይከውን ዘረባ። ንዑ ድማ ኣሕፊርዎም ወፂኦም ከይዛረቡ ስጋብ ሕጂ መግለፂ ዘይሃቡ ዘለዉ ወላ ስቕ ኢሎም ሕልፍ ኢሎም ሂቦሞ። ንህዝቢ ትግራይ ጠቕሚ እዩ፣ ንህዝቢ ትግራይ ጠቕሚ እዩ። ጦርነት ከዓ ንህዝቢ ትግራይ ይጠቕሞ ነይሩ ድዩ ካብ መጀመርታ? እንታይ የድልዮ ነይሩ ጦርነት? እንታይ የድልዮ ነይሩ? ስምዕት እኒሀና ናይ ህወሓት ካድሬታት እነኹም ናብ ርእስኹም ትመለሱ። ካብኡ ከዓ ናይ ህወሓት እዞም መራሕትና ኣምልገታቸው ረዳ ዝኩሉ መልሰ ዳወደልና ናብ ሕጊ ክቐርቡ እነዎም ብልና ኢና እምበር ከዚ ድምፅና ክናስምዕ ጦርነት ዶ ኣይብሊ ክንብል የብልናን። በጃኻትኩም ናብ ርእስኩም ትመለሱ ክብሎም ይደሊ። ሽኩራን፣ ብጣዕሚ የመስግን። እሺ፣ ሕራይ፣ የቐንየለይ ሙስጠፋ፣ ሽኩራን። እዚ ክኸውን ዘለዎ በቃ፣ እዚ ክኸውን ዘለዎ እምበር ተመሊስካ እንደገና ንዓኣቶም ካብቲ ተጋግዮም ሕጂ እንዳረኣኻዮምስ መሊስካ ንሕወሓት ምድጋፍሲ እንታይ ዓይነት ሜንታሊቲ እዩ? ኣነ ናይ ትግራዋይ ኣይርድኣንን እዩ፣ ወላሂ ኣይርድኣንን እዩ። ሃሎ፣ ብኣኻ ክንውድኦ። ሰላም ዓለይኩም። ዓለይኩም ሰላም ወራሕመቱላሂ ወበረካቱ። ኡስታዝ። ከመይ፣ ደሓን ዶ? በቲ ቪድዮ ሰደልካ ኣብዮ ኣይተቐበልካዮን። ደሓን በዚ ተዛረብ፣ ፀገም የብሉን። ቢላ ኣነ እውን ስራሕ ለካ ኣጋጣሚ ቻርጀር ወዲኣ ኣላ ሞባይለይ። እወ፣ ትፈደል፣ ደሓን እየ። ከመይ መዓፊ ኣማን ድዩ? ኣልሓምዱሊላህ፣ ከመይ? ደሓን ኣልሓምዱሊላህ። ያው ማሻኣላህ ተሳትፎ ናይ ሎማዓንቲ ያው ብጣዕሚ ፅቡቕ እዩ፣ ደስ ዝብል ተሳትፎ እዩ። ያ። ኣብኡ ግን ሓደ ሓደ ኣሕዋትና ክከራኸሩ ዝሰማዕና እዮም። ሕሉፍ ትግራዋይ ኮይንካ ምቕራብ ማለት እዩ። ኣነ ሕሉፍ ትግራዋይ ኮይንካ ምቕራብ ተመራፂ ኣይኮነን። ሓደ ካብቲ ሓደ ኣይበልፅን። ኩላትና ተጋሩ ተጋሩ ኢና። ኩላትና ድማ ንዓድና ንሓስብ፣ ንህዝብና ንሓስብ። ኣብኡ ዝኾነ ናይ ሓሳብ ኣፈላላይ ኣሎ። እቲ ሓሳብ ኣፈላላይ ድማ ነናይ ባዕልኻ ሓሳብ ምቕራብ እዩ። ካብኡ ያው እቲ ዝሰዓረ ይስዕር ማለት እዩ። ንኡስታዝ ያሲን ትዛረቦ ዝነበረት ዘረባ፣ ሽማ እኳ ኣይፈለጥኳን ኣጋጣም። ዳር ሰላም። እወ፣ ዳር ሰላም። ሕጂ ንስኻሲ ንህዝቢ ትግራይ ኣይትውክልን፣ ንህዝቢ ትግራይ ኣይትውክልን ኢላ ብዙሕ ትዛረብ ነይራ። ብዙሕ ዳርጋ ብዙሕ ምድፍፋር ነይሩ ማለት እዩ። ንዓይ እውን ሓፂቦም እዮም እኮ ኢላትኒ፣ ሓፂቦም እዮም። እወ፣ ግድ ረኺብና። እወ፣ ሕጂ ንሳ ኸ መን እዩ ናይ ትግራይ ወኪል ገይርዋ? ከመይ ገይራ እያ ንሳ ኸ ንህዝቢ ትግራይ ወኪል ኮይና? እከለ ንስኻ ወኪል ኣይኮንካን፣ ንስኻ ንትግራይ ትውክል ኢኻ፣ ንስኻ ኣይትውክልን ኢላ ክትፈርድ ዝኸኣለት ሲ ብኸመይ ምኽንያት እዩ? ያው ሽዑ እየ ክኣቱ ኢለ ነይረ። ኣብቲ ሰዓት ንሱ ያው ኣይተቐበልክንን ማለት እዩ። ደሓን ኣብሽር። ሕጂ እውን እቲ መልሲ በፅሓ እዩ፣ ከታተሉ ስለ ዘላ፣ ካልእ ሰብ እውን ሰማዒ እውን ዘዳምፆ ስለ ዝኾነ። ኣብታ ናይ እዞም ዝቕድሱ መስቀል ድዮም ገለ ገይሮም ዝቕድሱ ሰባት ድማ ማለት እዩ። ኣብኣቶም እውን እቶም ኣብኡ ዝነበሩ ሙስሊም ሕብረተሰብ ብጣዕሚ ብጣዕሚ ዘሕዝነካ እዩ። በቃ ምክንያቱ ሃይማኖትካ ክትሰርሕስ ብጣዕሚ ጌጋ እዩ። ያው ፅቡቅ እውን ኣይኮነን ማለት እዩ። ግን ኣብኣ ኡስታዝ ሰዓድ እውን ሓፈሻዊ ንተጋሩ ሙስሊም ፀሪፍክና ማለት እዩ። ያው ብጣዕሚ ተነፋቲልክና፣ ብጣዕሚ ቅር ኢላትኒ። እንታይ ድመስለካ? ምክንያቱ ሲ ብሓደ ሓደ ብሓደ ሓደ ኣይኮነን። ኩሉ ዕሙም ክትገብሩ ኣላ። ኣይኮነን። ስማዕ እንዶ፣ እሱ ዘይኮነ ኣነ ብዙሕ ሪኣክሽን ስለ ዝመፀኒ፣ ብዙሕ ስለ ዝድወለለይ፣ ብዙሕ ስለ ዝመልኡለይ ስለ ዝፈልጥ፣ እቲ ናይ ኩሉ ከም ዘይኮነ ፈልጥ እየ። ግን ብዙሕ ካብቲ ሕብረተሰብና ድማ ሕማቕ እዚኣ ካብኣቶም እዚኣ ደው ኢላ ዝፀንሐት እኮ ሓንቲ ካብኣቶም እያ። ካልኦት እውን ብዙሓት ኣለዉ። ኣብ ግሩፕ ምስኣቶም ዝነይረ ርእይቶይ ስለ ዘይተሰማምዖም ብዛዕባ ናይ እስልምና ናይ ትግራይ ኣልዒልኪ ኢልካ ግዜ ይኮነን ኢልካ ዘውፅኑ ሰባት ኣለዉ። ክነግረካ ኣሎ እዩ፣ መዓት ኣሎ። ስለዚ እቲ ኩሉ ይኮነን፣ ኩሉ እቲ ምስላማይ ትግራዋይ ኣይኮነን። ግን እቲ ፍርሒ ዘሎ እዚ ከምዚ ተጌርናስ ከምዚ ክብሉና እዮም፣ ንዖም ክንመሳሰለ ዘለና ብጣዕሚ ብዙሕ እዩ ጀማል። እዚ ከዓ ክቅየር ክኽእል ኣለዎ። ኣነ ከምዘይድግፎ እየ ዝዛረብ ዘለኹ እምበር ክንደይ ሓራራ ዘለዎ፣ ክንደይ ሙስሊም ትግራዋይ ዝግደስ ከዓ መሊኡ ኣሎ ፈልጥ እየ። ግን እቲ ዓብለላ ገይሩ ዘሎ እቲ እስላማይ ትግራዋይ ግን ንሱ ይኮነን። ንሱ ምስ ገበርክዮ ሰባት ዝፀሓፍዎ ሪና ኢና። ኣብቲ ፅሑፍ እውን ኩሉ ዋሒድ ናይ ባዕሉ ሓሳብ የቕርብ እዩ፣ ናይ ባዕሉ ፅሑፍ ይፅሕፍ እዩ። ምስ እንበኣሰሉ እዩ ማለት እዩ። ምክንያቱ ሙስሊም ኮይኖም ዘይኮነ ዘረባታት ክዛረቡ ክንሰምዕ ከለና ብጣዕሚ ይስምዐናን ይሕመናን እዩ። በቃ ንስኺ ሓፍትና ኢኺ፣ ናይ ባዕልኺ ኣቋም ኣለኪ፣ ሙስሊም ሓፍትና ኣደና ኢኺ። ጥረፊ ወይ ድማ ዘይኮነ ኣነ ከዓ ከመደመጠን ኣነ ፐርፌክት ይኮንኩን፣ ከመደመጠን ግን ስለ ዝሕመኒ እቲ ናይ ሙስሊም ናይ ትግራይ ካብ ቀደም ኣትሒዙ ስለ ዝሕመኒ፣ እንደገና ኣብ ሰዓት እዚ ድማ ንሳቶም ካልእ እንዳተዛረቡ ካልእ እንዳገበሩ ሲ ንስኻ ዲንካ ከይኽበርካ መን እዩ ከኽብረካ ንዓኻ? ኣስለን መን እዩ ዋጋ ክቆፅረካ? ኣብኡ ከድካ ሽምዓ ንሕና ክንሕዝ ኣብ እስልምና ሽምዓ ሒዝና ሓዊ ንባዕሉ ንሞት ንዝሞተ ሲ ሓዊ ሒዝካ ክተቕርበሉ ኣይፍቀድን ብኣና ብዲንና። ንሕና ናይ ባዕልና ዲን ኣለና፣ ንሶም ናይ ባዕሎም ዲን ኣለዎም። እሞ ድማ እቲ ቀሺ እንታይ እንዳበለ እዞም እስላም ኣሕዋትና እንዳበለ በቃ ከምዚ ከም ጋሻ ኢና እኮ ትግራይ እኮ ንዓና እኮ ከም ዓድና ዘይኮነት ሲ ከም ኣጋይሽ ስደተኛታት ዝመፀኹም የቐንየልና፣ ወላ ገንዘብ ከፊልካ እውን የቐንየልና እዮም ዝብሉኻ። ስለዚ ኣነ ከዓ እዚ እየ ዝቃወሞ ዘለኹ። ንሕና ተዓድና እያ፣ ንዓና እውን ትብፅሓና እያ። ካልኣ ከም ካልኣይ ዜጋ ክንረኣይ ኣይግባኣናን። ድማ ንዖም ክንሕጉስ ኢልና ድማ ዘይግበር ኣይንግበር። ኣስላማይ ኮይኑ ምስኣቶም ኣብኡ ዝፀሓፉ ነይሮም እኮ እዮም። ምስኣቶም ዝዓበና እሞ እንዳቀደሱ እንድሕር ዝዓብዩ ኮይኖም ዳ ይኸዱ ይቀድሱ እንታይ ይብሉኒ ንዓይ? ክጥመቁ እንተደልዮም ይጠመቁ። እዚ እዩ። ምክንያቱ እስልምና ኣይፈቅድን ከምዚ ክብል። ኣነ ንኩሉ ማለት ኣይኮንኩን። ግን እቶም ከምኡ ዝብሉ ዘለዉ ዝፀሓፉ ሰባት ግን ንዕኦም እየ ኣነ እቲ ቀንዲ መልሰይ ማለት እዩ። ተረዲእካኒ? እንድሕር ኩሉ ሰብ ንኩሉ ሰብ ኮይኑ ተረዲእዎ ተኮይኑ ግን ንኩሉ ሰብ ኣባህላይ ኣይኮነን። እቲ ምእራምካ ፅቡቅ እዩ፣ የቐንየለይ። ኣነ ንኩሉ ሰብ ማለት ኣይኮንኩን። ሙኣክድ ንኩሉ ሰብ ኣይኮንኩን። ኣይ፣ ስለ ሰማዕትኒ ኮስታውሰቲ ዝበሃል እዩ፣ ኢንሻኣላህ። ፅቡቅ ጌርካ፣ እወ፣ ባረከላ ፊክ። ነገር ኣፍታ ኣብዚ ናይ ሎማዓንቲ ናይ ኣጀንዳ ድማ ማለት እዩ፣ እቲ ዋና ኣጀንዳ እዞም ዲያስፖራ ተጋሩ ከመይ ነዚ ናይ ሰላም ስምምዕት ከመይ ተቐቢሎሞ እንድዩ? ያው ብዙሓት ካብ ባዕለይ ጀሚሩ ማለት እዩ። እቲ ጉዳይ ብምርዳእ ይኹን ብዘይምርዳእ ብጣዕሚ ተሰሚዑና እዩ። ምክንያቱ ኣብ ሰዓት እዚ እቲ ናይ ሰላም ያኒ ጫፍ ሰብ ዝበፅሑ እዩ ገይሮሞ እንተተባሃለ ምንም ምግናን ኣይኮነን። ወላ እውን ህወሓት ተሸኒፉ እዩ ናብ ሰላም ኣትዩ ተገዲዱ እንተተባሃለ እውን ምንም እዚ ዘጠራጥር ነገር ኣይኮነን። ሽዑ ግን ኣብቲ ሰዓት ንሱ ኣነ ከም ብጣዕሚ እውን ኣብ ግሩፕ እውን ንብዙሕ ተዛሪበ፣ ብጣዕሚ ብዙሕ ሓሪቐ ማለት እዩ። ምክንያቱ ህዝቢ ትግራይ ምስ ተወደአ፣ ንብረት ትግራይ ምስ ወደመ፣ ኣደ ትግራይ ምስ ሓዘነት፣ ቁፅሪ ዘይብሉ ሽግራት ምስ በፅሖ ህዝቢ ትግራይ፣ ሕጂ ብዝበልዎም ነቲ ሰላም ተገዲዶም፣ ከምቲ በዓልቶም ዝብልዎ ነበሩ፣ ኣገዲድና ናብ ሰላም ክነእትዎም ኢና ዝብሉ ነበሩ። ናይ መጠረሻ ጠረፍ በፂሖም ተገዲዶም ኣትዮሞ፣ ያው ብጣዕሚ ኣሕሪቑና ማለት እዩ። እዚ ከዓ እቶም ዲያስፖራ እውን ልክዕ ከምቲ ናህና ሓሳብ ተሰሚዕዎም ሓሪቖም፣ እቲ ሰላም ኣብ ግዚኡ ሕራይ ኢሎም ብዘይምቕባሎም፣ ያው እቲ ናይ ብጣዕሚ ብዙሕ ሰብ ተሰሚዕዎ ስለ ዝኾነ በዚ እዩ ብዙሕ ዘረባታት ዝዝረብ እምበር ኣነ ከም ኣነ ማለት እዩ ማንም ትግራዋይ ንሰላም ዝፀልእ ኣሎ ኢለ ኣይሓስብን። ምክንያቱስ ህዝቢ ትግራይ ብጣዕሚ ኣብ ደገ ዘሎ ውሽጢ ዘሎ ብጣዕሚ ተሸጊሩ እዩ ዘሎ። ሰላምስ መዓስ እዩ ክርከብ ኢሉ ዝህወኸሉ እምበር፣ እዚ ሰላም እዚ ንምንታይ ስምምዕ ተገበረ ኢሉ ዝቃወም ሰብ ይህሉ እዩ ኢለ ኣይሓስብን እየ ዝብል። ባረከላ ፊክ፣ ጀዛከላ ኸይር። ጀዛከላ ኸይር ጀማል። እወ፣ መቸም እቲ ከምኡ ዝገብር እንተኮይኑ ድማ ነቲ ህዝቢ እውን እንታይ ዓይነት ኣተሓሳስባ ኣለዎ ኢሉ ዝሕስብ እዩ እቲ ጉዳይ። ምክንያቱ ኣብ ኢዱ ኣብ ማይ ዘሎ ኢዱ ብሓዊ ዘሎ ሲ ሓደ ኣይኮነን። እቲ ኢዱ ማይ ዘሎ ነቲ ኢዱ ብሓዊ ዘሎ ደሓን ስቕ ኢልካ ተፀመም እንተኢልካዮ ትክክል ኣይኮነን። ስለዚ ከምኡ እዩ ዘሎ። ሕጂ እቲ ዲያስፖራ ዘሎ ኣብ ፅቡቅ እናነበረ ንባዕሉ ኣብኡ ነቲ ብደገ ዘሎ ኣብ ትግራይ ዘሎ ይዋጋእ፣ ስጋብ መጠረሽታ ክዋጋእ ኣለዎ፣ ንኣብይ ኣሕመድ ከውድቆ ኣለዎ እናበልካ ፕሮፓጋንዳ ዝገብርዎ፣ እዚ ጎስጓስ ዝገብርዎ ንሪኦም ንሰምዖም ኣለና። ብዙሓት ኣክቲቪስት ከምኡ እዮም ዝብሉ ዘለዉ። ግን ተረጋጊኦም ሕጂ በቃ ከመይ ገይሩ ሰላም እዚ ናብ ዝበለፀ መንገዲ ክኸይድ። ሕጂ እውን እኮ ሰላም ከምኡ ተባሂሉ እውን እኮ ኣብቲ ተግባራት ተዘይውዒሉ እኮ ብክልተ ነገር እዩ ክውፃዕ ህዝቢ ትግራይ ማለት እኮ እዩ። ሕሰቦ እሞ በቶም ሰላም ክነምፀልኩም ኢና፣ ዓወት ክነምፀልኩም ኢና ተቐሸሸ ከይኣኽሎ፣ መሊሱ ድማ በቲ መንግስቲ ፌደራል ሕጂ ተቃውሞ ተሰሚዑ ካልእ ኣክት እንድሕር ገይሩ መን እዩ ክውፃእ መጠረሽትኡ? ህዝቢ ትግራይ እዩ። ስለዚ ንዕኡ ንኸይኸውን ነቲ መንግስቲ ንባዕሉ ሲ ንሕና ንፅቡቅ ንሰላም ኢና ንደሊ ኢሉ ሰብ ክሰርሕ እዩ ዘለዎ እምበር፣ ሕጂ ምስቲ ሓይሊ ዘለዎ፣ ምስቲ ኩሉ ምስ ኣብ ጎኑ ዘሎ ንሕና ማለት ሲ ንስኻ ንኣብነት ሲ ወፂኻ ዝኾነ ሓሙሽተ ሽዱሽተ ሰብኡት መፂኦም ክሃርሙኻ ተኢሎም ክኽእሎም ኢልካ ኣይኮንካን ቅልፅምካ ክተርኢ ትፍትን። ከመይ ጌርካ ካብታ ጉዳይ ክትወፅእ ኢኻ ትፅዕር፣ ኣይኮነን ድዩ? እንድሕር ስማርት ኮንካ፣ ኣይ ኣነ ክእሎም እየ ንኩሎም ከጥፍኦም እየ እንተኢልካ ግን ንዓኻ እዮም ከጥፍኡኻ። ከመይ እታ ጉዳይ ድማ። ስለዚ ሲ ሓደ ሰብ ሓንጎል ክጥቀም ኣለዎ። ምክንያቱ ሉዝ ጌርካ እውን ካብቲ ሉዝ ዝገበርካዮ እውን ተጠቂምካ ሲ ናብ ዝበለፀ ኩነታት ክትበፅሕ ትኽእል ኢኻ እየ ዝብል ዘለኹ። ምክንያቱ እቲ ዝሓለፈ፣ እቲ ዝሞተስ ሞይቱ እዩ፣ ኦሮማይ ክትመልሶ ኣይትኽእልን ኢኻ። ዝወደመ ወዲሙ እዩ። ኸላስ። ጌጋ ሲ ተሓሊፉ፣ እቲ ጌጋ እወ ትኽክል። ጌጋ መጀመርያ እዩ ነይሩ። ንሰላም ሲ ሕገ መንግስቲ ይከበር ክበሃል ከሎ እቲ ሕገ መንግስቲ መጀመርያ ይኽበር ነይርዎ እምበር፣ ሕዚ ያው ከም ዝብለካ ዘለኹ ያው ትግራይስ 75% ናይ ትግራይ ንብረት ወዲሙ እዩ። ናይ ትግራይ መንእሰይ ተወዲኡ እዩ። ያኒ በቃ ትግራይ ሰብ ሕማቅ ኩነታት እዩ ዘሎ በቃ ኸላስ። ብጣዕሚ ሕማቅ ኩነታት እዩ ዘሎ። ሕጂ ከዓ ተገዲዶም እቲ ኣቢሎም ኣለዉ ማለት እዩ። እንሻላ ረብል ተግባር ኮይኑ ንኸርእየና ናብ ረብና ስብሓን ተዓላ ዱዓ ንገብር ማለት እዩ። ባረከላ ፊክ፣ ተቐኒለይ። እና ናይ ሎማዓንቲ ሓሳብና ይመስል እንሻላ። ዓፉ በሉና ከዓ ንኩልኩም ዝተረዳእኩም ዝበልኩ ከዓ ዓፉ ይጠይቕ ኣብዚ ብሕጅኡ ንኩሉ ሰብ ማለት ኣይኮንኩን። እንሻላ ባረከላ ፊክ። ብልዓክስ ዝያዳ ተጠቀምቲ ኢና ንሕና እንታይ ኣነ ይንፋዕ እዩ ዝብል ዘለኹ። እቲ ህዝብናስ ይዛረብ ይውፃእ ይስማዕ። ኣነ እዛ ሎማዓንቲ እዚኣ ጓል ተዛረብኳ ብቴሌፎን ወላ ይብለካ ኣለኹ። ንምንታይ ዘይዛረቡ ዘየፍልጡና? ንሕና ኣብ ብሕልፊ ኣምቸ ንሕና ወፃኢ ዝነበርናስ ኣይንፈልጥን ኢና። ኣብ ትግራይ ከምዚ ዓይነት እስላማይ ሽግር ኣለዎ ምዃኑ ኣይፈልጥን ኢላ። ስለዚስ ሓቂ እያ፣ ብዙሕ ሰብ ኣይፈልጥን እዩ። ስለዚ ወፂና እንድሕር ተዘይነጊርናዮም ፀገም ከም ዘለና ኣብ ዋትስኣባት ተኣኪብና 40 50 ዝኾኑ ዋትስኣባት ናይ ሙስሊም ትግራይ ኣብኡ ተሓቢኡ ሕሰቦ እሞ ፌስቡክ ዝበዝሐሉ ዓለም፣ ቲክቶክ ዝበዝሐሉ ግዜ፣ ዩቱብ ዝበዝሐሉ ግዜ ትግራዋይ እስላማይ ግን ኣበይ ኣሎ? ኣበይ ኣሎ እስኪ ንገረኒ። የለን ኣብ ግሩፕ ተኣኪቡ ዘይረብሕ በቃ ግዜ ኣብ ጭቅጭቅ ግዜ ይቐትል። እወ ነንሕድሕዱ ይባላዕ ይውዕል ኣሎ ረእዮ። ስለዚ ሲ ንመሰሉ ይቃለስ ከምቲ ካልእ ህዝብታት ወፂኡ ዝቃለስ ዘሎ ይሕመቕ ይፀብቕ ሰብ ካብ ተመክሮ እዩ ዝመሃር። መዓስ ስቕ ኢሉ ኣይኮነን ዝመፅእ እኮ ተመክሮ። ክሰርሐሉ እንከሎ ተመክሮ ይመፅእ እዩ። እንተዘየለ ግን ነቲ ወፂኡ ዝዛረብ ዘሎ ከዓ መሊስካ ዳውን ምግባር። ኣነ ንነብሰይ ኣይኮንኩን። ኣነ ንዓይ ደኣ እንታይ ጎዲሉኒ? ኣነ ኣልሓምዱሊላህ እንኳዕ ኣብ ትግራይ ዓበኹ ኢለ ኣነ ረቢ ንዓይ ኸይር ደልዩለይ ብንግኡ ውፅኡኒ። ወይላ ከምዚኣ እንዳቀደስካ ምስ እንዳቀደስካ እንድሕር ትመሃር ኮንካ ተረዲእካ ዲንካ ደኣ መዓስ ኢኻ ትመሃር ማለት እዩ። ኣስላማይ ትግራዋይ ቤት ትምህርቲ ከይኸፍት ናይ እስልምና ዓረብኛ ንኸየስፋሕፍሕ እንዳኸልከልዎ። ንሕና እኮ ዓረብኛ እኮ ቋንቋና ኮይኑ ዘይኮነሲ ናይ ሃይማኖትና ቋንቋ እዩ። ናይ ግድን ክርዳእ ኣለዎ እስላማይ ክፈልጥ ኣለዎ እንታይ እዩ ዝብል ቋንቋኡ። እዚኣቶም ግን እዚ ንኸይገብር ርኢኻዮ። ሕጂ ኣብዛ ጦርነት እዮም እዚኦም ንባዕሎም ኢሎም ዓረብኛ ኣብ ኒውዝ ኣምፅኦሞ። ኣበይ ደኣ ነይሩ ዳ ቅድሚ ሕጂ ደኣ ኣበይ ደኣ ነይሮም? ኣይተጠቐሙላን ከማን ንሳ ንዓኣ ከማን ርኢኻያ ምንም ዝፈልጣ ሰብ የለን። ስቕ ኢልካ የጉየካ እዩ። ዓላ ኩሉ ሓል ረቢ ኸይር የምፅእ። ለዓሉ ኸይር እንሻኣላ። ባረከላ ፊክ ክቡር ሓወይ። ጀዛከላ ኸይር። ወዓለይኩም ሰላም። ማሰላም። ኣነ ምክንያቱ ስለ ዝስምዓኒ ስለ ዝሓረቕ እየ ደኣ እምበር ንኩሉ ሙስሊም ትግራዋይ ከምኡ ምዃኑ ማለት ኣይኮነን። ክንደይ እስላማይ ኣሎ ንዲኑ ዝቁርቀር ግን ወፂኡ ስለ ዘይዛረብ ኣብ ውሽጢ ስለ ዘሎ ነቲ ወፂኡ ዝዛረብ ከዓ ኣፍካ ሓዝ ምባል ግን ጌጋ እዩ፣ ትክክል ኣይኮነን። እንዳወፃኹም ትፃረፉ ዘለኹም ንዓኻትኩም እዮም ክመዝንኩም። ንዓይ መሲልኩም ወላሂ ኩሎም ክርስትያን ንዓይ እዮም ዘኽብሩኒ፣ ንዓይ እዮም ዘኽብሩኒ። ምክንያቱ ኣነ እየ እቲ ሓቂ ዝዛረብ። ንዓይ እዮም ዘኽብሩኒ ምክንያቱ ኣነ ብግልፂ እየ ምስኦም ዝዛረብ ዘለኹ። ዓላማይ ዝነግሮም ኣለኹ። ከማኻትኩም ውሽጢ ውሽጢ ኣብ ገዛ ገዛ ረቢ የጥፋእዮም እዚኦም ርጉማት ገለመለ እንዳበልኩ ኣይውዕልን እየ። እንታይ መፂእኒ ኣነ መፂአ ዘይነግሮም ንዕኦም። መሰልና ኣኽብሩልና፣ ኣሕዋት ኢና፣ ደቂ ዓዲ ኢና፣ ይከበረልና ኣነ ዝብል ዘለኹ። እንታይ ኣለኒ ኣነ ብውሽጢ ውሽጢ ንዓቶም ክረግም ዝውዕል? ሙስሊም ትግራይ ብምሉኡ ግን ዘለኣለም ምስ ተራገመ እዩ። ኣብ ገገዝኡ ኮይኑ ክራገም እዩ ዝውዕል። ንረቢ ከብፅሕ እዩ ዝውዕል። ስለዚ እቲ መርገም ከዓ ይበፅሕ እዩ ውዒሉ ሓዲሩ። ንመን እዩ ግን? ንዖም ጥራይ ኣይኮነን ኣጥፊእዎም፣ ንዓና እውን ኣጥፊኡና እዩ። ስለዚ ካብ ንዖም ረጊምካ ኩልኻ ብሓደ ካብ ትጠፍእ፣ ኣንቱም ሰባት ፀገም ኣለና፣ እዚ ፀገምና ክፍታሕ ኣለዎ ናይ ኩላትና። ዓው ኢልካ ወፂኻ ትዛረብ። ዘረባ እንተኣብዩካ ካልእ፣ ድሕሪ ዘረባ ከዓ ካልእ ትገብር። እሱ ተኣብዩካ ከዓ እንደገና ካልእ ትገብር። ስጋብ መሰልካ ዝኽበር። እንተዘየለ ንሳቶም ክሕጎሱ ኣነ ሽምዓ ከምዚ ገይረ ሒዘ ምስኣቶም ክቕድስ ጠጠው ኢለ ብጣዕሚ እዩ ዘሕፍር። ስለዚ ኣነ እዚ እቲ ናተይ ርእይቶ። ደስ ዘይክብለኩም ይኽእል እዩ፣ ይርዳእኒ እዩ። እዚ ግን ኣነ ግን ሓሳብ ደባት ኣብ ገገዛኹም ከድኩም ዲስካስ ግበሩሉ፣ ተዘራረብሉ። ትኽክል ኣይኮነን። ኩሉ ትግራዋይ ክርስትያን ከዓ እቲ ምሳኻ ትግራዋይ ዘሎ እስላማይ ዋላ ሓንቲ ፀገም የብልናን፣ ሱዓድ ሓስያ እዩ ዝብለካ ሓሳዊ እዩ፣ ንባዕሉ ሓሳዊ እዩ። ከምኡ ትብሉ ሰባት ኣለኹም ኢሎም ሓሰውቲ ኢኹም። ኣብ ውሽጥኹም ኣብ ገገዛኹም ግን ካልእ ኢኹም ትዛረቡ። ስለዚ እዚ ክብለኩም ዝደሊ የቐንየለይ። ካብዚ ዝተረፈ ግን ረቢ ሰላም የውርደልና። እቲ ሙሉእ ሰላም ረቢ ይግበሮ፣ ዝበለፀን ዝሓሸን ህዝቢ ትግራይ ረቢ ይግበረሉ። ኩሉ ነገር ቀደረ ኣላሁ ማ ሻአ ፈዓል፣ ረብል ዓለሚን ዝበሎ ንትምህርቲ ድዩ፣ ሓጢኣትና ስለ ዝበዝሐ ድዩ፣ ዘንብና ስለ ዝበዝሐ ድዩ፣ ነንሕድና ስለ ዘይተፋቀርና ድዩ? ከም ደቂ ኣዳማት ብዙሕ ነገር በፂሑና እዩ። ስለዚ ልክዕ ከምቲ ካልእ ሕብሪ ህዝብታት ከዓ ጦርነት ኣትይዎ ዝበፅሖ እንደገና ክትስእ ዝፍትን፣ ንሕና ከዓ ተሲእና ምስ ኩሉ ተሰማሚዕና ሰላም ጌርና ዓድናን ህዝብናን ክንሕዊ ይላወበኩም። جزاكم الله خير وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين والسلام عليكم ورحمة الله وبركاته። የቐንየለይ፣ የቐንየለይ።